ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩዝ ኢንተርቴይንመንት እዩ። ኣብ ዝሓለፈ ቀዳም መበል 22 ክፋል ዛንታ ኣይመፍቀርኩን ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 23 ክፋል ኣብ ካልኣይ ምዕራፍ ሒዘልኩም መፂአ ኣለኹ። ዝኸበርኩም ሰማዕቲ፣ ኣብ ዝሓለፈ ቀዳም ክትቀርብ ይግባእ እኮ እንተነበረ፣ ብሰንኪ ሓደ ሓደ ጸገማት ብዘይምቕራበይ ግን ካብ ልቢ ይቕሬታ ይሓትት። ክቡራት ሰማዕቲ፣ ቅድሚ ናብ መበል 23 ክፋል ዛንታ ምሕላፍና ግን፣ ካብ ዝሓለፈ ቁሩብ ንመዘኻኸሪ ናባኹም ከብል። ዳዊት ትካሉ ወፍዩ ጓሉ ክረኽባ ምስ ከደ፣ ምስ ሳሮን ፊት ንፊት ተራኺቡ ኣሎ። ሳሮን ግን ኣቦኣ ተሃንጥዩ ክሓቕፋ እንዳጎየየ ክመጻ እንዳረኣየቶ ሕጉስቲ ነበረትን። ሮዛ ገዛ ናይ ካብኤል ሓቲታ ምስ ረኸበት ከይዳ ምስ ሜላት እውን ተባኢሳ። ንሜላት ኣውዲቓታ። ካብኤል እውን ሓጺን ሃሪምዎ ወዲቑ ኣሎ። ክቡራት ሰማዕቲ፣ እዝን ካልእን ኣብ ዝሓለፈ ክፋል ሓዲግ ዝተገድፈ ክኸውን ከሎ፣ ናይ ሎሚ ዝቕጽል ትሕዝቶናኸ እንታይ ክኸውን? ሓቢርና ምሉእ ዛንታ ንከታተል። እወ፣ መረዳእታ ናብ ህይወት ብዙሕ እዩ። ኣነ ጽቡቕ ክነብር ብዙሕ ባህጊ ኣለኒ ነይሩኒ። ግን እቲ ጽቡቕ ክረኽቦ ይትረፍ፣ ኣብ ሓሳበይ ከማን ከም ሓሳብ ክቕበሎ ኣብ ዘይክእለሉ ደረጃ በጺሐ ኣለኹ። ምኽንያቱ እቶም ኩሎም ኣብ ግዜ ቁልዕነተይ ዝጽበዮም ዝነበርኩ ሕልምታተይ፣ ድሌታተይ ስኢነዮም፣ ካብ ጽቡቕ ምጽባይ ተሓሪመ፣ ካብ ሎሚ ናብ ጽባሕ ትሰግር ትንፋስ እምበር፣ ንዓመታ እንታይ ክኸውን እየ ዝብል ራእይ ዘይብለይ፣ ሓንቲ እውን ዘይጉድሰኒ ሰብ ኮይነ ትርእየኒ ኣለኻ። ህይወተይ ረኣዮ፣ ኣብ ዝመሰየኒ እየ ዝሓድር። ጆን ገለ ተስፋ እንተኾነ ኢሉ እዩ ንዳዊት ካብ ዝሓለፎ ህይወት ከዘንትወሉ ናቱ ኩነታት ከዕልሎ ዝፍትን ነይሩ። ዳዊት ግን እቶም ቃላት ትኽ ኢሎም ኣብ እዝኑ እምበር ኣብ ልቡ ክበጽሑ ድፍኢት ዝበሃል ኣይነበሮምን። ምኽንያቱ ጆን ንእሽቶ እዩ። ብተመክሮ ክንዲ ርብዒ ናይ ዳዊት ክህልዎ ኣይክእልን እዩ። እቶም ኩሎም ጆን ዝብሎም ዝነበረ ቃላትን ሓቅታትን ንዳዊት ስውራት ኣይኮኑን። ሰባት ንሰባት ተስፋ ክህብዎም፣ መጻኢኻ ማዕዱ፣ ጽባሕኻ ሒዛትልካ ትመጽእ ጸጋ ኣይትፈልጥን ኢኻ ዝብሉ ብዙሓት መራሕቲ ሃይማኖት፣ ሰብ መጽሓፍ፣ ፍላስፋታትን ሃተፍ ክብልዎም ሰሚዑን ኣንቢቡን እዩ። ክንደይ ሰባት እውን መኺሩ እዩ። ንዕኡ ግን ትርጉም ኣልቦ ቃላት እዮም ነይሮም። ንጆን ድማ ገና ኣብቲ ንሱ ዝነብሮ ዝነበረ ኣጉል እምነት ዝነብር ምንባሩ ርእዩ ብናይ በይኑ ስምዒት ኣብ ውሽጡ ደንገጸሉ። ዝኾነ መልሲ ግን ኣይሃቦን። በቲ ሞራላዊ ቃላት ናይ ጆን ግን ዋላ እኮ ሓይሊ ኣይርከብ እምበር፣ ነቲ ደሃዩ ክሓትት ኣበይ ኣሎ ኢሉ ናብቲ ዝነበሮ በረኻ መጺኡ ተስፋን ሓይልን ዝመቕሎ ዝነበረ፣ ካብኡ ብዓሰርተታት ዓመታት ዝንእስ ጆን ከመስግኖ ናይ ግድን ኮይኑ ስለ ዝተሰምዖ፣ ሓንቲ ቁልቁል ኣፋ ትኸይድ፣ ብግቡእ እውን ዘይተደመጸት የቐንየለይ ትብል ቃል ጥራይ ለገሰሉ። ዳዊት፣ ጽቡቕ የለኻን። ኩሉ ህይወትካ ኣብ ሎሚ መዓልቲ ዓጺኻዮ ኣለኻ። ናብ ጽባሕ ምስጋርካ ግን ኣይተረፈካን እዩ። ዳዊት፣ ምርጫ እኮ የለን። ማለት እዚ ክትመውት ዲኻ ክትነብር ዝብል ምርጫ እንተዝህሉ ነይሩ፣ ቀዲመካ ክመውት ትብል ቃል ኣነ ምልዓልክዋ። ምኽንያቱ እዛ እንነብራ ዘለና ዓለም ነቲ ኣነ ዝሓልማን ዝደልያን ዓለም ስለ ዘይትመስል፣ ነተን እንታይ ይጥዕም ምንባርን ዘይፈልጠን ጸበብቲ መቓብረይን ሳንዱቐይን ህይወተን ክፍትን ሞት ምመረጽኩ። ምርጫ የለን። በቃ ኣብዚኣ ከይፈተኻ ንበር ኢኻ ትበሃል ዘለኻ። ዳዊት፣ ክንነብር ጥራይ እዩ ዘለና። ጆን ዲኻ ኢልካኒ ሽምካ? ጽቡቕ ኣለኻ። ኣነ ምሽ ሰሚዐካ፣ ሕጂ ኸኣ ንስኻ ንዓይ ስምዓኒ። ዳዊት ምስ ጆን ካብ ዝራኸብ ጥራይ ዘይኮነ፣ ድሕሪታ ሳሮን ጓሉ ንስኻ ንዓይ ኣቦይ ኣይኮንካን፣ ጠላም ኢኻ ዝበለቶ መዓልቲ ኣትሒዙ፣ ሞጎስ እውን ከም ዝጠለሞ ምስ ፈለጠ፣ ሓንቲ ቃል ከውጽእ ዓቕሚ ኣይነበሮን። እቶም ጸጸኒሖም ንውሽጡ ክሃርምዎ ዝጀመሩ ሓያላት ቃላት ናይ ጆን ግን፣ ከይፈተወ ዘለዎ ህይወት ብምረት ድዩ ብጸጋ ክዛረበሉ ገደድዎ። እዘን ውሑዳት ቃላት ምስ ኣውጽአ፣ ብዓቐን ኣብ ገጹ ዝነበረ ስምዒት ክምዘና እንተኽኢለን፣ ሓደ ልዕሊ 100 ገጻት ዝተጻሕፈ መጽሓፍ ኣዘንትዩ እውን ክውድአን ኣይምኸኣለን። ቃላቱ ብተሪርን ውሑድን ብሓይሊ ይውጻእ እምበር፣ ስምዒቱ ተርጒምካ ዘይውዳእ ፍሉይ ጽባቐ ዝነበሮ እዩ። ኣብ ገጹ እውን ተኾሊዑ ይረአ። ንብዓቱ ቁጽርጽር ኢሉ፣ የዕንቱ ቀይሕ ሕብሪ ተቐቢኡ፣ ገጹ ብሓንሳብ ጭምድድድድ ኢሉ። ጆን ፈለመይቲ ቃል ናይ ዳዊት ምስ ረኸበ ተስፋ ርእዩ ኣብ ኢዱ ዝነበረ ጥራዝ ከፊቱ ቢሮ ካብ ጅቡ ኣውጺኡ በቲ ዝነበረ ስምዒት ዝመጹ ዝነበሩ ቃላት ዳዊት ክስንድ ነቲ ዝወጽእ ዝነበረ ቃላት በብሓደ ክጽሕፍ ቢሮ ኣብ ጥራዙ ተኸለ። ህይወት ከምቲ ንስኻ ክትገልጻ ዝጸናሕካያ ምርጫ የለን። እንካ እዚኣ ብልዓያ። ንዓብዚ ንበሮ። በቃ እዚአን እየን ዝቕረበልካ ምርጫ። ወይ ትነብር ወይ ትሓርር። ሞት ለሚንካ እውን ኣይትመጸካን። ብንጻሩ ነቶም ምንባር ዝብህጉ ሰባት ሞት ይኾነሎም። እንታይ ይገርመን ትፈልጥ? ኣብ ዓለም ነቲ ቁኑዕ ሰብ ዝኸውን ስፍራ የለን፣ ፍጹም የለን። ኣብ ዓለም ሰረቕቲ፣ ሓሰውቲ፣ ጨወይቲ ኩሎም ርጉማት እዮም ዝኾኑሎም። ምስኪን ሰብ ሰፈር የብሉን፣ ሓላል ሰብ ቦታ የብሉን። ክምሕለልካ ዶ? እዚ እዩ እቲ ሓቂ። ተቐበሎ። ኣነ ኣብዘን ውሑዳት ናይ ህይወተይ ተመክሮ ነዚ ጥራይ ርእየ፣ ነዚ ጥራይ ተማሂረ። ኣነ በዓልቲ ቤተይ ብዙሕ መስዋእቲ እየ ከፊለላ። ትፈልጥ ማዕረ ክንደይ ከም ዘፍቅራ? 15 ዓመት ካባይ ተፈልያ ብምሉእ ልበይ ተጸብያን ኣፍቂረያ። ሓንቲ መዓልቲ ተጋግየ፣ ንሳ ከማን ዘጋግየን ረኺበ። ተናሲሐ፣ ምስ ኣምላኸይ ተዓሪቐ፣ ምስ ሕልናይ ክዕረቕ ድማ ንሰበይተይ እውን ክዕረቓ ኩሉ ዝገበርክዎ ተናሲሐላ። ንሳ ግን ነቲ ናተይ ናስሓ ኣይሰምዐት። ደሓን ናታስ ክኢለዮ፣ ዝኾነ ኮይኑ ኩሉ እውን ተቐቢለዮ። ጓለይ፣ ጓለይ ግን ኣቦይ ኣይኮንካን ኢላትኒ። ውጽኢት እዚ ኩሉ ዘለኽዎ ምእንቲ ጓለይ ኣይኮነን ድዩ ጆን? ንጓለይ ክብል ዘይኮንኩን ሙሉእ ትካለይ ዝወፈኹ። ንጓለይ ክብል ዘይኮንኩን ኩሉ ንብረተይ ዝራሕራሕኽዎ። ልዕሊ ገንዘብ ጓለይ ዘይኮንኩን ዘቐደምኩ። ሞጎስ ክጠልመኒ ተጸበኹን። ንመን ክኣምን ትሓስብ? ንመን ክነብር? ንገረኒ እስከ፣ ኣነ ንመን ይነብር? ቅንዕና ፈቲነ፣ እምነት ፈቲነ፣ ሓልዮትን ሰባት ምሕጋዝን ፈቲነ። በቃ ዓማጽ እምበር ሓጋዚ ሰብ ግን ኣይረኣኹን። ንምንታይ ንጽባሕ ሕሰብ ትብለኒ ኣለኻ? ጽባሕ፣ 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 መን እያ ጽባሕ? ዳዊት ጸርጸር ክብል ጀሚሩ። ነዲሩ ክዛረብ ከሎ፣ ጆን ነቶም ሃንደበት ካብ ዳዊት ዝወጹ ዝነበሩ ቃላት ኣብታ ዓርኩ ዝኾነት ጥራዝ የስፍሮም። ስምዒት ዳዊት ድማ የማዕድዎ። እቲ ዝነበርዎ ኩነታት ተሳኢሉ ኣብ ዓለም ዝዝርጋሕ ቪድዮ እንተዝኸውን እሞ ብዙሓት ሰባት እንተዝርእይዎ ክንደይ ስምዒት ኮን ምተተንከፈ። ልክዕ ከም ዳዊት ዓለም ዝጸልመተቶም ሰባት ነቲ ቪድዮ እንተዝርእይዎኸ እንታይ ኮን ምበሉ ዝብል ሃንደበታዊ ግምት ኣብ ርእሲ ጆን እዩ ዝመላለስ ዝነበረ። ዳዊት ናብታ ርግምቲ መዓልቲ ተመሊሱ ንጆን ኩሉ ዘጋጠሞ ኣዕለሎ። ጓለይ ረኺበ ኢሉ ብጉያ ናብ ጓሉ ምስ ቀረበ፣ ተዳልያ ዝጸንሐት ሳሮን ጓሉ፣ "ከይትትንክፈኒ፣ ንስኻ ንዓይ ኣቦይ ኣይኮንካን፣ እንኳዕ ጥራይ ፈለጥኩኻ፣ ኣምሰሉ" ምስ በለቶ፣ ደሙ ደው ክብሎ ተረዲእዎ። ምዕጉርቱ በይኑ ክንቀሳቐስ እንከሎ ግን ምስኡ ዝነበሩ ሰባት እዮም ርእዮሞ። ገጹ ብሓንሳብ ጸሊም ሕብሪ ለቢሱ፣ እታ ዝፈርሓ ዝነበረ ከም ዝኾነት እውን ተረዲእዎ። ንሳሮን ዳንኤል ኩሉ ሕማቕ ናቱ ከም ዘረድኣ ፈሊጡ፣ ዘይቅበሎ ስዕረት ከም ዝተሳዕረ እውን ተኣመነ። ሳሮን ኣይቀረበቶን፣ ኣይሓቖፈቶን። "ኪድ ርሓቕ" ኢላቶ። ንሞጎስ ምስ ረኣየቶ እውን እቲ ኩሉ ዝበላ ኣብ ቅድሚ ዳዊት ደገመቶ። ዳዊት ንድሕሪት ተመሊሱ ናብ ሞጎስ ምስ ጠመተ፣ ሞጎስ ክሳዱ ጉዕጽጽ ጉዕጽጽ ከብል ርእይዎ። እቲ ሓቂ ንክቕበሎ ከቢድዎ። "ሳሮን ጓለይ፣ ንጹህ እየ" ክብላ ምስ ፈተነ ግን ሳሮን ኣይተረድኣን። "ንስኻን ማማን ንዓይ ስድራይ ኣይኮንኩምን" ኢላ እያ ኣቕቢጻ። ናይ ዲና ዝመጻ ቪድዮ እውን ካብ ሞባይላ ንዳዊት ኣርኣየቶ። እዚ ኩሉ ክኸውን ከሎ ዳንኤል ኣብ ላዕሊ በይኑ ኮፍ ኢሉ ችፕስ እንዳበልዐ ኣማዕድዩ ተዛንዩ ይርእዮም ነይሩ። ድሕሪ እዚ ዳዊት ሃለዋቱ ኣይፈለጠን። ተጸይሩ ናብ ሕክምና ኸይዱ። ኣብ ሕክምና ሰሙን ደቂሱ ምስ ወጸ፣ ንህይወት ትርጉም ስኢንላ በይኑ ብሓደ በረኻ ገዛ ፈልዩ ክነብር ጀሚሩ። ሓደ ወርሒ በይኑ ምስ ተቐመጠ፣ ሞጎስ ከረድኦ ይኽእል ኢሉ ንጆን ናብቲ በረኻ ሰዲድዎ። ጆን እውን ኣይሓመቐን። ካልእ ይትረፍ፣ ዝተዓብሰ ኣፍ ናይ ዳዊት ከፊቱ ሕርቃኑ ከም ዘውጽእ እውን ክገብሮ ክኢሉ እዩ። ዳዊት ሓንሳብ ክዛረብ ምስ ጀመረ፣ ካብ ዝነበሮ ተሲኡ 30 ደቂቕ ብዘይ ምቁራጽ ብሕርቃንን ብኽያትን ሕሉፉ ብዓውታ ኣዘንተዎ። ኣቤል በይኑ ሙዚቃ እንዳሃረመ እንከሎ ዓቃ መጺኡ ኣብ ጎኑ ኮፍ በለ። እቲ ገዛ ዳዊት ንኽልቲኦም ክቕመጥሉ ዝሃቦም ገዛ እዩ። ድሕሪ እቲ ንዳዊት ዘጋጠሞ ጸገም ዓቃ ናብ ዳዊት ብዙሕ ይመላለስ ነይሩ። ካፒ ግን ከይዱ ኣይፈልጥን እዩ። ምኽንያቱ ንባዕሉ እውን ኣብ ጸገም ስለ ዝነበረ። ዓቃ ኣብቲ ገዛ እንዳተቐመጠ እንከሎ ምስ ካቢኤል ኣይዛረቡን እዮም። ምስ ሜላት ኮይኑ ክዛረብዎ ዝሰምዖም ቃላት ንካቢኤል ኣቐይሞም እዮም። እቲ ኣብ መንጎ ሮዛን ሜላትን ዘጋጠመ ከቢድ ጸገም እውን ንሱ ይፈቲሕዎ። ሜላት ብርእሳ ወዲቓ ደም ወፂኣ ሽዑን ንሽዑን ይሓውያ። ካቢኤል እውን ከምኡ ኣይተሃስየን። ካቢኤል እዚ ኩሉ ክኸውን ንዓቃ ኣይዛረቦን ነይሩ። በቲ ዓቃ ዝገብሮ ዝነበረ ግን ብውሽጡ ሕጉስ ነይሩ። ኣብ ውሽጡ ዝጸንሐ ቂምታ ግን ነቲ ዓቃ ዝገበሮ ጽቡቕ ነገር ዝስዕር ኮይኑ ኣይረኸቦን። ኣብታ መዓልቲ ግን ዓቃ ነቲ ኩሉ ዝነበሮ ክድምስሶ ነይርዎ። እቲ ሓቂ ክነግሮ ድማ ኢሉ ዘረባ ጀመረ። ካብ ሓወይ ብልቢ ተቐራሪብና ክንዛረብ ደልዮ እሞ ፈቓደኛ እንተኾንካ። ካቢኤል ዘረባ ዓቃ ሰሚዑ ክሃርሞ ዝጸንሐ ሙዚቃ ኣቋረጸ። ዓቃ ድማ እቲ ሙዚቃ ምስ ተቋረጸ ኣቓልቦ ካቢኤል እውን ናብኡ ምስ ኮነ ተሸርሺሩ። ርእሱ ሓኸፍ ሓኸፍ ከብል ጀሚሩ። ዝነበሮ ሓይሊ ኣኻኺቡ ግን ክእክቦም ዝቐነየ ቃላት ሰሪዑ ናብ እዝኒ ካቢኤል ከብጽሖም ቀዳመይቲ ቃሉ ጀመራ። ካብ ሓወይ ከፊል ህይወተይ እምበር ሙሉእ ህይወተይ እንተነጊረካ እዚ ቀጺዕኻኒ ዘለኻ ኣይግብኦን እዩ እምበልካ። ኣብ ርእሴኻ ሓንቲ ጥልመት ፈጺመ። ሰብ ኮይነ እውን ሰስየ። ዘለኽዎን ዝነበርክዎን ኩሉ ከመይ ከም ዝኾነ እንተፈሊጥካ ግን ብሓቂ እየ ዝብለካ። እስኻ እውን ዝኣነ ዝወሰድክዎ ውሳነ ምወሰድካ። ትርዳእኒ ኢኻ ኢለ ዝሓስብ። ዝፈጸምክዎ ጥልመት ቀልጢፉ እንተረዲእንስ እቲ ዘሕለፍክዎ ስቓይ እውን ትግምቶ ትኸውን። እቲ ሓቂ ግን ኣነ ጥራይ ዝፈልጦ። ካብ ሓወይ ሕጂ ግን በቃ መቕጻዕቲ ኣኽለኒ። ካፒ እመነኒ፣ ንሜላት ሽዑ መዓልቲ ንስኻ ንሳሮን ከም ትፈትዋ መንገረይ ምኽንያት ንጹር እዩ። ንስኻ ኣይተፍቅራን ኢኻ፣ ኣነ ግን የፍቅራ እየ። ገለ ቀቢጻ ንዓይ ኣንፈት እንተቐየረት ዝብል ስስዐ እዩ መጺእኒ። ብቻኻ ጌጋይ ተረዲአ ይቕሬታ ሓተካ ኣለኹ እሞ ሕድገትካ ጽበ ኣለኹ። ኣነ ዘይነገርኩኻ ካልእ ታሪኽ ግን ኣሎ። ፍቓደኛ እንተኾንካ ክነግረካ። ዓቃ ድሮ ካብ ኣዒንቱ ንብዓት ኮረር ከብል ጀሚሩ እዩ። እቲ ዝተጀመረ ዘረባ ሙሉእ ብሙሉእ ከም ዘገድሶ ዝተረድአ ካቢኤል እውን ሴድኡ ናብ ዓቃ ጠውዩ ኣቓልብኡ ሂብዎ እዩ። ብፍላይ ድማ ሓደ ዝሓባእኹልካ ታሪኽ ኣሎ ክነግረካ እየ ምስ በሎ ክሰምዕ ተጸበየ። ንሜላት እንታይ እዋኑ የፍቅራ ግን ካልእ ዘይተመለሰ ሕቶ እዩ ነይሩ ንካቢኤል። ካብ ሓወይ ሕጂ እውን ይቕረ ግበረለይ። ክሳብ ሕጂ እዚ ታሪኽ ዘይነገርኩኻ ብኻልእ ክርዳእካ ኣይደልን እየ። ኣብ ህይወትካ ነጢረ ክኣቱ ኣይመረጽኩን። እቲ ምንታይ ሓደ ሓወይ ኢለ ዝኣመንኩልካ ንስኻ ስለ ዝኾንካ ፈሪሐ። ሜላት እታ ኣነ ዘዕልለካ ዝነበርኩ ጓል እያ። እታ ንስኻ ተፍቅራ? እወ ንሳ። ንዓኣ ክብል እየ እዚ ኩሉ ሽግር ዝረኸብኩ። ዋ፣ ኣይኣምነካን እየ። ሜላት፣ ሜላት፣ ሜላት። እወ ሜላት። ኣብ መንጎ ክልቲኦም ስቕታ ነጊሱ። ዘረባ ዝቕጽል ተሳኢኑ። ዓቃ ስምዒት ናይ ካቢኤል ዕዘብ። ካቢኤል ግን ሕቑኡ ናብ ናይ ድሕሪት መደገፊ ሴዳ መሊሱ ኣንቃዕሪሩ ይሓስብ። እሞ ድሕሪ ገለ ካልኢት ምሕሳብ ካቢኤል እዩ ክዛረብ ጀሚሩ። ዓቃ ድማ እንታይ ከም ዝብሎ ክሰምዕ ሃንቀው ኢሉ ተጸበየ። ሜላት 30 ደቓይቕ ቅድሚ ቆጸራ ቀልጢፋ ኣብ ቦታ ቆጸራ በይና ኮፍ ኢላ ትጽበ ነይራ። ኣብ ፌስቡክ ናይ ሳሮን ኣትያ ናይ ሳሮን ስእሊ በብሓደ እንዳረኣየት ናታ ስእሊ እውን እንዳምጸት ተወዳድር። ካብኣ ሳሮን ትጽብቕ ይመስላ እሞ ትሓርቕ። መሊሳ ድማ ኖ ኣነ እምበር ይጽብቕ ኢላ ንነብሳ ሓይልን ሞራልን ትህባ። ናብ ሮዛ ትምለስ። ስእሊ ናይ ሮዛ ኣብ ኢንስታግራም ሪኣ ምስ ናታን ምስ ናይ ሳሮንን ትረኣዮ። ንነብሳ ካብ ክልቲአን ክተጸብቓ ትፍትን እሞ ግን ከኣ ንሰን ተዳልየን ተሳኢለን ፖስት ዝገበሮ ስእሊ ስለ ዝኾነ ካብኣ ኣዝየን ማዕሪገንን ጸቢቐንን ነይረን። ሜላት ብዙሕ ስእሊ ፖስት ኣይትገብርን እያ። ስእሊ እውን ብዙሕ ኣይትሰኣልን እያ። እቲ ናይ ክልቲአን ስእሊ ካብ ናታ በሊጹ ትሪኦ ምንባራ ኣረጋጊጻ እንከላ፣ ስዕረታ ክትቅበል ስለ ዘይደለየት፣ እተን ጽቡቓት ትብለን ስእልታት ናታ ኣምጺኣ ተወዳድረን። ሕጂ እውን ባዕላ ብዝሃበቶ ፍርዲ ኣይሰዓረተንን። ጽቡቕ ገይረን ንሰን እየን ካብኣ ዝጽብቓ ነይረን። ሳሮን ዋላ እኮ ጽልም ዝበለት ትኹን እምበር፣ ፍሩያት ኣዕንትን ጽቡቕ ቅርጽን ቁመትን ሓዊስካ ትወዳደራ ጓል ከም ዘየላ መደምደምታ ካብ ሜላት ተዋህባ። ሮዛ ድማ ኣዝያ ቀያሕ ኮይና፣ ኣብ ገጻ ግን ጽባቐ ኣዕንታ ሓዊስካ ፍሉይ ግርማ ትውንን ጓል እያ። ሜላት ንነብሳ ሪኣ ጽብቕቲ ምዃና ትኣምና ዝነበረት፣ ኣብ ናይ ክልቲአን ጽባቐ ኣትያ ግን ክትሰዓር ከም ትኽእል ገለ ፍርሒ ተሰምዓ። የዕንቲ ናይ ካቢኤል ክልቲአን ከም ዘየለዋ ዘከረተን። ዓይኒ ክትህቦ ዝሓሰበት እውን በዚ ምኽንያት ኣብታ ሰዓት ኣቋረጸቶ። ንሳ ከምታ ዘለዋ ከይረኣየ ባዕላ ዓይኒ ኮይና ክትመርሖ ምስኡ ክትነብር እያ ወሲና። ተመሊሳ ንሳሮንን ሮዛን በተን ጥዑያት ኣዕንቱ ስለ ዝፈልጠን፣ ጽባቐ ናይ ክልቲአን ኣብ ርእሱ ተመዝጊቡ ስለ ዝነበረ፣ ዋላ የዕንቱ ሃልዩ ኣይሃልዩ ንዓኣ ኩሉ ሓደ ምዃኑ ኣመነት። ሜላት ባዕላ ዝፈጠረቶ ጭንቀት ብፍርሒ ተበልዐት። ሰዓት ቆጸራ ምስ ረኣየት፣ ካብ ግዜ ቆጸራ 10 ደቂቕ ሓሊፉ ነይሩ። ናብ ፊታ ምስ ኣማዕደወት ግን፣ እታ ብስእሊ ሪኣ ክተድንቓ ዝጸንሐት ሮዛ ብማዕዶ ክትመጽእ ረኣየታ። ቀዳመይቲ ደዋሊት ሜላት እያ። ንሮዛ ደዊላ፣ ጽልእና ገዲፍና ተራኺብና ንላዘብ፣ ብዛዕባ ካቢኤል ዝፈልጦ ኣሎ ከዕልለኪ እየ ምስ በለታ፣ ሮዛ ኣብ ልክዕ ቆጸራ መጺኣታ። ሮዛ መጺኣ ኢዳ ሰዲዳ ንሜላት ሰላም ኢላ ኮፍ በለት። ክልቲአን ገለ ካልኢት ኩሉ ነብሰን ዓይነን እንዳሰረቓ ተጠማመታ። መጠማመቲአን ምኽንያት ፍሉጥ እዩ። መነን ትጽብቕ፣ መነን ነቲ ዝነበረ ጨረታ ትዕወተሉ እዩ። ሮዛ ድማ ብወገና ከምቲ ሜላት ክትገብሮ ዝጸንሐት ንጽባቐ ሜላት ሪኣ፣ ንጽባቐኣ ረጊጻ፣ ናታ ዓለም ፈጢራ፣ ንዝመጻ ስዕረት ድልውቲ ክትከውን ንነብሳ ሕሹኽ በለታ። ሮዚ፣ መጀመርታ እንኳዕ ደሓን መጻኺ እሞ፣ ኣነን ንስኽን ዘባእስ የብልናን። እኮ ደኣ ተፋቒርና ኢና ጸገማትና ክንፈትሕ ዘለና። ስለዚ እየ ድማ ጸዊዐኪ። እወ፣ ጽቡቕ ጌርኪ። ኣነ እውን ክበኣሰኪ ኣይደልን እየ። ግን ክርድኣኪ ዘለዎ፣ ኣነ ብጥራሕ ጎልጎል ኣይኮንኩን ዝዛረብ ዘለኹ። ምስ ካቢኤል ዓመት ሙሉእ ኢና ብፍቕሪ ዜርና። ኣፍቃሪየይ እኮ ነይሩ። ኣብ ሓዘኑን ኣብ ሓጎሱን ድማ ተሳቲፈ እየ። ይፈልጥ ሮዛ ሓፍተይ። ሕጂስ ኣይኮነን ኣጸዊዕኒ ዘሎ። ኣነ ክብለኪ ዝደለኹ ካልእ እዩ። በጃኺ ዓቕሊ ጌርኪ ጽን ኢልኪ ስምዕኒ። እዚ ምስጢር እዚ ንዓይን ንዓኽን ዘገድሰና ምስጢር እዩ። እዋእ፣ ናይ ምንታይ ምስጢር ኢኺ ትብልኒ ዘለኺ ሜላት? እወ፣ ናይ ካቢኤል ምስጢር እዩ። ጥራይ ጽን ኢልኪ ስምዕኒ። ናብቲ ምስጢር ዝበለቶ ዘረባ ክትሰግር ከላ፣ ሙሉእ ብሙሉእ ሮዛ ኣቓልቦኣ ምስኣ ከም ዘሎ ክተረጋግጽ፣ ምሳይ ኣለኺ ሮዚ? ሕቶ ኣቕረበትላ። እወ ኣለኹ ምስ በለታ ድማ ዘረባኣ ቀጸለት። እሞ ሕጂ ሓደ ምስጢር ክነግረኪ እየ፣ ግን ከይትስንብዲ። ዋእ፣ እስከ ደሓን ንገርኒ፣ እንታይ ከይትስንብዲ ትብልኒ? ዘሰንብድ ተኾይኑ ደኣ ክስንብድ እየ እምበር እንታይ ደኣ? ትርግታ ልቢ ናይ ሮዛ ካብ ንቡር ንላዕሊ ክሃርም ጀመረ። ሜላት ግን ነቲ ምስጢር ዝበለታ ወሲኻ ወሳሲኻ ነገረታ። ዳንኤልን ሴምን ክልቲኦም ፊት ንፊት ኮፍ ኢሎም ክዕልሉ ጸኒሖም፣ ኣብ መንጎ ክልቲኦም ዝነበረ ምርድዳእ ግን ቀስ ብቐስ ሃደመ። ሴም ተጸሚሙ ክሰምዕ ጸኒሑ፣ ኩሉ ናይ ዳንኤል ብድዐን ሓሶትን ጥልመትን ግን ክጻወር ኣይከኣለን። ዳንኤል ኩሉ ዝኣተወሉ ቃላት ዋላ ሓንቲ ኣይገበረሉን። ብዘይካ ክልተ መደቀሲ ክፍልን ሓንቲ ሳሎንን ሓንቲ ክሽነን ዝነበራ ጸባብ ገዛ፣ ካልእ ዋላ ሓንቲ ካብ ቃሉ ኣይገበረሉን። ሴም ድማ ብዛዕባ እቲ ትካል ናይ ዳዊት ከዘራርቦ እዩ ቆጺርዎ መጺኡ። ከም ስምምዖም እቲ ትካል ኣብ ክልቲኦም ክምቀል እዩ ነይሩ። ዳንኤል ግን ስምምዕ ኣየኽበረን። እቲ ትካል ኣብ ኢዱ ምስ ኣተወ፣ ንሴም ዋላ ሓንቲ የብልካን፣ ኣነ ገዛ ሂበካ እየ፣ ንሳሮን ድማ ተዓዊትካላ ኢኻ ምስ በሎ እዩ ሴም ሓሪቑ ተዛሪብዎ። ስማዕ ዳንኤል፣ ኣነ ብዙሕ ተጸሚመካ እየ። ሕማቕ ባህርያተይ ኣይተዘክረኒ። እዚ ትብሎ ዘለኻ ፍጹም ኣይቅበሎን እየ። ኣነ እኮ ክብረተይ ሸይጠ እየ ነዚ ትካል እዚ ዘዕወትክዎ። ደሓር ድማ ክትፈልጥ፣ እዚ ትብለኒ ዘለኻ ገዛ ውሰዶ። ኣነ ናይዚ ትካል ፍርቂ ከም ዝብጽሓኒ እየ ዝፈልጥ። ዳንኤል ዘረባ ሴም ከም ዘስደመሞ ክገልጽ፣ ኣብ ጸጋማይ ኢዱ ሒዝዋ ምስ ከንፈሩ ኣላጊብዋ ዝነበረ ሹሻ ኣውጺኡ ርእሱ ነቕኒቑ ዓው ኢሉ ሰሓቖ። ኣንታ ሴም፣ ኣይትሓፍርን ዲኻ? ሳላይ ብሩር ትመስል ቆልዓ ረኺብካስ ከምዚ ክትብል ኣይትስከፍን ዲኻ ኣታ? ድሕሪ ሳሮንሲ ገንዘብ ደልየ ትብል ኣለኻ? ዳንኤል፣ ባጫ ይጽንሓልካ፣ ኣይተዕርቐኒ! ሴም ሓሪቑ ኣብ ቅድሚኡ ዝነበረ ጣውላ ሃረመ። ሕጂ እውን ዳንኤል ኣይገደሶን፣ ኣቓልቦ ከማን ኣይሃቦን። ናይ መወዳእታ ክዛረበካ፣ ብጽሒተይ ትህበኒ ዲኻ ኣይትህበንን ኢኻ? ኣይህበካን እየ። ግርም፣ ኣነ ድማ ዝገብሮ ኣለኒ። ኣነ ዝገብሮ ግን ክዓቢ እዩ ኣቶ ሴም። እንታይ ኢኻ ትገብር ንስኻ? መን ኢኻ ንስኻ ሰብ ተባሳብስ? ሳሮን እዚ ኩሉ ሓቂ እንተፈሊጣቶ ሰብ ከም ዘይትቖጽረካ ትፈልጥ ኢኻ። እሞ እንታይ ክትነግራ? ኪድ ንገራ። ኡይ፣ ንሱስ ኣይተርፍን እዩ ክገብሮ እየ። ኣነ ድማ እዚ ኩሉ ኣብ ሕጊ ከም ዘብጽሖ ኣይትረስዕ ኢኻ። ንዳዊት ድማ እቲ ሓቂ ኩሉ ዘርዚረ ክነግሮ እየ። ምስክናይ፣ ደኺምካ ድማ ትተርፍ። ኣፍሪቃን ሕግን ዳንኤልን ሓለፍትን ዘሎ ርክብ ኣቀራርቦ ኢኻ። ሽዑ ክነጽረልካ እዩ። ንዳዊት ምንጋር ድማ ምስክናይ፣ ንዕኡ ጓሂ ክትውስኾ ኢኻ እምበር፣ እቲ ትካል እኮ ኣብ ኢደይ ኣትዩ። ግዳ ሰላም ጌርካ ፍቕርኻ ኣስተማቕር። ሰክት ጓሓፍ፣ ክትርእየኒ ኢኻ። ሴም ተሲኡ ካብቲ ገዛ ወጺኡ ንገዝኡ ክኸይድ እንከሎ ኣብ ርእሱ ብዙሕ ሓሳባት መጺኦሞ። ሓንቲ ክገብር ከም ዘይክእል ተረዲኡ፣ ንሳሮን ድሮ ኣፍቂርዋስ ካብኣ ክፍለ ኣብ ዘይክእለሉ ደረጃ እዩ በጺሑ። ሳሮን እቲ ኩሉ ሓቂ እንተፈሊጣቶ ይትረፍ ዶ ምስኡ ክትቅጽል ከም ሰብ እውን ክትሓስቦ ክኸብዳ እዩ። ግድን ግን ንዳንኤል ክስዕሮ ነይርዎ። ሓንቲ ሓሳብ መጺኣቶ። እታ ሓሳብ ድማ ምስ ዓቃ ጥራይ ኮይኑ እዩ ክዕወተላ ዝኽእል። ሞባይል ኣልዒሉ ናብ ዓቃ ደወለ። በጃኻ ንኹሉ ምጽዋር። ንጉሰይ፣ እንታይ ደኣ ዝን ኢልካ? ገለባ በል። ያ፣ ሕራይ ኤልስየ። ግን ከኣ ናይ ዳዊት ነገር ኩሉ ድቃስ ከሊእኒ በጃኺ። እሞ እንታ ሞጎስ ከይድካ ይቕሬታ ዘይትሓቶ? እወ፣ ከምኡ ደኣ እሞ ዘይፈተንኩ ዶ ኮይነ? ግን ንዓይ ክርኢ ሸይጣን ክረኣዮ ንሓደ እዩ ዝኸውን ዘሎ በጃኺ። ሞጎሰይ፣ ንምንታይ ግን ትሓብኣለይ? እንታይ ኸ ጌርክያ እንዶ ንገረኒ። ከቢድ ሕማም ሓሚምኪ ከለኺ እዩ። ስራሕ ኣለና ኢልና ምሽ ምስ ዳዊት ወጺና። እቲ ፖሊስ ሒዞሞ ዝበለኪ ንዓይ ፖሊስ ኣይኮኑን ሒዞምኒ። ዳዊት ኣብዚ ዓዲ ኣንጻር ኣለዎ። ብፍላይ ሓደ ዳንኤል ዝበሃል ከቢድ ጽልኢ ዘለዎ ሰብ ኣሎ። ንሱ እዩ ጓሉ ጨውይዋ ነይሩ። ኣነ ንሰበይትኻ ክሕክመልካ፣ ንስኻ ድማ ንዓይ ንጓለይ ከድሕና ሓግዘኒ ኢሉኒ። ብሓንሳብ ምስ ከድና ግን ንዓይ ሒዞምኒ። ሽዑ እየ ድማ ተጋግየ። ዓቕለይ ምስ ጸበበኒ፣ ክንሰደካ ኢና እሞ ዝበልናካ ትገብር ኢሎምኒ። ኣነ ኸዓ ሕራይ ኢለዮም። ለይትን መዓልትን ብዛዕባኺ ጥራይ እየ ዝሓስብ ነይረ ኤልሳ። እሞ እንታይ ድዮም ኢሎምኻ? ዳዊት ጓሉ ክንጽዋዕ ኢና። ንሱ ዓሚጽካ ቀቲልካ ክትድርብያ ከም ዝሰደደካ ተዛረባ። ንሕና ድማ ንሰደካ፣ ገንዘብ ንህበካ ኢሎምኒ። ሓቂ ዘረባ ፈለማ ኣብየዮም እየ ነይረ። ናትኪ ሻቕሎት ግን በርቲዕኒ። ኩሉ ዝበሉኒ ገይረዮ። ኣንታ ሞጎሰይ፣ እዚ እኳ እሞ ቀሊል ኢኻ ተጋጊኻ። ንክትወጸሉ ትኽእል ምርጫ ንሱ ጥራይ እንተኾይኑ እሞ እንታይ ክትገብር ደሊኻ? ኣብቲ ፈለማ ዝወጻኹሉ ሓሳበይ ከምኡ እዩ ነይሩ። ዳዊት ቀልጢፉ ከውጻኒ ይኽእል እዩ ዝብል ተስፋ ስለ ዝነበረኒ፣ ምስ ደንጉየ ጠሊምኒ ኢለ እየ ሓሲበ። ካብኡ ምስ ወጻኹ ግን ንዓኺ ሕክምና ወሲድኪ ጸኒሕኒ። ኣይተጸበኹን። ለካ ንሱ ብቃለይ እዩ ነይሩ። ኣነ ግን ቃለይ ኣየጽናዕኹን። ኣነ ጠሊመዮ። እዋይ፣ ናይ ሰብ ነገርሲ። ኣነ ድማ ብሕልንኡ ተገዲዱ ዝገበረልና ይመስለኒ ነይሩ እምበሪ፣ ካብ ልበይ ዘመስገንክዎ ይገድድ። ዋእ፣ እንታይ ዘረብኡ ትዛረቢ ኣለኺ ኤልሳ? እወ፣ ሕሰቦ እሞ፣ እዚ ደኣ እሞ ረሃጽካ እንዲና ተኸፊልና። ሞይትካ ነይርካ እንተትኸውን ከ? ዋይ ሃፍታማትሲ፣ ርእሲ እኮ የብሎምን። በቃ ንኹሉ ብገንዘብ ዝረኽብዎ እዩ ዝመስሎም። ዋእ፣ ኤልሳ፣ እንታይ ትዛረቢ ኣለኺ? ሓቂ እየ፣ ትፈልጥ፣ ኣነ ኣብ ዳዊት ዝነበረኒ ክብሪ ብሓንሳብ ተደምሲሱ። በዚ ሎሚ መን ኣሎ ብዘይ ዓስቢ ሰብ ዝሕግዝ ዝብል ነይረ እሞ፣ ለካ ሕጂ እዩ እቲ ሓቂ ነጺርለይ። ወይ ደኣ ሞጎስ ኮንካ እምበር፣ ካልእ ከማን ይግብኣና ነይሩ። ዋእ፣ ካብዚ ገይርልና ዘሎ ንላዕሊ ካልእ ክገብረልና ይግብኣና ነይሩ ትብሊ ኣለኺ? እወ ይግብኣና ነይሩ። ንስኻ እኮ ሕጂ ብህይወት ስለ ዘለኻ ኢኻ ከምዚ ትዛረብ ዘለኻ እምበር፣ ሞይትካ ነይርካ እንተትኸውን ከ? ዋእ፣ እሞ ኣይሞትኩን እኮ ኤልሳ። ብልብኺ ትዛረቢ ኣለኺ ናይ ብሓቂ? እወ ብልበይ ይዛረበካ ኣለኹ። ኖ፣ ይሓልም ከይህሉ። ኤልሳ፣ ኣነ ከምዚ ይፈልጠክን እየ ንዓኺ። ኣንታ ሞጎስ፣ ንኽንነብርስ ዘናብረና መንገዲ ንድለ እኮ እየ ዝብለካ ዘለኹ። ካልእ ሓሳብ ከ ኣለኪ? እወ ኣለኒ፣ ጥራይ ስምዓኒ። እስከ ሕራይ ንገርኒ። ንዳዊት ብጆን ጌርና ንቕረቦ። ንሕሰብ፣ ገለ ክንናበረሉ ንኽእል ገንዘብ ክንረክብ ንኽእል ኢና። ሕጂ ዳዊት ክምለስ ኣይክእልን እዩ። ንዓለም መኒንዋ ትሪኦ ኣለኻ። ሃፍቱ ድማ መጻወቲ ዘይረብሑ ሰባት ኣብ ክንዲ ዝኸውን ብህይወትካ ሓሊፍካሉ ዝነበርካ ንስኻ ኣለኻ። ስለዚ ውዕለትካ ኢና ንደሊ ዘለና። እንታይ ንግበር ትብልኒ ኣለኻ ሕጂ? ጽቡቕ፣ ኣነ ዝብል ዶ ጆን በሊሕ ሰብ ስለ ዝኾነ ኣነ ከረድኦ እየ። ንዳዊት ናይ ቀረባ ዓርኩ ንገብሮ። ሽዑ ብዙሕ መንገድታት ክህሉ ይኽእል እዩ። እምባ፣ ኖ፣ ኖ፣ ኖ። ኤልሳ፣ ሶሪ። እዋ፣ ንስኺ ኤልሳ ኢኺ። ኣታ ሞጎስ፣ ተረድኣኒ እንዶ ስቕ ኢልካ። ዓለም እኮ ብኸምኡ እያ ትንበር ዘላ። ኣየናይ ቁኑዕ ኣሎ እዩ ዝተዓወተ? ኖ፣ ኖ፣ ኖ። ንስኺ ኤልሳ ኣይኮንክን። ኣበይ ኣላ እታ ሓሚማ ዓለም ጸልሚታታ ዝነበረት ኤልሳ? ኣበይ ኣላ? ኣነ ንዓኣ እየ ዘፍቀርኩ። ትፈልጥዮም ኣለኺ ትብልዮም ዘለኺ ቃላት? ኣታ ሞጎስ ተረድኣኒ። ኣነ ጨካን ወይ ከኣ ሰራቒት ኮይነ ኣይኮንኩን። ግን ንስኻ ውዕለት ጌርካሉ ኢኻ። ስለዚ ኣብ ክንዲ ናቱ ሃፍቲ ፋሕ ዝብል ገለ ንግበር እየ ዝብለካ ዘለኹ። ኦ ማይ ጋድ፣ ኣይኣምንን እየ። ኤልሳ፣ ዳዊት እኮ ህይወትኪ ዘድሓነ ሰብ እዩ። ሕሉፍ ህይወትኪ ኣይፈልጦን እየ። ኣምላኽ ንዓኺ ይቐጽዓኪ ነይሩ ማለት እዩ። ኤልሳ ንሕጂ ፈሊጠያ ኣለኹ። ኤልሳ ሓሚማ እንከላ እውን ይፈልጣ ነይረ። ኤልሳ ቅድሚ ምሕማማ ግን መን ምዃና ኣይፈልጣን እየ። በጃኺ እባ ንገርኒ፣ መን ኢኺ ንስኺ? ንገርኒ። ክትፈልጢ፣ ኣነ ክንደይ ሬሳ ኣዕሩኽተይን መተዓቢተይን ቀቢረ ውጻእ መዓት ኮይነ ኣብዚ ዓዲ ዝነብር ዘለኹ ሰብ እየ። ከመይ ኣቢለ እዚ ኢልክኒ ዘለኺ ክገብሮ ይኽእል? ሓንቲ ብህይወተይ ዝፈጸምክዋ ጥልመት ከማን ደቂሰ ከም ዝሓድር ትገብረኒ ኣላ። ኤልሳ፣ ሓንቲ ተስፋ ዘንበርኩልኪ እንኮ ፍጥርቲ ናይ ዓለም ዝበልኩኽስ ከምዚ ዓይነት ኣተሓሳስባ ዘለኪ ሰብ ኢኺ። መን ኢኺ ንስኺ? ኤልሳ፣ መን ኢኺ? መን ኢኺ ንስኺ? ጆን ንዳዊት ቁሩብ ኣረጋጊእዎ ኣብቲ በረኻ ክልቲኦም ልቦም ከፊቶም ከዕልሉ ጀሚሮም ነይሮም እዮም። ጆን ሓንሳብ ጽቡቕ ዘረባ ምስ ተዛረበ፣ ብድሕሪኡ ግን ኩሉ መድረኽ ንዳዊት እዩ ገዲፍሉ ነይሩ። ዳዊት ፍርቂ ሰዓት ዝኸውን ብዛዕባ ህይወቱ ዘዘንተዎ ዛንታ፣ ኣገዳሲ ዝበሎ ነጥብታት ኩሉ ኣብ ወረቐቱ ሰኒድዎ እዩ። ዳዊት ዓው ኢሉ ብደዉ ዛንትኡ ብንብዓትን ብሕርቃንን ኣሰንዩ ከዘንትዎ ጸኒሑ ኮፍ ምስ በለ፣ ጆን ሕጂ እውን ዘረባ ዳዊት ክሰምዕ ኣእዛኑ ጸለወ። ጆን ሓወይ፣ ንስኻ ንእሽተይ ኢኻ፣ ግን ብዙሕ ተመክሮ ዘለካ ኢኻ ትመስል። ዝገርመኒ ነገር፣ ንህይወት ጽቡቕ ጌርካ ኢኻ ተላሊኻያ ዘለኻ። እንተኾነ፣ እዚ ሰኒቕካዮ ዘለኻ ፍልጠትን ተመክሮን ክሳብቲ ኣነ ተስፋ ዝቖረጽኩላ መዓልቲ ጥራይ ከብጽሓካ ዝኽእል። ሓንቲ ንእሽተይ ዛንታ ከዕልለካ። እዛ ዛንታ መን ነጊርኒ ኣይፈልጥን። ምናልባት ግን ኣንቢበያ እየ ዝኸውን። ሰበይተይ 15 ዓመት ኣሜሪካ ክትነብር ከላ፣ ኣነ ድማ ኣብ ትርፊ ግዜ መታን ንደገ ከይወጽእ እሞ ከይጋገ ኣብ ገዛይ ኮይነ መጽሓፍ ዘንብብ ነይረ። ብኡ ኣቢለ ፍቕሪ መጽሓፍ ዝሓደረኒ፣ ብዙሓት ዘንበብክዎም መጽሓፍቲ ሓቅታት ናይ ህይወት ከነጽሩለይ ከም ዝኸኣሉ ኣይክሕዶምን እየ። ሓደ ሰብኣይ ኣብ ሓደ ናይ በይኑ ደሴት ይነብር ነይሩ። እታ ዛንታ እውን ንሱ እዩ ኣዘንቲዋ። ወዲ 70 ዓመት ሽማግለ ሰብኣይ እዩ። ንሱ ከም ዝበሎ ናብታ ደሴት ከይዱ ክነብር ዝገበሮ እቲ ቀዳማይ ምኽንያት በቶም ንሱ ዘዕበዮም ደቆም ዝተጠልመ እዩ። እቲ ካልኣይ ምኽንያት ድማ በታ ንሱ ካብ ሕማምን ሞትን ዘድሓና እሞ ኩሉ ህይወታ ስሩዕ ገይሩ ምስኡ ከንብራ ዝኸኣለ ናይ መዋእለይ መናብርተይ ኢሉ ዝሓሰባ በዓልቲ ቤቱ ምስ ተጠለመ እዩ። እቲ ሳልሳይ ምኽንያት ድማ እቶም ኩሎም ኣብ ከባቢኡ ዝነበሩ መሳርሕቱ፣ መተዓቢቱ፣ የዕሩኽቱ፣ ኮታስ ንሱ ዝፈልጦም ሰባት ልዕሊ ዓቐን የፍቅሮምን የኽብሮምን ይሕግዞምን ነበረ እሞ፣ ኩሎም ግን ከምቲ ንሱ ፍቕሪ ዝሃቦም ዘይኮነስ፣ በንጻሩ ነቲ ንሱ ዝውንኖ ሃፍቲ፣ ነቲ ንሱ ዝረኽቦ ዝነበረ ጸጋ ደኣሎም ዝቐንእሉ ዝነበሩ። እዚ ኩሉ ምስ ሰኣነ እንታይ ኢሉ መስለካ? ኣነ ዓለም ከምዚ ምዃና ኣቐዲሙ ዝነግረኒ ሰብ እንተዝረክብ፣ ኣቐዲመ ናብዛ ደሴት ምመጻኹ እሞ በይነይ ምነበርኩ፣ ሽዑ ንዋላ ሓደ ሰብ ኣይመፍቀርኩን ኢሉ። እምባእ፣ ዳዊት ሓወይ ገሪምኒ። ደቁ ግን ንምንታይ እዮም ጠሊሞሞ? ያ፣ እቲ ዝገርመካ ነገር ድማ እዚ እዩ። ደቁ ልዕሊ ነብሱ እዩ ዘፍቅሮም ዝነበረ። ከም ንቡር ጥዑይ ክዳን ከይተኸደነ፣ ለይትን መዓልትን ከይደቀሰ፣ ነብሱ ዝሃንጽ መግቢ ከይበልዐ ተወጺዑ፣ ብዙሕ ድኻም ደኺሙ እዩ ሃፍቲ ዝኣከበ። ንደቁ ድማ ነናቶም ትካልን ገዛን እዩ ኣጽኒሕሎም። ምስ ጎበዙ ነናቶም መቒሉ እዚ ንዓኹም ኢሉ ሂብዎም። እቶም ክልተ ደቁ ናይ ሓሽሽን መስተን ኮይኖም፣ እቶም ክልተ ድማ ነቲ ሃፍቲ ወሲዶም ናይ በይኖም ህይወት ፈልዮም። ናይ ሰበይቱ ክገርመካ እዩ። ሰብኣያ ስለ ዝኣረጋ ናይ በይና ሰብኣይ ቀይራ ፍርቂ ሃፍቱ ገቢታ ካብኡ ርሒቓ። ሓንቲ ጓሉ ግን ነይራ። ዋላ ሃፍቲ ይሃባ ደኣ እምበር ኣቦ ኢላ ፍቕሪ ትህቦ ነይራ። ኮታስ ሓንቲ ትከናኸኖ ሰብ ንሳ ጥራይ እያ ነይራቶ። ተመስገን ኣምላኽ ኢሉ ድማ ዝነበሮ ሃፍትን ህይወትን እንዳስተማቐረ እንከሎ፣ እዛ ዓለም ጽቡቕ ነገር ክትርኢ እንከላ ቀጨውጨው እዩ ዝብላ በጃኻ። እታ ኣብ ጎኑ ኮይና ኣቦይ ትብሎ ዝነበረት ጓሉ ውሑዳት ዓመታት ብኸምዚ ከይዳ ካልእ ምስጢር ግን ኣጽኒሓ። ኣቦኣ መተርኣስ ጌራ ዓፊና ክትቀትሎ ትፍትን። ኣቦኣ ግን ኣይመተን። ንሳ ግን መይቱ ኢላ እያ ገዲፋቶ ከይዳ። እቲ ሰብኣይ ጓሉ ንምንታይ ከምኡ ዝገበረት ክጻረየሉ ይሓትት እሞ ዝገርም መልሲ ድማ ረኺቡ። ጓሉ ንምንታይ ከምኡ ጌራ ትፈልጥ? ነቲ ዝነበሮ ሃፍቲ ክትወስድ ኢላ። እቲ ኩሉ ዝሃባ ሃፍቲ ኣይኣኸላን። ነተን ዝተረፋ ክትግብት ደኣ በል። ሽዑ ንሳ ከይቀተለቶ ህይወቱ ከውሕስ፣ ዝተረፈ ህይወቱ በይኑ ኮይኑ ከስተማቕር፣ ካብ ኩሉ ሰብ ርሒቑ ኣብ ሓንቲ ደሴት በይኑ እንዳነበረ፣ እዚ ኩሉ ታሪኽ ህይወቱ ጽሒፉ ምስ ዘርግሖ፣ ነቲ መጽሓፍ ድማ ንሕና ረኺብና ኣንቢብናዮ። ኣነ ግን ኣብ መጽሓፍ ጥራይ ዝመስለኒ ዝነበረ ህይወት ብኣካል ንዓይ እውን ኣጋጢምኒ። ነየነይቲ ዓለም ኢኻ ተቐበላን ንበራን ትብለኒ ዘለኻ? ዳዊት ዘረብኡ ምስ ወድአ፣ ኣብ መንጎ ክልቲኦም ዝኾነ ዝርርብ ኣይቀጸለን። ጸጸኒሖም ግን ኣጠማመቱ። ጆን ነቲ ዝነበረ ስቕታ ክሰብር ኢሉ፣ እወ፣ ኩሉ ዝበልካዮ ሓቂ እዩ። ካብተን ዝተጓዓዝክወን ውሑዳት ናይ ህይወተይ ኣጋጣሚታት፣ እዛ ምሳኻ ዝተራኸብኩላ መዓልቲ ዝመቀረት ኮይና ረኺበያ። ምኽንያቱ፣ ዓበይቲ ምስጢራት ናይ ምንባር ክተግህደለይ ክኢልካ ኢኻ። ኣባኻ ግን ፍሉይ ትዕድልቲ ኣንቢበ። እቲ ትዕድልቲ ድማ፣ ንስኻ ዝሰረቕካዮን ዘታለልካዮን ሰብ የለን። ሕልናኻ ዕጉብ እዩ ዘሎ። እቲ ዝኸፍአ ምስ ሕልናኻን ነብስኻን ተባኢስካ ምንባር እዩ ዳዊት። ሰባት ጠሊሞምኻ ደኣ በይንኻ እውን ክትነብር ትኽእል ኢኻ። ኩሉ ሰብ ጠሊምካ፣ ንነብስኻ ጠሊምካያ ነርካ እንተትኸውን ከምዚ ሕጂ ትነብሮ ዘለኻ ምነበርካ ዲኻ? ምስ ነብስኻ እንተዘይተባኢስካ ግን ኣብ ዝኾነ ይኹን በረኻ ከይድካ እውን ነብስኻ ሒዝካ ክትነብር ትኽእል ኢኻ። ብዛዕባይ ከኣ ንእሽተይ ከዕልለካ። ኣነ ክሳብ ሕጂ ዘታለልክዎ ሰብ የለን። ኣብ ናይ ጥበብ ህይወት ምእታወይ እሞ ድማ ኤርትራዊ ጥበበኛ ምዃነይ ዘስዓቦ ውሑዳት ዘይኮኑ ሰባት ኣታሊለ እየ። ኣነን ንስኻን ኣብ ህይወት ብብዙሕ ነገር ንሳነን ንፋቶን ሰባት ከም ንኸውን ተረዲኡኒ ኣሎ። ምኽንያቱ ኣተሓሳስባና ሓደ ዓይነት እዩ። ብውሽጥኻ እንድሕር ተቐቢልካኒ፣ ኣነ እውን እንተ ደኣ ተቐቢለካ፣ ንእሽተይ ሓውኻ ኮይነ ክለኣኸካ ፍቐደለይ። ክልቲኦም ተሲኦም ኣብቲ በረኻ ዘወር ክብሉ ጀመሩ። ዳዊት ድሕሪ እቲ ምስ ሳሮን ጓሉ ዘጋጠሞ ጸገም ንፈለማ ግዜ ውሽጡ ገለ ዕረፍቲ ረኺቡ ኣብቲ ገምገም ማይ ዘወር በለ። ዓቃ መኪኑ ኣርሒቑ ዓሽጉ ኣብቲ ሴም ዝቖጸሮ ቦታ ብእግሩ በጽሐ። ሴም ብማዕዶ ክሪኦ ጸኒሑ ብድሕሪኡ መጺኡ ሰላም ኢልዎ መሪሕዎ ንገዝኡ ከዱ። ገዛ ናይ ሴም ምስ በጽሑ ሴም መፍትሕ ክኸፍት ምስ ረኣዮ ሳሮን ኣብቲ ገዛ ከም ዘየላ ንዓቃ ርዱእ ነይሩ። ንውሽጢ ኣትዮም ኣብ ሳሎን ኮፍ ኢሎም ሴም ዘረባ ቀዲሙ ጀመረ። ዓቃ ዓርከይ፣ ሎሚ ምርኻብና ደስ ኢሉኒ። ኣነ ኣገልጋሊ ሃብታማት ኮይነ ምጽንሐይ ኣዝዩ እዩ ዘሕዝነኒ። ሕጂ ግን ሎሚ ቀንዲ ክራኸበሉ ዝደለኹ ምኽንያት፣ ኣነን ንስኻን ተሰማሚዕና ህይወትና ክነመሓድረሉ ዝግበአና ሓድሽ መደብ ክነውጽእ ኢለ። ከመይ ማለት? ንስኻ ናይ ዳዊት ኣገልጋሊ ኢኻ፣ ኣነ ድማ ናይ ዳንኤል። ስለዚ በቃ ነብስና ንወንን። መጀመርታ ክእርመካ፣ ኣነ ኣገልጋሊ ዳዊት ኣይኮንኩን፣ ዳዊት ንዓይ ዘገልግለኒ። ሓራይ ደሓን ጽቡቕ ግበረልካ። እንተኾነ ሓደ ምስጢር ከዕልለካ እየ። ምስጢር ግን ትሕዝ ዲኻ? ጸገም የለን። ዓቃ፣ እቲ ምስጢር እንተውጺኻዮ ግን ብህይወት እየ ክሓተካ። ሴም ክጥንቀቐሎም በይኑ ምስ ነብሱ ተረዳዲኡሎም ዝነበረ ቃላቱ መሊቖሞ፣ ዓቃ እዚ ክቐትለካ እየ ዝብል ቃል ፈጺሙ ዘየፍርሖ ቃላት ስለ ዝኾነ ንሴም ኣፍጢጡ ጠመቶ። ከም ዝተጋገየ ተረዲእዎ እውን ነታ ቃል መለሳ። ኖ፣ ማለተይሲ፣ ከቢድ ምስጢር ስለ ዝኾነ። ወይ ንገረኒ። ኣይትንገር ኢልካ ግን ኣይትንገረኒ። ዘይንገር ተኾይኑ ኣይትንገረኒ። ከም ዘይነግር ግን ከረጋግጸልካ ፈቱ። ሓራይ፣ ሳሮን ጋል ዳዊት ምሳይ ፍቕሪ ጀሚራ ኣላ። እንታይ ትዛረብ ኣለኻ? ሴም ኣምሒሉን ኣፈራሪሑን ዝነግሮ ዝነበረ ምስጢር ቀደም ዝበጽሖን ዝፈለጦን እዩ ነይሩ። እቲ ዝሰምዖ ሓቂ ንዓቃ ፈጺሙ ኣየገረሞን። ንሴም ደስ ክብል ኢሉ ግን ተገሪሙሉ። ሕጂ ዳዊት ብዳንኤል ተበዲሉ እዩ። ኣነ ድማ ኣብ ስድራ እንዳ ዳዊት እየ ዝኣቱ ዘለኹ። ስለዚ ንዳዊት ክሕግዞ ደልየ። እምቧእ፣ እስከ ረዳእኒ። ሓራይ፣ ኣነ ንሳሮን ተፍቂረያ ፋሚሊ ኮይነ ማለት እዩ። ዓቃ ዓርከይ፣ ተረዲእካ ኣሎ? እቲ ገዛ ናይ ዳዊት ብኸመይ ናብ ዋንኡ ምለስ ከኣ ንስኻ እንተሓጊዝካኒ ኣነ እቲ መንገድታት ፈልጦ እየ። ኦኬ፣ ብልብኻ እንድሕር ተበጊስካ ኣነ ኣብ ጎንኻ ኣለኹ። ዓቃ ሴም ብልቡ ከም ዘይኮነ ተረዲእዎ እንከሎ ግን ክሕግዞ ምዃኑ ቃል ኣትዩሉ። ካብ ዝኣቱ ኣትሒዙ ግን ሳሮን ኣበይ ኮን ትህሉ ዝብል የማን ጸጋም ቀባሕባሕ ይብል ነይሩ እዩ። ሳሮን ግን ምሳኻ ድያ ደላ? ኣብዚ ገዛ ኣይረኣኽዋን። እወ፣ ምሳይ እያ ዘላ። ሕጂ ግን ገይሻ ኣላ፣ ጽባሕ ክትመጽእ እያ። ምስ መሓዙታ ዝኾነ ምዝዋር ነይርወን ስጋብ ዝዓዲ ወጺአን ኣለዋ። ዓቃ ኣይኣመነን፣ ሴም እውን ሓቂ ኣይተዛረበን። ሳሮን ትፈልጠን መሓዙት ክህልዋ ከም ዘይክእላ ንዓቃ ንጹር እዩ ነይሩ። ሴም ድማ ሳሮን ኣብ ዘይብሉ ንዓቃ ጸዊዑ መዛረቢኡ ምኽንያት ነይርዎ እዩ። ሳሮን ኣብ ፈለማ ምጅማር ፍቕሮም ምስ ዓቃ ሃሳስ ፍቕሪ ሒዝዋ ከም ዝነበረ ኣተንቢሃትሉ ነይራ እያ። ስለዚኣ ድማ ምስ ዓቃ ከራኽባ ኮነ ደሃያ ክህቦ ዘይደለየ። ሴም ዘረብኡ ወዲኡ ንዓቃ ርጊጸዮ ኢሉ ስለ ዝሓሰበ ተሲኡ ማይ ከምጽእ ናብ ክሽነ ኣተወ። ዓቃ ኣብቲ ገዛ የዕንቱ ኣዝወረን፣ ትሕቲ ጣውላ እውን ጠመተ። ገለ ስእሊ ናይ ሳሮን እንተረኸበ እዩ ሃሰስ ዝብል ነይሩ። ኣብቲ ትሕቲ ጣውላ ዝነበረት መጽሓፍ ኣውጺኡ ምስ ከፈታ ኣብ ማእከል ሓንቲ ንእሽተይ ፖስታ ጸንሐቶ። እታ ፖስታ ብጫ ሕብሪ ዝነበራ ኮይና ናይ ሴም ካርድ መትሓዚ እያ። እታ ሴም ካርድ ናይ MTN ቁጽሪ ዝነበራ እያ። እቲ ቁጽሪ ናይታ ቴሌፎን ኣብቲ ፖስታ ክጸሓፍ ከም ዝኽእል ስለ ዝፈልጥ ድማ ነታ ፖስታ ናብ ጅብኡ የእትዩ ነታ መጽሓፍ ናብ ቦታኣ መለሳ። ሮዛ ናብ ገዝኣ ከይዳ ነብሳ ተሓጺባ ረቂቕ ብጃማ ለቢሳ ኣብ ዓራታ ኮይና ኣብ ቲክቶክ ዝወጽእ ቪድዮታት ክትርኢ እንከላ ሶልያና ማሕዛኣ ኣብ ደገ ኣምስያ ማዕጾ ደፍእ ኣቢላ ንውሽጢ ኣተወት። ንሮዛ ስዒማ ኣብ ሳሎን ኮፍ ኢላ ጫማ እንዳውጸት፣ ማሕዛይ መዓረይ፣ ሓድሽ ወረቓ ሒዘልኪ መጺአ ኣለኹ። ብሓቂ በሊ። ኣብ ኢዳ ዝጸንሐት ሞባይል ናብ ዓራት ደርብያ ወረ ክትሰምዕ ሮዛ ናብ ሶልያና ዝነበረትሉ ሳሎን ሰጎመት። እዚ ዓዋን ካብ ኤልዳ እሞ ሎሚ ምሸት ታሪኹ ተቐቢለዮ እንድየ መጺአ። ከመይ ማለት እዩ ማሕዛይ? ኦይ ማሕዛይ፣ ዓይንኺ ዓሚቱ ልብኺ ድፍን ኣቢሉ ሒዙኪ ዝነበረ ሕቡእ ምስጢር ኩሉ ኣግሂደ እየ። ክትፈልጢ ኣዲኡ ኣይፈልጥ ኣቦኡ ኣይፈልጥ እራይ ኢሎሞ። ኣቲ ስነ ስርዓት ግበሪ። ማሕዛይ ስምዕኒ እንደ ግዳ፣ ናይ መንጎ ዲኺ እባ ክትእክቢ? ኣቶ ረዘነ ዝበሃሉ ኣረጊት ሰብኣይ። መን እዩ ረዘነኸ? ዋእ፣ ኣንቲ እቲ ናይ ስዑዲ ሰብኣይ፣ ከማን ዶክተር እዩ ዝበልኩኺ። እቲ ከማን ከንፈር ስዒሙ ገዛና ዝምውላ ዘሎ። ኣሃ፣ እሞ እንሆ ሎም ምሸት ምስኡ እንድየ ኣምስየ፣ ንካብኤል ክደሊ እዩ ናብዚ ዓዲ መጺኡ። ካብ ዘረብኡ እየ ተረዲኤዮ። በቃ ካቢኤልሲ ኣቦኡ ኣይፍለጥ፣ ኣዲኡ ኣይትፍለጥ። ሓንቲ ንዓይ ዓርከይ ዝነበረት ሰበይቲ ውላድ ስለ ዘይነበራ፣ ካብ ሓንቲ ጥንሲ ክተስድድ ዝመጸት ጓል ወሲድና ኢና ነቲ ቆልዓ ኣዕቢናዮ ኢሉኒ። ዋላ እታ ዝወለደቶ ኣዲኡ እኮ እዩ ዘይፈልጥ። ዋእ፣ እንታይ ክትብልኒ ዘለኺ? እዛ ዝብለኪ፣ ስምዕኒ እንዶ፣ ኣቦ የብሉ፣ ኣደ የብሉ፣ ቤተሰብ የብሉ። መሓዛይ፣ ኣብ ጸላም ነቢርኪ ደኣ እሞ ክትክእልዮ ዲኺ? ሜላት ግዳ እንታይ ኢላትኪ ንገርኒ። ኦይ፣ ናታ ኸኣ ዝገደደ እዩ። ካቢኤል ንሓንቲ ሳሮን ትበሃል ጓል ኣፍቂርዋ ኣሎ። ንዓኣ እሞ ንቕተላ፣ ኣነን ንስኽን ድማ ሰስሬና ኢላትኒ። እዋእ፣ ኣንቲ እንታይ ምቕታሉ? ወለኪ፣ ናይ ለዘበን ኣዋልድ ተጸሊልክን ዲኽን መስለኒ። እንታይ ኣምጾ ደኣ ህይወት ምሕላፍ? ኣንቲ እሞ ንሳ ዝበለትኒ እኮ እየ ድነግረኪ ዘለኹ። ዋ፣ ባዕልኺ ትፈልጢ። ንስኺ እንታይ ኣምሲልኪ ትሰምዕያ? ከምኡታት እሞ ኣየድልየክን እዩ። ሮዜ፣ ንዓይ ስምዕኒ ሕጂ። እዚ ወዲ ካብ ሓንጎልኪ ሕኸኽዮ። ናይ እንዳ መንጎ ሓፊልኪ ኢኹም ክትእክቢ እባ። እንታይ ገበርኩ እቶም ስድራኺ? ሮዛ ካብዚ ቀጺላ ሓንቲ ቃል እኮ ካብ ኣፋ ኣየውጽአትን። እቲ ሶልያና ዝበለታ ግን ፍርቁ ኣብ እዝና ተሪፉ። ፍርቁ ግን ናብ ርእሳ ደይቡ ክሕስባ ጀሚሩ። ዓቃ ካብ ሴም ምስ ተፈለየ ንገዝኡ ከይዱ መኪና ካንሸሎ የእተዋን ኣብ ደገ ገዲፍዋ እዩ ንገዛ ኣትዩ። ኩሉ ግዜ ምሸት ምሸት ኤርፖርት ኸይዱ ኣጋይሽ ተቐቢሉ ዝረኸቦ ገንዘብ ነስቤዛ እዩ ዝገብሮ ነይሩ። እቲ ዳዊት ዝሃቦም ገንዘብ ክውዳእ ስለ ዘይደልዮ ኣየልዕሎን እዩ። ዋላ ንዳዊት መግቢ ሰሪሑ ክወስደሉ እንከሎ ባዕሉ ምሸት ምሸት ታክሲ ዝሰርሖ ገንዘብ እዩ ነይሩ። "ካቤል፣ ድራር ክቕርበልካ ዶ?" ዓው ኢሉ እንዳተዛረበ ናብ ክሽነ ኣተወ። መልሲ ናይ ካቤል ምስ ሰኣነ ድማ ናብ መደቀሲ ክፍሊ ምስ ከደ ዘሰንብድ ፍጻመ ጸንሖ። ብኻ ዘይመጻኹ ክሳብ ዝብል ድማ ውሽጡ ሕር በለ። ሜላትያ ኣብ ውሽጢ ጸኒሓቶ። መግቢ ሰሪሓ ንካቤል ትኹልሶ። ካቤል ድማ ጊታር ሒዙ ደርፊ የስምዓ። እዚ ንዓቃ ከቢድ ስዕረት እዩ ነይሩ። ክንደይ ግዜ ከምኡ ዓይነት ፍጻመ ርእዩ እንከሎ ክለምዶ ዘይከኣለ ፍጻመ እዩ ግን ነይሩ። ንካቤል ሜላታ ንሱ ዘፍቅራ ሰብ ምዃና ነጊርዎ እንከሎ፣ ካቤል ግን ገና ከም ቀደሙ ሙዚቃን ደርፍን የስምዓ ነይሩ። እዚ ድማ ንዓቃ ደስ ኣይበሎን። ኣትዩ እውን ሰላም ኣይበሎምን። ካብ ኣፍ ደገ ተመሊሱ ንደገ ወፂኡ መኪና ኣልዒሉ ናብ ኤርፖርት ተመርቀፈ። ኣብ መንገዲ እንዳኸደ እንከሎ ብዙሕ ሓሳባት ኣብ ርእሱ መጺዎ። ካቤል ንሳ እያ እታ ደፍቅራ ጓል ምስ በሎ፣ "ኣጆኻ ክሕግዘካ እየ" ስለ ዝበሎ፣ ገለ ደኾን ንዓይ ይሕግዘኒ ይህሉ ዝብል ተስፋ ስለ ዝነበሮ ብሕማቕ መደምደምታ ክገብር ኣይደለየን። ኤርፖርት በጺሑ መኪንኡ ምስ ዓሸገ፣ ካብ መኪና ከይወረደ ኣብ ጅብኡ ዝነበረት ካብ ዳሴም ዘምጻ ሰፈር ሲም ካርድ ኣውፂኡ ኣብኡ ዝጸንሐቶ ቁፅሪ ቴሌፎን ናይ መን ምዃና ከይፈለጠ ሳሮን ኢሉ መዝገባ። ካብ መኪና ወሪዱ ከምቲ ኩሉ ግዜ ዝገብሮ ካብ ኣየር ወሪዶም ንደገ ዝወፁ ዝነበሩ ገያሾ ደድሕሪኦም እንዳኸደ ታክሲ ትደልዩ ዲኹም ኢሉ ይሓትት። ከምዚ እንዳገበረ እንከሎ ሃንደበት ብማዕዶ ዝፈልጣ ሰብ ናብኡ ገጻ ክትመጽእ ረኣያ። እታ ሰብ መጀመርታ ደናጊራቶ ነይራ። ናብኡ ምስ ቀረበት ግን ጽቡቕ ገይሩ ኣለልይዋ እዩ። ንሳ መታን ከይተላለዮ ቆቢዑ መሊሱ ታክሲ ትደሊ ትኾኒ? ብትግርኛ ተዛረባ። ዲና እውን ታክሲ ክትረክብ ቁሊሕ ክትብል ስለ ዝጸንሐት ሓበሻ ምዃኑ እውን ምስ ፈለጠት ምስኡ ተሰማሚዓ ኣብ መኪንኡ ተሰቐለት። ሳሮን ጅም ጸኒሓ ነብሳ ተሓጺባ ምስ ወጸት ሴም ድራር ቀሪብላ ጸንሐ። እሞ ኣነ ካብታ ድኳን ከይደ ዋይን ከምጽእ እየ። ንስኺ ክሳዕ ይብል እየ። ሽዑ ምስ በላዕኺ ዋይንና እንዳሰተና ቤላ ነብሲ ሓራይ ዶ? ኢልዋ ከደ። ሳሮን ሓራይ ኢላ ምብላዕ ምግቢ ቀጸለት። ኩሉ ግዜ ምግቢ ክትበልዕ እንከላ ቀስ ጌራ ደርፊ ስለ ትሰምዕ ግን ሞባይል ናይ ሴም ኣብ ጣውላ ስለ ዝነበረት ናብ ቦርሳኣ ኸይዳ ኣብ ክንዲ ሞባይላ ከተምጽእ ናይ ሴም ሞባይል ኮድ ስለ ትፈልጦ ከፊታ ሙዚቃ ክትወልዕ ኣብ ኢዳ ሓዘታ። ኮድ ምስ ከፈተት ግን ኣብ ቀረባ ዝጸንሓ መደወሊ ሊስት ሞባይል ናይ ሴም እዩ ነይሩ። ኣብኡ ድማ ዓቃ ዝብል ስም ኣንበበት። ሴም ተፈዳሕ ኢልዎ እምበር ኩሉ ግዜ ንሳ ክትሪኦ ዘይደልዮ ቴሌፎናት ድምስሶ እዩ ነይሩ። ሽዑ ግን ብስም ዓቃ ዝተመዝገበት ቴሌፎን ንሳሮን ጸኒሓታ። ተቐላጢፋ ነታ ናምበር ኣብ ሞባይላ መዝጊባ ሞባይል ናይ ሴም ከም ዝነበረታ ኣብ ዝነበረታ ቀመጠታ። ሴም ዋይን ሒዙ መጸ። ዝተረፈት እንጀራ ኮሊሱ ብያቲ ሒዙ ናብ ክሽነ ኣተወ። መሕጸቢ ኢድ ሒዙ እውን ተመልሳ። ዋይን ቀዲሑ ንሳሮን ሓቒፉ ኣብ ጎና ኮይኑ ክዕልላ ጀመረ። ሳሮን ግን ኣይከም ቀደማን ውሽጣ ርጉእ ኣይነበረን። ትርበሽ ነይራ። እታ ኣብ ሞባይላ ዝመዝገበታ ቴሌፎን ናይ ዓቃ ክትፍትና እሞ ዓቃ እንተኾይኑ ሴም ንምንታይ ንዕኡ ከም ዝረኸቦ ክትፈልጥ ተሃወኸት። ናብ ሽንቲ ቤት ምዃና ንሴም ነጊራ ተሲኣ ሞባይል ሒዛ ከደት። ኣብ ሽንቲ ቤት ኮይና ድማ ናብታ ቁፅሪ ደወለት። ክትጽውዕ ምስ ጀመረት ድማ ልባ ትርግታ ወሰኸት። ዓቃ ንዲና ሒዝዋ ኣብ መንገዲ ኤርፖርት እንከሎ ሞባይሉ ክትድውል ረኣያ። ሳሮን ዝብል ሽም ምስ ረኣየ ግን ልቡ መለቖ። ከይተረድኦ ፍጥነት መኪና ወሰኸ። ተቐቢሉ መን ምዃና ክፈልጥ ተሃወኸ። ነታ ሞባይል ኣብ እዝኑ ኣጸጊዑ ግን ዝኾነ ድምፂ ይገበረን። ኣቐዲሙ ድምፂ ጓል ድዩ ወይስ ድምፂ ወዲ ክፈልጥ ስለ ዝነበሮ ሞባይል ኣብ እዝኑ ጸጊዑ ስቕ በለ። "ሃሎ ዓቃ ዲኻ? ኣነ ሳሮን እየ።" ገርህ ልባ ሳሮን ባዕላ ተነስነሰት። ዓቃ እቲ ድምፅን ስምን ሒዙ ሓሳብ ልቡ ከም ዝሰመረሉን ዕላምኡ ከም ዝወቕዐን ፈሊጡ ደስ በሎ። በቲ ካልእ ግን ከመይ ጌራ ባዕላ ክትድውለለይ ክኢላ? ሴም ዝሓንከረሉ ተንኮል ከይህሉ ክሓስብ ነይርዎ። ሞባይሉ መልሲ ከይሃበ ዓጽዩ ኣቐመጣ። ምዝዋር መኪንኡ ድማ ቀጸለ። ኤርትራዊ ዲኻ ሓወይ? እወ፣ ጽቡቕ ኣለኺ። ኤርትራዊ እየ። ሜሮን ይበሃል። ዓቃ ሽማ እንተነጊርዋ ከይትዝክሮ ፈሪሑ ኣብ ኣፉ ዝጸንሐቶ ሽም እዩ ተዛሪቡ። ጽቡቕ ሌላ፣ ኣነ ኸኣ ዲና ይበሃል ዝሓወይ። ዲና ውሽጣ ዋላ ሓንቲ ርግኣት ስለ ዘይነበሮ ቃላታ ብግቡእ ተሰሪዖም ክወፁ ኣይከኣሉን። ተቖራሪጾም እዮም ኣብ እዝኒ ዓቃ በጺሖም። ዓቃ ዝለበሳ ቆቢዕ መታን ከይተለልዮ ቀስ ገይሩ ናብ ገጹ ስሕብ ኣቢሉ ኣውረዳ። ዓይኑ ሰሪቑ ኣብ መስትያት መኪንኡ ጠሚቱ፣ እታ ናይ መኪንኡ መስትያት ግን ሙሉእ ምስሊ ናይ ዲና ክተርእዮ ስለ ዘይከኣለት ቀስ ገይሩ ከስተኻኽላ ንሳ ናብ ፊኒስትራ ክትጥምተሉ ተጸበየ። ኩነታት ርእዩ ንሳ ናብ ፊኒስትራ ከም ዝተጠወየት ብጎቦ ዓይኑ ምስ ረኣያ ድማ ነታ መስትያት ኣስተኻኺሉ ሙሉእ ገጽ ናይ ዲያና ከም ተርእዮ ገበረ። ዲያና እዚ ኩሉ ክገብር ከሎ ንሳ ኣየስተውዓለትን። "ካበይ ዓዲ መጺኺ?" ድሕሪ ሕቶ ናይ ዲና ስቕታ ኣብ መኪና ስለ ዝነገሰ ነቲ ዲና ዝወሰደቶ ተበግሶ ባዕሉ ክቕጽሎ ዝያዳ ብዛዕባ እውን ክፈልጥ ዝደለየ ዓቃ ፈላሚት ሕቶኡ ናብ ዲና ኣቕረባ። "ኣነ ዳ ካብ ኣሜሪካ እየ መጽአ። ክንደይ ጌርካ ኣብዚ ዓዲ?" ሕቶ ሓቲታ ብግቡእ ግብረ መልሲ ረኺባ። እንደገና ድማ ነቲ ንሳ ዝበገሰቶ ተበግሶ ዝቕጽሎ ሰብ ምርካባ ምስቲ ዝነበራ ህንጡይነት ኮነ ድሌት ኣዛሚዳ ፍትሕ ኢላ ክትዕልሎን ክትሓቶን ሕቶኡ ድማ ክትምልስ ንተበግሶኣ ዝያዳ ሓይሊ ሃበቶ። "ያ፣ ኣነ ዳርጋ 2 ዓመት ገይረ ኣለኹ ብዛ ዓዲ።" ዓቃ ሓቂ ተዛረበን። 2 ዓመት እውን ኣይገበረን። ኣብ ኣፉ ዝጸንሖ ቁጽሪ ጸዊዑ መሊሱ። ንዕኡ ክንደይ ኣብቲ ዓዲ ገይሩ ዘገድሶ ኣይነበረን። ንዲና ግን ኣዝያ ኣገዳሲት መልሲ እያ። ስለ ዝኾነት እያ ድማ ንኻልእ ዝነበራ ሕቶታት ኣወንዚፋ ነታ ሕቶ ዘቕረበትሉ። እታ ዳዊት ትፈልጦ ዶ ትብል ሓረግ ንዓኣ ኣዝያ ተገድሳ ሕቶ እያ ዝነበረት። ንዓኣ ቅድሚ ምሕታታ ግን እቲ ሰብ ክንደይ ዓመት ኣብ ካምፓላ ከም ዝተቐመጠ የገድሳ ነይሩ። 2 ዓመት እኹል ስለ ዝኾነ ድማ ነታ ዝደለየታ ሕቶ ናብ እዝኒ ዓቃ ኣብጽሐታ። "ምናልባት ሰብ ትፈልጥ እንተኾንካ እሞ ክሓተካ።" ነቲ ዘይርጉእ መንፈሳ ክትፍውስ ምስሉያት ምዃኖም ዝረኣዮም ከይተርጎመ ክፈልጦም ዝኽእል ድኹማት ናይ ሓሶት ፍሽኽታ ኣብ ገጻ ቀሚጣ ቃላታ ለኣኸት። "ጸገም የለን። ብስራሕ ኣብዚ ዓዲ ብኩሉ ስለ ዝንቀሳቐስ ካምፓላ ዳርጋ ኩሎም ፈልጦም ተበልኩ ከየጋነንኩን።" "ዋው፣ ጽቡቕ እምበር። እሞ ዳዊት ዝበሃል ሰብ ገለ ትፈልጥ ዶ?" ዓቃ እዛ ሕቶ ክትመጽኦ ብትጽቢቱ ነይራ። ኣንፈት ዘረባኣ ቀልጢፉ ተረዲእዎ። ብናህሪ ክመርሓ ዝጸንሐ መኪና ከይተረድኦ ስምዒቱ ዝኣዘዞ ነዳዲ ክትህብ ኣችሎታ ረረጊጻ ዝነበረት የማነይቲ እግሩ ቀስ ገይሩ ኣፍኮሳ። ናህሪ መኪና ድማ ቀስ ብቐስ ጎደለ። እንታይ ኢሉ ከም ዝምልስ ክሓስብ ግዲ ዝበዝሐ ሓይሉ ምስ ሓንጎሉ ተኣሲሩ ናይ ምስትውዓል ዓቕሙ ጎዲሉስ ድሮ ቀይሕ ሕብሪ ዝወልዐት ናይ መንገዲ ኤርፖርት እንተበረጊጽዋ ሓሊፉ እዩ። ሴማፎሮ ክረግጽ ዝረኣየቶ ዲና፣ "ኖ፣ ኖ፣ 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 ሴማፎሮ እኮ ቀይሕ ተወሊዑ ከሎ ረጊጽካዮ፣ ደሓን ኣለኻ?" ብስክፍታ ሓቲታቶ። ዓቃ ለይቲ ምዃኑ ትራፊክ ከም ዘየለዩ ከረድኣ ፈቲኑ። ኣቐዲማ ዝሓተተቶ ሕቶ ከይሰግር መታን ግን ነታ ሕቶ ዲና ደጊማ ኣቕረበትሉ። እንታይ ኢሉ ክምልስ ከይወሰነ እንከሎ ኣብ ኣፉ ዝጸንሐቶ ቃል ንዲና መለሰላ። "ዳዊት ዋና ፋብሪካ ፍርናሽ ድዩ ሓቀይ?" ሕቶ ኣቕረበ። "ያ፣ እወ፣ ጽቡቕ ኣለኻ። ትፈልጦ ዲኻ?" ስምዒት ዲና ተመቓቐለ። እንታይ ኮን ይብላ ድዩ ፍሪሕዋ? ወይስ እንታይ ኢላ ክትሓቶ? ካልእ ብዛዕባ ዳዊት ከ እንታይ ክትሰምዕ ዘፍርሓ ነይሩ? ንጹር መልሲ ንዓኣ የብላን። "ኖ፣ ጽቡቕ ገይረ ፈልጠ። ዳዊት ዘይፈልጥ ዶ ኣብ ካምፓላ ኣሎ ኢልክዮ?" "ብሓቂ በል። ጽቡቕ እምበር፣ ዳዊት ደኣ ብኸመይ ትፈልጦ ወደይ?" ነቲ ዝተኸፍተላ ዓቃ ሕቶታት ደራሪባ ብዛዕባ ዳዊት ብዙሕ ክትፈልጥ ኣጋጣሚ ፈጢራ ስለ ዝነበረት ክትሰምዕ ጽን በለት። ዓቃ ኩሉ ኣብ መንጎ ዳዊትን ዲናን ዝነበረ ጸገም ጽቡቕ ገይሩ ስለ ዝፈልጦ ንዲና ናይ ዳዊት ጽቡቕ ዝበሎ ክገልጸላ እዩ ተዳልዩ። "ዳዊት ኣብ ካምፓላ ብዙሓት ጽጉማት ስድራ ብምሕጋዝ እዩ ዝፍለጥ። ክንደይ ዝሓመሙ ሰባት ዘየድሓነ ዳዊት ዓብዪ ሰብ እዩ።" "ብሓቂ በል፣ እዋይ ዳዊት ሓወይ፣ ከመይ ከሎ?" "በል፣ ሕጂ ክትሕግዘኒ ኢኻ። ንዳዊት ክመጽእ ምዃና ኣይነገርክዎን። ኣነ ንእሽተይ ሓፍቲ እየ። ሰርፕራይዝ ኢና ክንገብሮ። ገዝኡ ኸ ትፈልጦ ዶ ትኸውን? ኣነስ መጺአ ኣብ ሆቴል ኮይነ ክድውለሉ እየ ሓሲበ ነይረ እሞ፣ ኤርትራዊ ሓወይ ካብ ረኸብኩ ግን ናብ ገዝኡ ትወስደኒ።" ዲና ተዋስኦ ቀጸለት። ዓቃ እውን ልዕሊኣ ነቲ ዝፈጠሮ ካራክተር መሰሎን ኣምሰሎን። "ጸገም የለን፣ ገዝኡ እኳ ኣይፈልጦን እየ። ግን ደሓን ኣብ ካምፓላ ሓቲትና ኣይንስእኖን ኢና። ሕጂ ዋላ ገዛ ምሳይ ንዕናይ እሞ ንግሆ ናብ ገዝኡ ሓቲተ ወስደኪ።" ዲና ብመልሲ ዓቃ ተገረመት። ንሱ መንእሰይ እዩ። ከመይ ኢሉ ምሳይ ሕደሪ ክብላ ንዓኣ ዘየገርም ኣይኮነን። ኣይመለሰትሉን። ዓቃ ግን ስክፍትኣ ተረዲእዎ፣ "ማለተይ ዘፍርሓኪ እንተኾይኑ ጸገም የብሉን፣ ግን ምሳይ ዝቕመጥ ሓወይ ስለ ዘለንስ ከይተሰከፍኪ ምሳና ክትሓድሪ ትኽእሊ ኢኺ" ኢለ ኣነጺሩ ነገራ። ዲና እውን ምስ ነገራስ ኣይተቃወመትን። ሕራይ ኢላ መልሲ ሂባቶ። ዓቃ ዳዊት ዝሕጎሰሉ መንገዲ ዝሰርሕ ዘሎ መሲልዎ ንዲና ናብ ዳዊት ዝነበሮ ቦታ ወሲዱ ማዕረ ክንደይ ክሕጉሶ ምዃኑ እዩ ዝስእሎ ነይሩ። ዳዊት ክቕበላ ድዩ ኣይክቕበላን ግን ኣብ ግምቱ ኮነ ትጽቢት ዓቃ ኣይነበረን። ንጽባሒቱ ናብ ዳዊት ወሲዱ ሰርፕራይዝ ክገብሮ ግን ኣብ ውሳነ በጽሐ። "እሞ ሜሮን ሓወይ፣ ስድርኡ ዳ ጽቡቅ ጌርካ ትፈልጦም ኢኻ ማለት እዩ?" ዲና እዛ ሕቶ ናይ መወዳእታ ክትከውን እያ ሓሲባታ። ዘሻቕላ ዝነበረ ናይ ሳሮን ጓላ ደሃዩ ሓቲትዋ። እቲ ጎቦ ጎቦ ዝብል ዝነበረ ሕቶታት ናይ ዲና ዘጽልኦ ዓቃ ኩነታት ሳሮን ምስ ፈለጠት እንታይ ኮን ትብል ትኸውን ኢሉ ካብ ምሕሳብ ሓሊፉ ካልእ ዝምልሶ ኮነ ዝብሎ ኣብ ሓሳቡ ኣይነበረን። ብሓንቲ ኣይፈልጦምን እየ ትብል ቃል ግን ነታ ዘረባ ዓጺዋ። ዲና ንድሕሪት ናይታ መኪናዋ ምስ ጠመተት ኣብ ናይ ሕቖኣ መደገፊ ተኸዊላ ዝነበረት ሓንቲ ቦርሳ ረኣየት። እታ ቦርሳ ምስታ ኣብ ኢዳ ዝነበረት ቦርሳ ትመሳሰል ቦርሳ እያ። ቀስ ጌራ ኣልዒላ ምስ ረኣየታ ድማ እታ ምስ ሳሮን ጓላ ተሰማሚዐን ዝገዝኣኣ እሞ ስእለን ዝጠቅዓላ ቦርሳ ምዃና ረኣየታ። ዓቃ ኣብ መስትያት ኩሉ ክትገብር ከላ ይርእያ ነይሩ። ቦርሳ ናይ ሳሮን ኣብ መኪና ምጽንሑ ኣሰንቢድዎ። ክልቲኦም ኣብ ተመሳሳሊ ናይ ስንባደ ስምዒት ነይሮም። ዲና ልባ ካብ ንቡር ንላዕሊ ክትሃርም ጀመረት። ዓቃ ካብ ዳዊት ዝተላእኸ ከይከውን ጠርጠረቶ። ነታ መኪና እውን ረኣየታ። ጽብቕቲ ሬንጅ ሮቨር ዝዓይነታ መኪና እያ ነይራ። ነታ መኪና እቲኣ ዝሕዝ ሰብ ፈጺሙ ታክሲ ክሰርሕ ከም ዘይክእል እውን ተረድኣ። ኩሉ ነገር ዝተወደበ ክኸውን ከም ዝኽእል ስለ ዝጠርጠረት እንታይ ከም ትገብር ጠፊእዋ ድንግርግር በላ። ካብታ መኪና ዘሊላ ድያ ክትወርድ ዋላስ መን ምዃና እያ ክትሓቶ ኣብ ውሳነ ኣይበጽሐትን። ነቲ መኪና ዝመርሕ ዝነበረ ቆቢዕ ዝለበሰ ዓቃ ግን ክተለሊ ተቓለሰት። "ሞጎሰይ፣ ኣኾሬካ ድየ?" ኤልሳ ሞጎስ ገዲፍዋ ኣብ ዓራት ተዓኹሊሉ ምስ ረኣየቶ እያ እቲ ዝተዛረበቶ ዘረባ ማዕረ ክንደይ ከም ዝጎድኦ ተረዲእዋ። ሞጎስ ኣብ ዓራቱ ከይዱ ነቲ ዳዊት ተኻርዩ ናይ 2 ዓመት ከፊሉ ተቐመጥዎ ዝበሎም ክልተ መደቀሲ ክፍሊ ዝነበሮ ገዛ እንዳሓሰበ ንዳዊት ብልቡ ደንገጸሉ። በቲ ዝፈጸሞ ጥልመት ድማ ኣብ ከቢድ ጣዕሳ ኣተወ። በቲ ካብ ኤልሳ ዘይተጸበዮ ዝጸንሖ ፍጻመ እውን ካብ ልቡ ጓህየ። ብሓንሳብ ኣብ ኤልሳ ዝነበሮ ስምዒት ካብ ዝለዓለ ዓቐን ስምዒት ናብ ባዶ ወሪዱ እዩ። ኤልሳ ከምኡ ክትብል ኣብ ትጽቢቱ ኣይነበረን። ምኽንያቱ ኤልሳ ማለት ሓሚማ እንከላ ኣብ መዓልቲ ልዕሊ 100 ግዜ ኣምላኽ ኢላ ስም ፈጣሪ ክትውድስን ክትልምንን ትውዕል ዝነበረት ሰብ እያ። ብሓንሳብ ከምኡ ዓይነት ስስዐ ናይ ገንዘብ ክህልዋ ኣብ ትጽቢቱ ግዲ ዘይነበረ ተስፍኡ ብሓንሳብ ጸንቂቓቶ እያ። ንሱ ብዙሕ ሞትን ጥፍኣትን ዝረኣየ ስለ ዝኾነ መረዳእቱ ኣብ ህይወት ዝበሰለ ሰብ እዩ። ገንዘብ ትርጉም የብሉን ኢሉ እዩ ዝኣምን። ኤልሳ ግን በንጻሩ ጸኒሓ። ንሳ እውን ቀሊል ተመክሮ ናይ ህይወት እኮ የብላን። ሕሉፍ ሕማቕ ህይወት ድዩ ነይርዋ ዋላ ሽዑ ዘማዕበለቶ ጠባዩ ከምኡ ከም ትብል ገይርዋ ግን ንሞጎስ ክምለስ ዘይክእል ከቢድ ግድል ሕቶ እዩ ነይሩ። በቃ ንዓለም ዜረያ እየ። ሕጂ ግን ምሳይ ኣብ ህይወተይ ንዝረኸብክዋ ባኒ ተመቒላ ተመስገን ኢላ ትሓድር ሰበይቲ ረኺበ ኣለኹ። ኣብዚኣ ዋላ ሓደ ቆልዓ ወሊደ ፍረ ብርከይ ሓቒፈን ስዒመን ህይወተይ ክመርሕ ዝብል ዝነበረ ትጽቢቱን ስምዒቱን ኣብ ሓንቲ መዓልቲ ብሓንቲ ሙሉእ ሓሳብ ሓደ ሽደሽደሽ ክብል ርእይዎ እዩ። ንዕኡ ጋሻ ጠባይ ናይ ኤልሳ ግን እቲ ዝነውሐ ህይወቱ ከም ዘባላሹ ገይርዎ። ኤልሳ ንሱ ይፈለጠን እምበር ዝበዝሐ ህይወታ ኣብ ሕማቕ ምግባር ዝነበረት ሰብ ኮይና ምስ ሓመመት ግን ኣብ ኣምላኽ ዕቑባ ዝሓተተት ሰብ እያ። ክትልምን ውዒላ ሓዲራ ብፈጣሪ ምሕረት ተገይሩላ ምስኪን ሰብ ረዳኢ ረኺባ ክተብቅዕ ገና ናብ ጸላም ህይወታ እያ ትምለስ ዝነበረት። ኣታ ሞጎሰይ መልሰለይ፣ እንድሕሪ ሕሪቐካ ኣይተሓዘለይ። ኣነ እኮ ሓዳርና ሕጉስ ክኸውን ስለ ዝደለኹ እየ እምበር ብኻልእ ኣይኮንኩን። በጃኻ ብሕማቕ ሓሲበ ኣይኮንኩን፣ ኣይተሓዘለይ፣ ይቕረ ግበረለይ። ሞጎስ ቀልጢፉ ይቕረ ይኹንኪ ኢልዋ። ካብ ክሳዱ ዝወፀ ቃላት ይመሊስላ። ውሽጡ ግን ባዶ እዩ ነይሩ። ካብ ትመጽኦ እውን ክሳዱ ኣቕኒዑ ገጹ መሊኡ ደፊሩ ክጥምት ኣይከኣለን። ግን ንዕማ ሓንሳብ ኣብዚ ጎነይ ኮፍ በሊ። ነታ ይቕረ ይኹንኪ ኢሉ ክዓጽዋ ዝሓሰበ ዘይተጸበያ ጉዳይ፣ ሙሉእ ሰንሰለት ዘረባ ክውስኸላ ካብቲ ተኾርሚሉ ዝጸንሐ ዓራት ተሲኡ ኮፍ በለ። ክልተ ኣእዳዉ ኣብ ክልተ ብርኩ፣ የማን ናብ የማን፣ ጸጋም ኢድ ናብ ጸጋም እግሪ ኣቐሚጡ፣ ርእሱ ናብ መሬት ብንንንታ፣ የዕንቱ ኣብ መሬት እንዳጠመታ፣ ድምጹ ላሕቲቱ፣ ካብ ውሽጡ ዝግንፍሉ ዝነበሩ ቃላቱ ብሓይሊ ድምጹ ናብ እዝኒ ኤልሳ ኣፋነዎም። ኤልሳ፣ ኣብ ዓለም እቲ ዝዓሸወ ሰብ እንታይ ይገብር መሲሉኪ? ነታ ዘይፈልጣ ጽባሕ እዩ ክሓልማ ዝውዕል። እመንኒ፣ ዝኾነ ሰብ ኣብዛ ዓለም ንሎሚ ካብ ሰዓት 6 ንግሆ ኣንጊሁ ጀሚሩ ዝነብራ የለን። ንጽባሕ ኣንጊሁ ክነብራ ግን ኣብ ብዙሕ ሓሳባት ይነብር። እቲ ሓቂ ግን ንሱ ኣይኮነን። ናብ ጽባሕ ትሓልፍ ትንፋስ ኣላትና ድያ የብልናን፣ ንሕና ዘይንፈልጦ ርግጸኛታት ዘይንኾኖ ምስጢር ፈጣሪ እዩ። ወዲ ሰብ ምስ ሞተ ገሃነምሳት ዘሎ እዩ ዝመስሎ። ምስ ሞትኩ ደኣ ዋላ ኣብ ሓዊ ዘይኣቱ ክብል ከሎ ትሰምዕ። ገሃነምሳት ብህይወት እንከለና ኣብ መሬት ከም ንፍትኖ ግን ዝፈልጥ ሰብ ውሑድ እዩ። እቲ በደል ኣውሪድካሉ ዘለኻ ብርቡሽ መንፈስካ ካብ ሕልናኻ ርሒቕካ ምስ ነብስኻ ተባኢስካ ሙሉእ ለይቲ ኣብ ዓራትካ ክትሳቐዮ ትሓድር ስቓይ ከ ካብቲ ሃልሃል ዝብል ሓዊ ኣለዎ ዝበሃል ገሃነምሳት ዘሳቐየካ ስቓይ ኣይበዝሕን ዶ ይመስለኪ? ኤልሳ፣ ቀደም ቅድሚ ካብ ኤርትራ ምውፀይ እንታይ ይብል ነይረ መሲልኪ? ሃፍታም ክኸውን፣ እስራኤል ከይደ ገንዘብ ኣኪበ ንሃገረይ ተመሊሰ፣ ኣብ መበቆል ዓደይ ገዛ ሰሪሐ፣ ኣባጊዐይ ኣፍርየ፣ ምስቲ ዝዓበኹሉ ጥዑም ሙዚቃ መቓልሕ ድምፀይ ዝህበኒ ዝነበረ በረኻ ዓደይ ክውዕል፣ ኣብ ግዜ እርጋነይ ድማ ኣብታ ዘይትመርር ግን ከኣ ባዕ ዝበለት ፀሓይ ረፋድ ናይ ዓደይ ጭሕመይ እንዳመሸጥኩ፣ ምርኩሰይ ኣብ ኢደይ ብብርከይ ደጊፈ፣ ኣብታ ባዕለይ ዝሰራሕኽዋ ዝተስተኻኸለት እምኒ ገዛይ፣ ኣብ ኣፍ ደገ ካንሸሎይ ኣርሒቐ ንበረኻታትን ጎቦታት ዓደይን ነቲ ልሙዕ በረኻይ እንዳረኣኹ እንዳጠመትኩን ሕሉፈይ ንደቀይን ኣዝማደይን ከዘንትወሎም፣ እዚ ዝነበረ ሕልመይ። ሓሳብን ባህታን ግን በበይኑ እዩ። ኩሉ ዝሓሰብክዎ ኣይኮነን። ሕልመይ ጸልሚቱ እዩ። እቶም ዝስእሎም ዝነበርኩ ሓሙሽተ ደቀይ የለውን። እታ ሰላም ኮይና ክርእያ ደም ብጾተይ ገለ ክፋል ኣካላተይን ዝኸፈልኩላ ሃገረይ እውን ሰላም ክትከውን ኣይረኣኽዋን። እኮ ደኣ ኣብ ሲናይ ከምቶም ብቦምባን ፈንጅን ነብሶም ፋሕ ክብል ዝረኣኽዎም ብጾተይ ዝኸፍአ፣ ከምቲ ንምድላይ ሃገርን ናጽነትን ንምድላይ ህይወትን ናብራን ዝወጹ ዕሸላት ለይለይ መንእሰያት ኩሊቶም ብዘይንቡር ተቐዲዱ ክውሰድ፣ ደሞም ክፈስስ ክጸንቱ ብዓይነይ ተዓዚበ። ኣብዚ መጺአ ምንባር ጀሚረ። ንዓይ ትኸውን ሰብ ስኢነ። እታ እንኮ ሓደ ፍረ ውላደይ ኣብ ማህጸና ዘሪአ ውላድ ሞጎስ ተባሂሉ ስመይ ኣብ ዓለም ክተርፍ ሓሲበ እውን እታ ዝኣምና ንህይወት ፈሊጣታ ኣላ ምሳይ ክትከይድ ትኽእል ኢለ ተስፋ ዘንበርኩላ ኤልሳ ድማ ኣብ ዓለም ትነብሪ ዘለኺ ኣዚኺ ዝደሓርክን ካባይ ዝተፈለኽን ሰብ ኮንኪ ጸኒሕክኒ። እሞ ሓቁ እንድዩ ደኣ ዳዊት በረኻ ክመርጽ? ኣነ እንድየ ደኣ እሞ በረኻ ክመርጽ ዝግብኣኒ? ነየናይ ህይወት ክነብር ደኣ? ኣንታ ሞጎስ እንታይ ኢኻ ትብል ዘለኻ? ክሳብ ክንደይ ዲኻ ተጎዲእኻ? ኣወድእኒ ኤልሳ፣ ኣይወዳእኹን። ኣይወዳእካን እየ። ኣነ ዘይሓሰብክዎ ኢኻ እኮ ትዛረብ ዘለኻ። ኤልሳ፣ መጀመርታ ወድእኒ። በቃ ይኣኽለካ። ንዓይ ንስኻ ኣይትፈልጠንን ኢኻ። ሕራይ ዶ? ኣነ ኸኣ ከምዚ ክትገልጸኒ ዝጸናሕካ ኣይኮንኩን። ብርግጽ ሓሚመ ነይረ። ንህይወትና ክነስተኻኽለሉ ንኽእል ሓሳብ ደኣ ኣላይ ኣቕሪበ እምበር ክሳብ ክንድዚ ሕማቕ ሰብ ከም ዘይኮንኩ ክትፈልጥ ኣለካ። ኤልሳ ዓው ዓው ኢላ ክትምልሰሉ ዝረኣያ የዕንቲ ሞጎስ ክትጻወሮ ኣይከኣላን። ኩሉ ናይ ኤልሳ ነገር ንልብን የዕንትን ሞጎስ ጋሻ እዩ ነይሩ። ነቲ ዓው ዓው ምስቲ ዝነበሮ ጭንቀት ክጻወር ኣይከኣለን። ኣሕሪቓቶ ስለ ዝነበረት ካብ ዝነበሮ ብድድ ኢሉ ተሲኡ ንኤልሳ ክሃርማ የእዳዉ ኣትሪሩ ዓሞኸ። ካብኤል ሙሉእ ምሸት ከዕልላን ሙዚቃ ከስምዓን ዘምሰየ ሜላት ትኸደለይ ዶ ተበለ ምኻድ ኣበየቶ። ኪዲ ንገዛኺ ክብላ ፈጺሙ ኣይከኣለን። እንታይ ኮን ይስምዓ ዝብል ርድኢት እዩ ነይርዎ። ከም ቃሉ ንዓቂ ዓርኩ ክሕግዝዎ ዝኽእሉ ብዙሓት ነጥብታት ተዛሪብዋ እዩ። ንዕኡ ክትሓስቦ ከም ዘይብላ፣ ነቲ ምስኪንን ፈቃርን ዓቃ ግን ክትከስቦ ከም ዘለዋ፣ ንዘለኣለም ከኽብራ ምዃኑ ቃላቱ ደጋጊሙ ኣብጺሑላ። ሜላት ግን ነቲ ዘረባ ዕሽሽ ኢላ፣ ከመይ ገይራ ናብ ናታ ስምዒት ተእትዎ ጥራይ እያ ክትሓስብ ኣምስያ። ሰዓት ልክዕ ፋዱስ ናይ ለይቲ ኮይኑ ነይሩ። ዓቃ ዓቕሉ ምስ ጸበቦ ንሜላት ገዛ ክትከይድ ምስኡ ንዓቃ እንተጸኒሓቶ ደስ ከም ዘይብሎ ነጊርዋ። ሜላት ግን ዓቃ ምስ መጸ ከብጽሓ ከም ዝኾነ ብቴሌፎን ከም ዝተረዳድኡ ሓቅነት ዘይብሉ ዘረባ ገይራ እመነቶ። ኩሉ ድሌታ ብልቦና ቀስ ኢላ ብዓቕሊ ክትረኽቦ ትሓስብ ዝነበረት ድሮ ካብ ውሽጣ ሃፊፉስ ንኹሉ ትደልዮ መስዋእቲ ከፊላ ምስ ሕልናኣ ተባኢሳ ሓይሊ ወሲኻ ክትረኽቦ ኣብ ውሳነ ስለ ዝበጽሐት ንጋብኤል ኣብታ ምሸት ዝገበረት ገይራ ኣብ ናታ ስምዒት ክተእትዎ ወሲና ስለ ዝመጸት ዝኾነ ናቱ ዝቐርብ ዝነበሩ ቅድመ ኩነታውያን ቃላት ኣይተቐበለቶምን። እኮ ደኣ ብዝሓየለ ንጋብኤል ናብ ናታ ዓለም ንኽተእቱ እያ ትጽዕር ነይራ። ጋብኤል ሰዓት ሓቲትዋ ፋዱስ ናይ ለይቲ ከም ዝኾነ ምስ ነገረቶ ዓቃ ሃንደበት ህሩግ ከይብሎ እሞ ኣብቲ ገዛ ጸገም ከይፍጠር ፈሪሑ ንሱ ክድቅስ ምዃኑ ነጊሩ ናብ ዓራቱ ክትወስዶ ሓበራ። ሜላት ሓራይ ኢላ መሪሓ ኣብ ዓራቱ ሰቐለቶ። እታ ግዜ ንዓኣ ዝዓበየት ዕድል እያ። ቅድሚኡ ክንደይ ከምኡ ኣጋጣሚታት ሓሊፉ ኣይተገደሰትሉን። ናይታ መዓልቲ ኣጋጣሚ ግን ናታ ዕድል ክኸውን ሓሲባትሉ ስለ ዝመጸት ጫምኡ ኣልያ ቀስ ጌራ ስሪኡ ፈቲሓ ኣውጸትሉ። የእጋሩ ሓፍ ኣቢላ ናብ ዓራት ሰቐለቶም። እዚ ኩሉ ንጋብኤል ዓቕሙ እዩ ዝነበረ። ግን ንሳ ትገብሮ ነይራ። ግደፊ ክብላ ኣይከኣለን። ሜላት ድሕሪ የእጋሩ ምስቃላ ንሱ ስለ ዘርእያ ድምጺ ከይገበረት ቀስ ጌራ ረቂቕ ናይ ላዕሊ ማልያ ኣውጺኣ ደርበየታ። ንኽልተ ኣጥባታ ኣሲሩ ዝነበረ ረጂ እውን ኣለየቶ። ናይ ታሕቲ ክዳና እውን ፎኪስ ቱታ ስረ ስለ ዝኾነ ክትኣልዮ ግዜ ወሰደላን። እዚ ኩሉ ሜላት ትገብሮ ዝነበረት ኣብ ህይወታ ፈጺማ ክትገብሮ ሓሲባቶን ሓሊማቶን ዘይትፈልጥ እዩ ነይሩ። ነቲ ዘዳኽማ ፍቕሪ ኣብታ ምሸት ስዒራ ሽምዓ ዓወታ ክትጽምብል እንተኾይና ግን ግድን ምስ ሕልናኣ ዘይከይድ ስራሕ ክትገብር ነይርዋ። ጋብኤል ድምጺ ናይ ሜላት ብሃሳስ ኣብ እዝኑ ይበጽሖ ነይሩ። እንታይ ትገብር ከም ዘላ ግን ንሱ ይፈለጠን። እሞ ሜላት ብሩኽ ለይቲ፣ ጽባሕ የራኽበና። ኣነ ሕጂ ክድቅስ እየ። ኮቦርታ ኣልዩ ንውሽጢ ክኣቱ ምስ በለ ሜላት ምስኡ ናብ ዓራት ደየበት። ጋብየይ፣ ኣነ የፍቅረካ እየ። ብዘይ ብኣኻ ክነብር ኣይክእልን እየ። ንዓይ ዋላ ሓደ ሰብ ዝኸውን ከም ዘየለ ኣረጋጊጸ። ንስኻ ናተይ ኢኻ። ኣፋ ክዛረብ ከሎ ኢዳ ንታሕቲ ሓሊፉ ድሮ ነታ ዝተረፈት ኩስትሞ ናይ ጋብኤል ክኣሊ ጀሚሩ ነይሩ። ተኣፋፊ ኣካላቱ እውን ክትትንክፎ ጀሚራ። ጋብኤል ኩሉ ነገር ኣሰንቢድዎ። እንታይ ከም ዝገብር እውን ጠፍኦ። ብሓንሳብ ኣካላቱ ተቓጸለ። ንፈለማ ግዜ ጓል ብኸምኡ ስምዒት ናብኡ ትቐርብ ነይራ። ሮዛ ዋላ ዓርኩ ትንበር እምበር ደፊሮም ክልቲኦም ዝገበርዎ ርክብ ኣይነበሮምን። ሜላት ክትዕወት እንተኾይና ዝነበራ ሕፍረትን ስክፍታን ክትኣልዮ ኣለዋ። ብቕልጡፍ ኩሉ ክግበር ዝነበሮ ገበረቶ። ጋብኤል ክትስእ ክፍትን ሓፍ ምስ በለ ድሮ ንልዕሊኡ ሓሊፋ ክትስዕሞ ትቀራረብ ዝነበረት ሜላት ከም ዘይትስእ ጌራ ጸቐጠቶ። ብኢዱ ኣካላታ ምስ ተንከፈ ዋላ ሓንቲ ክዳን ኣብ ኣካላታ ከም ዘይነበረ ኣረጋገጸ። ድሕርዚ እታ ኮነ ኢላ ንኹሉ ነገር ክትመሃሮ ዝቐነየት ሜላት ነቲ ወዳዊ ስምዒት ክትስዕሮ ኣይተጸገመትን። ጋብኤል ተሳዒሩ ሓይሊ ገይሩ ክኣልያ ዝተሳዕረ ስምዒቱ ይሓግዞን ኣብቲ ዝጀመረቶ ስምዒት ደኣ ከይተረድኦ ኣተወ። ክልቲኦም ሓድሽ ዓለም ከፊቶም ቻነል ሓጎሶም እንዳቓነዩ እንከለዉ ማዕጾ ገዛ ተኸፊቱስ መኪና ናብ ውሽጢ ካንሸሎ ከም ዝኣተወት ዘስምዕ ብርቱዕ ድምጺ ናብ እዝኒ ክልቲኦም በጽሐ። ኣይደንጉየን ድማ ዓቃ ጋብኤል ኢሉ ክጽውዕ ሰምዕዎ። ዓቃ ንውሽጢ ሳሎን ኣትዩ ንዲና ንብረታ ኣቐሚጡ ኮፍ ኣቢልዋ ስም ጋብኤል እንዳጸውዐ ናብ መደቀሲ ክፍሊ ቀረበ። ድምጺ ናይ ዓቃ ይቐርቦም ከም ዘሎ ዘስተውዓሉ ጋብኤልን ሜላትን ክልቲኦም ተረቢሾም ሸበድበድ በሉ። ሜላት ሓንቲ ሓሳብ መጺኣትላ። ዝኾነ ኣማራጺ እውን ኣይነበራን። ተሲኣ ምስ ዕርቃና ነቲ ማዕጾ መፍትሕ ዓጸወቶ። ዓቃ እቲ መፍትሕ ክገጥም ከሎ ድምጺ ሰሚዑ እዩ። ናብ መደቀሲ ክፍሊ ናይ ጋብኤል ቀሪቡ ማኔላ ናይ ማዕጾ ጸቒጡ ክኸፍት ፈቲኑ። ገዛ ግን ተዓጽዩ ስለ ዝነበረ ኣይተኸፍተሉን። ደቂሱ ዶ ይኸውን ኢሉ ክግምት፣ ጋብኤል ፈጺሙ ገዛ ዓጽዩ ደቂሱ ርእይዎ ኣይፈልጥን እዩ። ማዕጾ ክሳብ ዝነቓነቕ ነቲ ገዛ ብሓይሊ ጋምጋም ኣቢሉ ዝኸፍቶ ግን ኣይረኸበን። ከይተረድኦ ሕርቃን ሓዊሱ ጋብኤል ኢሉ ብዓውታ ጸውዐ። ሕጂ እውን ዝኸፍቶ የለን። ብሕቑኡ ኣብ ማዕጾ ተደጊፉ ናብ ሳሎን ገጹ የዕንቱ ምስ ለኣኸ፣ ኣብ ቅድሚኡ ገለ ሜትሮታት ካብኡ ርሒቓ ኣብ ዝነበረት ሓንቲ ጣውላ ናይ ሜላት ቦርሳ ረኣየ። ክኣቱ ከሎ ዘየስተውዓለሉ ጫማ ናይ ሜላት እውን ኣብ ኣፍ ደገ ተገቲሩ ነይሩ። ስቕትኡ ኣደናጊርዎም ብዘይ ዝኾነ ድምጺ ስቕ ኢሎም ዝጸንሑ ሜላትን ካቢኤልን ዝኸደ መሲልዎም ሕቱኽቱኽ ክብሉ ጀመሩ። ዓቃት ዝነበረ ሕቱኽቱኽ ኣብ እዝኑ በጺሑ እንከሎ፣ ሜላት ኣብቲ ገዛ ከም ዘላ እውን እንዳፈለጠ ክኽሕዶ ፈተነ። እቲ ሓቂ ፈጺሙ ሓሶት ኮይኑ ንውሽጡ ክምዝገብ ተመነየ። ናይ መወዳእታ ተስፋ ምቑራጽ ዝነበራ ሓንቲ ኳሕኲሑ ናብ ሳሎን ናብ ዲና ተመልሰ። ዲና ስም እቲ ምስ ዳዊት ዝጸንሐ ካቢኤል ምስ ሰምዐት፣ ዓቃን ካቢኤልን ብሓንሳብ ከም ዝነበሩ ተረድአት። ዲና ኣብ መኪና ቦርሳ ናይ ሳሮን ምስ ረኸበት፣ ዓቃ ኩሉ እቲ ሓቂ ሓደ ብሓደ ነጊርዋ እዩ። ክሕግዛ ምዃኑ እውን ቃል ኣትዩላ እዩ። ኣብ ፊታ ኣብ መንደቕ ተሰቒላ ዝነበረት ስእሊ ኣቓልቦኣ ወሲዳ፣ ካብቲ ገዛ ኣጊሻታ ስለ ዝነበረት፣ ኩሉ ኩነታት ናይ ዓቃ ዝኾነ ግምት ኮነ ትዕዝብቲ ክትወስድ ኣይከኣላን። እታ ኣብ መንደቕ ተሰቒላ ዝነበረት ስእሊ ነታ ናይ ሳሮን ጓላ ከምኡውን ናይ ዳዊት ስእሉ ዝሓቖፈት ኮይና፣ ንዲና ብዙሕ ዝኽርታት ኣብ ርእሳ ኣምጸትላ። ዳዊት ማዕረ ክንደይ ናፍቖት ነይርዎ ዘይርድኣ፣ ኣብ ዝኣተወቶ ገዛ ዳዊት ናታን ናይ ጓላን ስእሊ ዘጽንሓላ ነይሩ። ምስቲ ንሳ ዘሕለፈቶ ግዜን ምስቲ ንዓኣ ዘለዋ ስምዒት ናይ ፍቕርን ንዳዊት ክትዕቅኖ ፈተነት። ንሳ ናይ ዳዊት ዝኾነ ስእሊ እውን ኣብ ገዛ ኣይነበራን። ነታ ስእሊ ዝሪኣ ዝነበራ የዕንታ ብዝኽሪ ንድሕሪት መለስኣ። እታ ዳዊት ምስ ናቱ ስእሊ ኣቀናቢሩ ሰቒልዋ ዝነበረ ስእሊ ንሳን ሳሮን ጓላን ተሳኢለን ዝሰደዳሉ ስእሊ እያ ነይራ። ናብታ እታ ስእሊ ዝተሰኣላላ መዓልቲ ብዝኽሪ ተመልሰት። ኩሉ ዝነበረ ንጥፈታት ናይታ ስእሊ እውን ሓደ ብሓደ ኣብ ዓይና ብስእሊ መጻ። ምስ ሳሮን ብሓንሳብ ክዛወራ ውዒለን እታ ስእሊ ተሳኢለን ተፈላለየን። ሳሮን ናብ መሓዙታ ሻሂ ክትሰቲ ክትከይድ ከላ፣ ዲና ድማ ናብቲ ድኹም ጎና መዝሚዙ ንስምዒታ ሰሪቑ ተቖጻጺርዋ ዝነበረ መዳ ኸይዳ። ምስኡ ኣምስያ ብዙሕ ሓጢኣት ፈጺማ እያ ናብ ሳሮን ጓላ ተመሊሳ። ኩሎም ሓጢኣታ በብሓደ ኣብ ርእሳ ተሰሪዖም መጽዋ። ዲና፣ ተስእ በሊ፣ ማይ ተሓጸቢ ዝብል ደውል ድምጺ ናይ ዓቃ ኣበራበራ። ዲና ተሲኣ ናብ ሻወር ምስ ኣተወት፣ ዓቃ በይኑ ኣብ ሳሎን ኮፍ ኢሉ የእጋሩ ኣመሳቒሉ የማነይቲ ኢዱ ንርእሱ ደጊፉ ካብ የዕንቱ ከይተረድኦ ንብዓት ጎረር ኣበለ። ሜላትን ካቢኤልን ብሓንሳብ ደቂሶም ከም ዝነበሩ ብዓይኑ ከይረኣዮም ውሽጣዊ ሓይሉ ዘመስከሮ ሓቂ ደሪኽዎ ሙሉእ ብሙሉእ ርግጸኛ ኮይኑ እዩ ምስ ዕድሉ ከማርርን ክነብዕን ዝጀመረ። ወይ ኣነ፣ ንዓይ እንታይ ዓይነት ህይወት እዩ ዘለኒ? ኣንታ እግዚኣብሔር፣ እንታይ ዓይነት ህይወት እዩ ተዋሂብኒ? እግዚኣብሔር ፍቕሪ እዩ። ምስቶም ምስ ፍቕሪ ዝነብሩ ሰባት ኣሎ ትብለኒ ነይራ ወላዲተይ። ኣበይ ኣሎ ደኣ እሞ ኣምላኽ? ምስ ፍቕሪ እናነበርኩ ደኣ እሞ እንታይ እየ ኮይነ? እሞ ውሽጠይ ብፍቕሪ ተመሊኡ ንፍቕሪ ይነብር እንድሕር ኣለኹ ኮይነ ንምንታይ ዓለም ንዓይ ዘይትኸውን? ንብዓቱ ካብ የዕንቱ እንዳዛረየ፣ ኣብ ፍንጭኡ ድማ ሕርቃን ዘገንፈሎ ፈሳሲ ምስ ንብዓቱ ምስ ተሓወሶ ኢሉ ንላዕሊ ሰብሰቦ። ጋዲ እዩ ነይሩ። ኣብ ውሽጡ ተኣጒዱ ዝነበረ ጓህሪ ግን ብኸምኡ እውን ዝወጽእ ኣይኮነን። እቶም ኣብታ መደቀሲ ክፍሊ ኣለዉ ኢሉ ርግጸኛ ኮይኑ ዝስእሎም ዝነበረ ሰባት፣ እቶም ኣብ ዓለም ዝዓበዩ ጸላእቱ ገይሩ ብጭካነ ከጥፍኦም ሸይጣናዊ ሓሳብ እዩ መጺእዎ። ብኸምኡ ሓሳብ ግን ክሰዓር ኣይደለየን። ኣብታ ሰዓት ተረጋጊኡ ነብሱ ክኣሊ፣ ካብ ሕማቕ ሓሳብ ክገላገል ከም ዘለዎ ንነብሱ ክስዕራ ኣብ ከቢድ ጻዕሪ ኣተወ። ማማ፣ ንዓኺ ክሒደ፣ ፍቕሪ ክደሊ በረኻ ከይደ። ማማ፣ ኣይጠዓመንን፣ ፍጹም ኣይጠዓመንን። ኣብ ኣዕንቱ ዝጸንሑ ንብዓት ዝያዳ ናህሪ ወሰኹ። ቴሌፎኑ ኣልዒሉ ናብታ ሓላል ወላዲቱ ደዊሉ። ማማ፣ ከመይ ቀኒኺ? ምስ ዝነበረ ጭንቀቱን ብስጭቱን ኣዲኡ ብድምጹ ከይትፈልጦ እንዳተጠንቀቐ ተረጋጊኡ ክዛረብ ፈተነ። ሃለው፣ ሃለው ዕቑብየይ። ወላዲቱ ድምጺ ውላዳ ሰሚዓ ብሓጎስ እንዳተሰራሰረት ካብቲ ገዛ ወጺኣ ኣብ ካንሸሎ ኮይና ዓው ኢላ ትዛረቦ። ኣብቲ ካንሸሎ ምስኣ ዝተኻረዩ ጎረባብታ ኩሉ ጸገማታ ስለ ዝርድኡ ኩሎም ተቐልቂሎም ረኣይዋ። ነቲ ዝርንዛሕ ዝነብዕ ዝነበረ ኣዕንታ እንዳረኣዩ ካብ ልቦም ደንገጹላ። ምኽንያቱ ናታ ወጽዓ ዘይፈልጥ ኣብ ጎረቤታ ሓደ ሰብ እኳ ኣይነበረን። ኣንታ ዓቃ ወደይ፣ እንታይ ደኣለይ ኮይነ ኩሉ ግዜ ብኣኻ ዝሓልም ዘለኹ? ክንደይ ጠዓመካ፣ ሓቀይ ድየ? ጽቡቕ የለኻን ኣንታ ዓቃ ወደይ። ዓቃ ብሓይሊ ገቲእዎ ዝጸንሐ ብስጭቱ ሰማይ ዓሪጉ፣ ነቲ ተቖጻጺሩ ጥንቅቕ ኢሉ ተዛሪቡ ከእምና ዝሓሰቦ ኩሉ ረሲዑ፣ ሓይሊ ስኢኑ ማዕረ ማዕረ እቲ ዝፈስስ ዝነበረ ንብዓቱ ጎረርኡ እውን ብሓንሳብ ላሕቲቱ ግዳዮ። ኣንቲ ማማየ፣ ረጊምክኒ ዲኺ? ኣደ ንውላዳ ትረግም ድያ ማማ? ኣይጠዓመንን። በዲለኪ እንድየ ግን ትረግምኒ ማማየ? ኣይረገምኩኻን፣ ኣይረገምኩኻን ዝወደይ፣ ኣይረገምኩኻን ኣንታ ዕቑበየ። ከመይ ቢለ ንዕቑባየ ክረግም? በይን ሓይለይ፣ እ? በይን ሓይለይ። ኣይረገምኩኻን ኣንታ ዕቑበየ። ማማየ፣ ዋላ ኣይትርገምኒ ግን ተቐይምክኒ ኣለኺ። ውሽጥኺ ኣጉህየ ኣለኹ ማማየ። ጓሂ ውሽጥኺ ሰላም ክህበኒ ኣይከኣለን። ማማ፣ ብፍቕሪ እየ እኮ ተሳዒረ። ክጠልመኪ ዝፈተኹ ይመስለኪ ማማየ? ወደይ፣ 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 ኩሉ ፈልጠ እየ። ውሽጠይ ደኣ ንስኻ እንዴ ትፈልጣን ልዕለይ ኣንታ ዓቃየ። ዓቃ ዓው ኢሉ እዩ ዝዛረብ ነይሩ። ናይ መደቀሲ ዓቃ ክፍሊ ማዕጾ ተኸፍተ። ብእዝኑ ድምጺ ሰሚዑ። ቀጺሉ ድማ ብኽልተ ኣዒንቱ ካቢኤል ናብኡ ገጹ ክመጽእ ረኣዮ። ኣብ ኢዱ ዝነበረት ሞባይል ደርብዩ ምስ ውሽጡ ዘይሰማማዕ ተስፋ እዩ ሰኒቑ ነይሩ። ኮን ዶ ኾን በይኑ ይመጸኒ ዝብል ሃሳስ ተስፋ። ካቢኤል ካብ መደቀሲ ክፍሊ ወጺኡ መንደቕ መንደቕ ተደጊፉ ናብ ዓቃ ቀረበ። ደድሕሪኡ ድማ ክትህሉ ዝተጸበያ ሜላት ተቐልቀለት። ሽዑ ምስ ውኑእ ኣይነበረን። ስምዒቱ ፋሕ በሎ። ሞባይሉ ደርበያ። ካብ ሳሎን ብድድ ኢሉ ተስአ። ካቢኤል ብዓውታ ክበኪ ጀመረ። ብብርኩ ኣብ መሬት ወዲቑ ገና ናብኡ ከይቀረበ እንከሎ ይቕረ ግበረለይ ኢሉ ክናዘዝ ጀመረ። የዕንቲ ዓቃ ካቢኤል ብብርኩ ክዓልብ፣ ሜላት ደድሕሪኡ ክትወጽእ፣ ዲና ድማ ካብ ሻወር ክትቅልቀል ርእየን እየን። የእዛኑ ካቢኤል ይቕረ በለለይ ክብል ሰሚዑ። ብድሕሪኡ ዝነበረ ግን እቲ ድምጺ ኾነ ኣብኡ ዝነበረ ምስሊ ሃሳስ ኮይኑ እዩ ናብ ርእሲ ዓቃ ዝምዝገብ ነይሩ። ሳሮን ናብ ዓቃ ሓንሳብ ደዊላ፣ "ኣነ ሳሮን እየ" ምስ በለቶ መልሲ ሃባን። ምሉእ ምሸት ብዘይ ምቁራጽ ክትድውለሉ ምስያ። ዝቕበላ ሰብ ግን ኣይረኸበትን። ምስ ቀበጸት ርእሰይ ሓሚማ ኢላ ካብ ሴማ መኽንያ ናብ መደቀሲኣ ክፍሊ ኣትያ ብጎቦ ኮይና የዕንታ ስም ኣቢላ ዝሑል ሙዚቃ እንዳሰምዐት እንከላ፣ ሴም ነቲ ዝፈጠሮ ጽቡቕ ናይ ምዝንጋዕ መንፈስ ምስ ኣፍረሰትሉ ዝሓረቐ ኣብ ሳሎን በይኑ ኮፍ ኢሉ ቴሌፎን ክዛረብ ብሃሳስ ድምጹ ትሰምዖ ነይራ። ሴም ዓው ኢሉ ክዛረብ ጸኒሑ ድምጹ ምስ ጠፍአ ናብኣ ዝመጽእ እኮ እንተመሰላ፣ ጸኒሑ ግን ሕርቃን ተሓዊስዎ ዝወጽእ ዝነበረ ብርቱዕ ድምጺ ናብ እዝና ምስ በጽሐ ቴሌፎን ይዛረብ ከም ዝነበረ እያ ገሚታ። ምስቲ ምስ ዓቃ ከም ዝራኸብ ጠርጢራቶ ዝነበረት ገለ ሓቂ ክትበጽሕ ስለ ዝደለየት ቀስ ኢላ ካብ ዓራታ ተሲኣ ማዕጾ መደቀሲኣ ንእሽተይ ከፊታ ኩሉ ዝዛረቦ ዝነበረ ክትሰምዕ እዛና ጸለወት። ጸጸኒሓ በቲ ንእሽተይ ጩራ ናይ ማዕጾ ትጥምቶ። ሴም ፈሪሑ ነቲ ማዕጾ ጸጸኒሑ ክጥምቶ ከሎ እውን ኣማዕድያ ትሪኦ። ዳንኤል፣ እዚ ጉዳይ ኣይተነሃሃሮ። ኣነ ብፍቕሪ ክንዓጽዎ እየ ዝደሊ ዘለኹ። ናይቲ ትካል ፍርቂ ገንዘብ ሃበኒ። ወረግ ደሓን ገንዘብ እሞ ይትረፈኒ። መበገሲ ዝኾነኒ ግን ድልዱል ገንዘብ ሃበኒ። ንስኻ ሃብታም ኢኻ። ቀዳመይቲ ኣብ እዝኒ ሳሮን ዝበጽሐት መራር ቃል እያ ነይራ። ግን ኣየናይ ትካል እዩ ንሳ ክርዳእ ኣይከኣለን። ኣብ ግምት እንከላ ንጹር ትርጉም ዘረባ ሴም ብቃላት ኣብ እዝና ዓለበ። ዳንኤል፣ ኣነ ምሳኻ ክተላለኽ ኣይደልን እየ። ሕጂ ንዳዊት ከይደ እቲ ጉዳይ ከይከሻሕኩ ከለኹ ርብዒ ናይቲ ትካል በል ምቐለና ሕራይ። ሕጂ እውን ካልእ ኣይደልን እየ እብለካ ኣለኹ። እዛ ቆልዓ ኣነ ኣፍቂረያ ስለ ዘለኹ ክኸስራ ስለ ዘይደሊ እምበር ከምቲ ቀደም ነይረ እንተዝኸውን እንታይ ክገብር ከም ዝኽእል ትፈልጥ ኢኻ። ሕጂ ግን ዘን ዝብለካ ዘለኹ፣ እቲ ትካል ንኽትወርስ ሓጊዘካ እየ። ግን ርብዒ ናይቲ ትካል ሃበኒ እብለካ ኣለኹ። ሳሮን ድሕሪ ዘን ቃላት ምስማዓ ደልዲለን ደው ኣቢለንኣ ዝነበራ ኣብራኻ ረሸሽ ኢለን ክጠልማኣ ተፈለጣ። ክልተ ኣእዳዋ ደጊፋ ኣብ መሬት ኮነት። ርእሳ እውን ብክልተ ኢዳ ደገፈቶ። ሴም ካብቲ ዝተዛረቦ ዝገደደ ይቕጽል እዩ ነይሩ። ኩሉ ድማ ኣብ እዝኒ ሳሮን ይበጽሕ ነይሩ። ሳሮን ክትጻወሮ ስለ ዘይከኣለት ካብ ዝነበረቶ ተሲኣ ናብ ሴም ከደት። ኣብ ኣዒንታ ዝጸንሐ ንብዓት ኣልያቶ እያ። ሴም ክዛረበላ ዝጸንሐ ሞባይል ብጎኑ ኣቐሚጡ ከምዛ ክዛረብ ዘይጸንሐ ስቕ በለ። ሳሮን ስምዒታ ተቖጻጺራ ጎኑ ኮፍ በለት። ኩሉ ዝነበረ ግርህናኣ ኣብታ ሰዓት ተቐይሩ ካልእ ሳሮን ኮይናስ ተሪር ሕቶ ክትሓትት ኢላ እያ እውን ናብኡ ዝኸደት። መታን ከይፈልጣ ግን ክትረጋጋእ ነይርዋ። ሴመይ ይቕረ ግበረለይ፣ ኩሉ ሙድካ ምሽ ሰባቢረዮ። ካብ ልባ ዘይኮነ ናይ ምሰል ቃላት ተዛረበት። ሴም ናይ ልባ መሲልዎ ገጹ ክኸልኣ ፈቲኑ። ኣንታ ሴመይ ኣይትሓዘለይ፣ እንታይ ደኣ ቴሌፎን ዲኻ ክትዛረብ ጸኒሕካ? ሳሮን ክትንኩል ደልያ፣ ፈጺማ ግን ኣይትኽእሎን እያ። ባዕላ ተኸሸሐት። ሴም ክትሰምዖ ከም ዝጸንሐት ተረዲእዎ ካብ ዝነበሮ ብድድ ኢሉ ተሲኡ ኣፍጢጡ ጠመታ። እንታይ ኢልክኒ? ቴሌፎን ክትዛረብ ጸኒሕካ ሓቀይ? እሂ፣ ኣይተዛረብካን ዲኻ? ንብዓት ሰዓራ። የዕንታ ከምቲ ናቱ ክተፍጥጦ ፈቲና። እቲ ዛራ ንብዓት ግን ኣድቂቕወን ስለ ዝነበረ የዕንታ ክፈርያ ኣይከኣላን። ሴም ክድህላ ብዓውታ ነደረ። ክትሰምዕኒ ዲኺ ጸኒሕኺ? ኣትያ ሴመይ፣ እንታይ ገይረካ? ሰላም ዘይትህበኒ? ኣነ እኮ ፍቕሪ ደልየ እየ መጺአካ። ንስኻ ግን ሴም ኩሉ ምስጢሩ ከም ዝተፈልጠ ተረዲእዎ ስምዒቱ እውን ክቆጻጸር ኣይከኣለን። ተሓቢኣ ምስምዓ ልዕሊ ማንም ኣሕሪቕዎ፣ እቲ ንዓኣ ዝተሰምዓ ሕርቃን ንዕኡ ልዕሊኣ ከም ዝተሰምዖ ናይ የማነይቲ ኢዱ ጽፍዒት ኣብ ገጽ ሳሮን ዓለበ። ሳሮን እቲ ጽፍዒት ብርቱዕ ክንሱ ዝኾነ ለውጢ ኣይገበረላን። ንብዓታ ከም ዘለዎ እዩ ቀጺሉ፣ ብኽያታ እውን ኣየቋረጸን። ጸፊዕኻኒ፣ ብኹሉ ዲኻ ትውጽኣኒ ሴመይ? በጃኻ ንገረኒ፣ ናይ ባባ ኩሉ ሓሲኹም ዲኹም ንዓይ ነጊርኩመይ? ሳሮን ምስ ኣቦኣ ኣዲኣን ዘባተኽዋ እውን ውዲት ከም ዝኾነ ተሰቂርዋ፣ ድሮ ንወላዲኣ ዝበደለቶ ከጣዕሳን ከብክያን ጀመረ። ሴም ኣይመለሰላን። ተሲኡ ገዲፍዋ ኣብ መደቀሲ ክፍሊ ከይዱ በይኑ ተጨነቐ። ሳሮን ሞባይላ ኣብ መደቀሲ ስለ ዝነበረት ክተምጽኣ ናብ መደቀሲ ክፍሊ ክትከይድ ከላ ማዕጾ ደፊኣ ቅልቅል ምስ በለት ሞባይላ ሴም ሒዝዋ ጸንሓ። ሴም ኣፍጢጡ ጠመታ። ሞባይል ናይ ሳሮን ክትድውል እያ ጸኒሓቶ። ንሳ እውን ከምኡ ተጋግያ ነታ ቴሌፎን ናይ ዓቃ ብሽሙ እያ መዝጊባታ ነይራ። ሴም ናብኣ ቀሪቡ፣ "መን እዩ እዚ? መን እዩ?" ነዲሩ ሓተታ። ሳሮን ስም ናይ ዓቃ ኣብ ሞባይላ ይድወል ከም ዘሎ ምስ ረኣየት ልባ ምሉቕ በለት። ሴም ብሓንሳብ የዕንቱ በርበረ ክመስል እውን ረኣየቶ። የእዳዉ ዓሚኹ ሓንቲ ግዜ ኣብ ኣፍንጫኣ ምስ ሃረማ ጥብ ኢላ ናብ መሬት ወደቐት። "ንገርኒ፣ መን እዩ ንዓኺ እየ ዝሓተኪ ዘለኹ?" ኣብ ልዕሊኣ ኮይኑ ከም ሰብ ዘይኮነስ ከም እንስሳ በእጋሩ ክረጋግጻ ጀመረ። ሓንቲ ግዜ ደወል ሞባይል ተወዲኡ፣ ካልኣይ ግዜ ዓቃ ምስ ደወለ ባዕሉ ሴም ተቐቢሉ፣ "ዓቃ፣ ደምካ ክሰትየካ እየ፣ እቲ ውግእ ተጀሚሩ እዩ" ኢሉ ኣብ እዝኑ ዓጸዎ። ኣብ መሬት ወዲቓ ዝነበረት ሳሮን ደጋጊሙ በእጋሩ ረጋገጻ። ሞጎስ ምስ ኤልሳ ተባኢሱ ስለ ዝሓደረ ኣንጊሁ ካብ ገዝኡ ወጺኡ። ኤልሳ ንፈለማ ግዜ ብሞጎስ ስለ ዝተሃርመት ምስኡ እውን ኣብ ዓራት ኣይሓደረትን። ኣብ ሳሎን በይና ደቂሳ ከላ ንግሆ ክወጽእ እንከሎ ርእያቶ እያ። ንሱ ምስ ከደ ሞባይል ኣልዒላ ናብ ጆን ደዊላ ብህጹጽ ክመጻ ጸውዐቶ። ምስ ዳዊት ጥዒምዎ ዝነበረ ጆን ኤልሳ ግድን ደልየካ ኣለኹ ምስ በለቶ ዝኾነ ጸገም ኣጋጢምዋ ከይከውን ቀልጢፉ ናብኣ ተበጊሱ። ሞጎስ ካብ ገዝኡ ወጺኡ መኪና ተሰቒሉ ናብታ ኣብ መኳኖ ዝበሃል ቦታ ትርከብ ደሴት ከይዱ ዳዊት ኢሉ ሓቲቱ ምስ ተሓበሮ ናብቲ ዳዊት ዝነበረሉ ቦታ ሰጎመ። ሞጎስ ብማዕዶ ንዳዊት ምስ ረኣዮ ናብ ጥቕኡ ክቐርብ ሓይሊ ስኢኑ ንቑሩብ ግዜ ክረጋጋእ በይኑ ኣብ ትሕቲ ሓንቲ ዓባይ ገረብ ኮፍ በለ። እታ መዓልትን እታ ሰዓትን ንሞጎስ ኣዝያ ኣገዳሲት መዓልቲ እያ ነይራ። ምኽንያቱ ምስ ሕልንኡ ዝዕረቐላን ዝቀራረበላን መዓልቲ ስለ ዝኾነት። ዳዊት በይኑ ኮፍ ኢሉ ኣብቲ ዘንጸፎ መንጸፍ ብኸብዱ ደቂሱ ኣብታ ጆን ሒዝሉ ዝመጸ ዓባይ ጥራዝ ነቲ ኩሉ ዝሓለፎ ህይወትን ምስጢርን ህይወቱ ብዓቕሙ ይስንዶ እዩ ነይሩ። ዝኾነ ኣብ ከባቢኡ ዘሎ ፍጻመ ኮነ ሰብ ክርኢ እውን ኣይክእልን። ሞጎስ ብድሕሪኡ ቀስ ኢሉ ምስ ቀረቦ ኣብ ልዕሊ ኣካላቱ ዝወደቐ ጽላሎት ሰብ ከም ዘሎ ተረዲእዎ ንድሕሪት ምስ ጠመተ እቲ ካብ ልቡ ተቐይሙሉ ዝነበረ እሞ ዝሓደገሉ ሞጎስ ኣብ ልዕሊኡ ደው ኢሉ ረኣዮ። ሰንቢዱ ብኸብዱ ደቂሱ ጸኒሑ ተገምጢሉ በጋባብ ኣብቲ መንጻፍ ኮፍ በለ። ሃይ ሞጎስ፣ ደሓን ዲኻ? ሰንቢዱ ሕቶ ኣቕረበ። ሞጎስ ካብ ዳዊት ቁሩብ ርሕቕ ኢሉ ኮፍ ኢሉ። ዳዊት ኣይተዛረበን። ስቕታ ናይ ሞጎስ ክሳብ ባዕሉ ዝሰብሮ ተጸበየ። ሞጎስ ትኽ ኢሉ ንዳዊት ኣይጠመቶን። ደኒኑ ከሎ ግን ዘረባ ጀመረ። ዳዊት ከይጠመቶ ጸኒሑ ድሕሪ እተን ዝጀመራ ውሑዳት ቃላት ዓይኑ ሰሪቑ ንሞጎስ ምስ ጠመቶ ኣብ ኣዒንቲ ሞጎስ ንብዓት ከም ዘሎ ተረዲእዎ ክናዘዝ እዩ መጺኡ ኢሉ ልቡ ከፊቱ ሰምዖ። ዳዊት፣ እታ ሓቀኛ ምስሊ ህይወት ንዓኻ ጥራይ ኣይኮነትን ተሰዊራትካ፣ ንዓይ እውን ተሰዊራትኒ እያ። ዓለም ነቶም ጥዑማት ሰባት ከም ዘይትኸውን ጽቡቕ ገይሩ ዝተመልሰለይ ግዜ ነቲ ሓጢኣት ኣነ ባዕለይ ምስ ኣተኽዎ እዩ። ዳንኤል ምስ ሓዘኒ ሕምምቲ ሰበይቲ ኣብ ገዛ ስለ ዝገደፍኩ ዓለም ጸልሚታትኒ እያ፣ ኣይሕስወካን። ከም ሰብካ ትጠልመኒ እምበር ቃልካ ተጽንዕ ኣይመሰለንን። ጠሊመካ እየ። ሕጂ ክደግሞ ኣይደልን እየ። ፈሊጥካዮም ስለ ዘለኻ። ዳዊት፣ እታ ፍቕራ ሓይሉኒ፣ ቃለይ ከየዕበርኩ ህይወተይ ክመቕላ፣ መናብርተይ ክትከውን፣ ሓደ ሓድጊ ቆልዓ እውን ክወልደላ፣ ንኹሉ ኢለ ዝሓሰብክዋ ኤልሳ ከም ዓለማ ምስ ኮነት፣ ማዕረ ክንደይ ከም ዝበደልኩኻ ዘይኮነ ተረዲእኒ፣ ማዕረ ክንደይ ንነብሰይ ከም ዝኸሓድኩ እዩ ዝፈለጥኩ። ዳዊት ሓወይ፣ ጊላኻ ክኸውን እባ ፍቅደለይ፣ ሕድገት ግበረለይ። ኣነን ንስኻን እኮ ክነዕልል እውን ዕድል ኣይረኸብናን። ካብቶም ብፍቕሪ ሃገር ኣካላቶም ዝጎደለ ኩሎም ዝተጋደሉ መጋደልቲ ብጾተይ፣ ካብቶም ደሞም ክፈስስ ዝረኣኹ ናይ ስደት መጓዕዝተይ ሓድጊ ተረፍ እኮ እየ ኣነ። ከመይ ኣቢለ ንዓለም ብስስዐ ክነብራ? ህይወት ደልየ እምበር ገንዘብ ደልየ እኮ ኣይጠለምኩኻን። ህይወት እውን ክሒዳትኒ እያ ዳዊት ሓወይ። ክነግረካ ኣለኒ። ኤልሳ ድሮ ሓውያስ፣ ኪድ ንዳዊት ገብቶ፣ ንሱ ሕጂ ንዓለም ገዲፍዋ እዩ። ገንዘቡ ካልእ ሰባት ኣብ ክንዲ ዝጻወትሉ ገንዘብ ሒዝካ ምጻእ ኢላትኒ። ዳዊት፣ ክጻወር ኣይከኣልኩን። ብሓቂ እየ ዝብለካ፣ ኳዓ ከማን ኣይቀተልክዋ። ዳዊት፣ ሕድገትካ ይደሊ ኣለኹ ብዛ ሰዓት። ጸገም የለን። እዚ ኩሉ ዝነገርካኒ ኸኣ ኣይገርመንን እዩ። ኣጆኻ፣ ንዓኻ ድማ ብልበይ ሕድገት ገይረልካ እየ። እንኳዕ ጥራይ ኣነ ቃለይ ኣይዓጸፍኩ። እመነኒ ሞጎስ ሓወይ፣ ካብ ሎሚ ዝቕየመሉ ሰብ እውን የብለይን። ውሽጠይ ከጽሪ ተበጊሰ እየ። ንኤልሳ ድማ ደሓን ኣይትድከሚ፣ ብተዘዋዋሪ መንገዲ ገንዘበይ ክትረኽቢ ትጽዓሪ በላ። ካብተን ተሪፈናኒ ዘለዋ ገንዘብ ዝደለየቶ ገንዘብ ክህባ እየ። ገንዘብ ሰላም ዝህባ እንድሕር ኮይኑ ሽዑ ትፈትኖ። ንስኻ ግን እንኳዕ እታ ሓቀኛ ምንባር ፈሊጥካ ምስ ሕልናኻ ተቐራሪብካ ክትነብር ጀመርካ። ሞጎስ ብልቦና ናይ ዳዊት ተሓጒሱ ሕድገት እውን ስለ ዝረኸበ ካብ ዝነበሮ ብድድ ኢሉ ተሲኡ ንዳዊት ሓቒፉ ሰዓሞ። ክልቲኦም ተሓቋቒፎም ወዲኦም ኮፍ ምስ በሉ ዳዊት ኣማዕድዩ ሰባት ናብኦም ገጾም ክመጹ ረኣየ። ካብ ዘለዎ ብድድ ኢሉ ተስአ። ነቶም ክልተ ሰባት ካብ ፊቱ ናብኡ ገጾም ዝመጹ ዝነበሩ ከለሊ ንኽልተ ኣዕንቱ ክንጽራሉ ብኽልተ ኢዱ ገይሩ ደረዘን። ዳዊት ደው ኢሉ ዓይኑ ደሪዙ ነቶም ናብኡ ገጾም ዝመጹ ዝነበሩ ክልተ ሰባት ክጥምቶም ጸኒሑ መን ምዃኖም ምስ ፈለጠ ገጹ ንድሕሪት መሊሱ ንሞጎስ ረኣዮ። ሞጎስ ኣቓልቦ ናይ ዳዊት ስሒብዎ ተገሪሙ ክጥምት ጸኒሑ፣ ንሱ እውን ነቶም ዝመጹ ዝነበሩ ሰባት ምስ ረኣየ ሰንቢዱ የዕንቱ ተኸለ። ጆን ንኤልሳ መሪሕዋ ኣብ ጥቕኦም ምስ በጽሐ ሰላም ኢሎሞም ኮፍ በሉ። ኤልሳን ሞጎስን ብጎቦ የዕንቶም ይጠማመቱ። ሞጎስ እንታይ እያ ደልያ፣ እንታይ እያ ክትብል ኣብ ግምቱ ነይርዎ እዩ። ምኽንያቱ ንሳ ዝበለቶ ንጆን ጸዊዓ ክተእምኖ እሞ ኣብ ርእሲ ዳዊት ዝኾነ ሽርሒ ጌራ ገንዘብ ዳዊት ክትግብት እዩ ነይሩ። ናብቲ ቦታ ከምኡ ክትገብር ዶ ኾን መጺኣ ይብል። ከምኡ ሓሲባ እንተመጺኣ ንሱ ኣብኡ ምጽንሑ ዓቢ ዕድል ገይሩ ቆጸሮ። ዳዊት ሰላም ኢልዎም ኮፍ ምስ በለ ካብ ዝመጹ ኣይጠመቶምን። ኣብ መንጎኦም ዝነበረ ደበና ስቕታ ብልስሉሳት ቃላት እንዳዝነበ ህይወቱ ዘርኣሉ ዝነበረ ጆን እዩ። ጆን ካብ ኩሎም ብዕድመ ዝነኣሰ ይኹን እምበር ብሕልና ግን ክሓልፎም ይኽእል እዩ። እሞ ዳዊት፣ ንእሽተይ ናይ ሓባር ዕላል ተዕልልና ኣይትጸልኦን ትኸውን። ምኽንያቱ ንስኻ ለባም ሰብ ኢኻ። ኩሉ ኣብ ደቂ ሰባት ትገብሮ ሓልዮት ድማ ሓሊፉ ከም ዝጸንሓካ ርግጸኛ እየ። ምስ ኤልሳ ብሓደ ጉዳይ ኣዕሊልና። ሞጎስ ካብ ኤልሳ ካብ ዝፍለ ነዊሕ ኣይገበረን። እንታይ እዋኑ ጆን ድሕሪኡ ናብ ኤልሳ መጺኡ ብዛዕባ እንታይ ከ ተዛሪቡ ክሰምዕ ብሃንቀውታ ተጸበየ። ገለ ምስጢር ከይወጽእ እሞ ነታ ብኽንደይ ግድን ሕድገት ከም ትገብር ዝገበራ ልቢ ዳዊት ዳግማይ ከይትቕየመሉ እውን ብፍርሒ ከብዱ ሓቖፈ። ኤልሳ ምስ ጆን ብልክዕ በቲ ዝሓሰበቶ ተዘራሪባ እያ። ጆን ንኺድ በሊ ናብ ዳዊት ምስ በላ ኣብኡ በጺሖም ነቲ ዘረባ ናበይ ኣንፈት ወስዶም ነይሩ ግን ንዓኣ ኩሉ ጋሻ ፍጻመ እዩ ዝነበረ። ብኻልእ ኣገባብ ዝጀመሮ ዘረባ ንፍርሓት ሰማይ ኣዕሪግዎ። ናብ ኩሎም የዒንታ ቀባሕባሕ ኣበለቶ። ጆን ዘረብኡ ቀጸለ። ዳዊት እውን ኣቓልቦኡ መቐለ። ኤልሳ፣ ዋጽዓ ርኢኻ ከም ዝሓገዝካያ ኣብዚኣ ዘለና ሰባት ኩልና ንፈልጦ ሓቂ እዩ። እቲ ኩሉ ዝበልካኒ ኣብ ሓንጎለይ በቶም ደም ዝሰረቡ ቃላትካ ተወቂጡ ንዘለኣለም ክነብር እዩ። እቲ ምንታይሲ ኩሉ ዝበልካዮ ሓቅታት ህይወት ኣይሰሙን ሳልስቲ ብሓጺር ግዜ ሓቅነቱ ብዓይነይ ስለ ዘረጋገጽኩ። ብርግጽ ዳዊት ንህይወት ፈሊጥካያ ኢኻ። ንህይወት መቐረታን ጸገማታን ደቂ ሰባት ኢና። ንሱ ናብ ጸላም ኣትዩ ንዓኻ ብርሃን ዝመቐለካ ሰብሲ ከመይ ጌርካ ኢኻ ክትግብቶ ትሓስብ? ብጣዕሚ እዩ ገሪምኒ። ጆን የዕንቱ በርበረ መሲሉ። እቲ ኤልሳ ዝበለቶ ካብ ልቡ ስለ ዝጎድኦ እዩ ከምኡ ዝኸውን ነይሩ። ኤልሳ ኩሉ ነገር ሃንደበት እዩ ኮይንዋ። ንዓኣ ዝኾነ ነገር ኣይረኣያን። ኣብ ቅድሚ ዳዊት ግን ኩሉ ምስጢራ ክኽሽሖ ጀሚሩ። ሞጎስ ንዳዊት ኩሉ ኣተንቢህሉ ስለ ዝጸንሐ እቲ ጆን ዝብሎ ዝነበረ ካበይ ተበጊሱ ናበይ ኸ ኣንፈቱ ጽቡቕ ገይሩ ተረዲእዎም ነይሩ እዩ። ጆን ግን ሽዑ ዝነግሮም ዘሎ እምበር ኣቐዲሞም ነቲ ሓቂ ዝበጽሕዎ ኣይመስሎምን ነይሩ። ዳዊት ኣብ መንጎ ዘረብኦም ኣትዩ ድምጹ ኣበርኽ ኣቢሉ፣ "ሓንሳብ እሞ ጆን?" ዘረባ ደው ከብል ምዕጉርቱ ብሕርቃን ዓጢሩ የእዳዉ ፈጥፈጥ እንዳበለ እዩ ነቲ ዝለሓተተ ጎረርኡ ዘሕለፎ ሓፊስ ድምጺ ኣብ እዝኒ ሰለስቲኦም ኣብጺሕዎ። ኤልሳ፣ መጀመርያ እንኳዕ ከምዚ ኢልኪ ረኣኹኺ። ሓዊኺ ሰብ ኮንኪ ክርእየኪ ብዙሕ ህንጡይነት ነይሩኒ። ኣነ ዘለኒ የብለይን። እተን ዘለዋኒ ውሑዳት ገንዘብን ገዛይን ግን የድልያኺ እንተኾይነን ክህበኪ። ኣብ ዝኾነ ሰዓት እውን ክፍርመልኪ ድልው ኣለኹ። ምኽንያቱ ንህይወት ኣብቲ ብዙሕ ገንዘብ ዘለዎ ህይወት እውን ደልየያ እየ። ሓጎስ ዝሃበኒ ቦታን ንፋስን ግን እዚ ዘለኽዎ ኣስናን ኣብሊሑ ዝበልዓካ ቁሪ ዘለዎ ቦታ እየ መሪጸ። ካብታ ገፋሕ ዓለም ወጺአ ዓለመይ ኣጽቢበ እቲ ኣነ ዝደልዮ ይነብር ኣለኹ። ነቲ ዝነበርክዎ ጸላም ምንባር ዝብህግ ሰብ እንተሎ ግን ብዓቕመይ ክሕግዞ ኩሉ ግዜ ድልው እየ። ዘረባ ዳዊት ስምዒት ነይርዎ። ጆን ካብ ዝነበሮ ተሲኡ ንዳዊት ሓቖፎ። ሞጎስ እውን ሰዓበ። ኤልሳ ሰንባደን ጣዕሳን ውርደትን ኩሉ ሕውስውስ ኢልዋ ትገብሮ ጠፊእዋ ኣብ ዘላቶ ፈዚዛ ተረፈት። ጆን ብድድ ኢሉ ተሲኡ ናብ ኤልሳ ጠመተ። "ኤልሳ፣ ተስኢ ይቕረ በሊ።" ትእዛዝ ናይ ጆን ከይተዕብር ጥራይ ዘይኮነትሲ ኣብታ ሰዓት እቲኣ ብሕልና እውን ስለ ዝተሳዕረት ከይፈተወት ተሲኣ ደኒና ንዳዊት ይቕሬታ ክትሓቶ ምስ ተስአት ሞጎስ ግን ኣብ መንጎ ደሙ ፈሊሕዎ ብድድ ኢሉ ተሲኡ ደፊኡ ኣውደቓ። ሴም ንሳሮን ሃሪምዋ ምስ ወጸ ገዝኡ ኣይሓደረን። ኣብ ካምፓላ ኣሎ ዝበሃል ባራት እንዳዘረ ንዳንኤል ክደልዮ ሓዲሩ። ክረኽቦ ግን ኣይከኣለን። ሙሉእ ለይቲ ክሰቲ ሓዲሩ ኣርፊዱ ፋዱስ ናይ ቀትሪ ካብ ሓደ ባር ሰኺሩ ክወጽእ እንከሎ ኣማዕድዩ ዳንኤል ምስ ክልተ ዩጋንዳውያን ጋርድ እንዳኸደ እንከሎ መኪንኡ ኮይኑ ረኣዮ። ሴም ሰኺሩ ሃለዋቱ እውን ኣይፈልጥን። ዳንኤል ምስ ክልተ ዩጋንዳውያን ኣብ ሓንቲ መኪና እንዳኸደ ኣማዕድዩ ሪኡ ናብ መኪና ሰቐሎ። ሴም እውን ናብታ መኪና ተሰቒሉ መን ምዃኑ ኣለልይዎ እንከሎ ቀልጢፉ ግን ዘረባ ኣይጀመረን። ሃንደበት ግን ኣታ ወዲ ዕብዲ ብደም ሰብ ሃፍቲምካስ ንዓይ ንሴም ተከላብተኒ ኣለኻ? ገንዘበይ ትህበኒ ዶ ኣይትህበንን? ሃንደበት ኣብታ መኪና ብርቱዕ ድምጺ ሴም ተሰምዐ። ዳንኤል ኣብ ቅድሚኡ ምስ ኣውቲስትኡ ኮፍ ኢሉ ይስሕቕ ነይሩ። ሴም ጻርጻር ይብል። ኣውቲስታ ድማ ናህሪ መኪንኡ ይውስኽ። ዳንኤል ኣዘዋውራ ናይቲ ኣውቲስታ ደስ ኣይበሎን። እቶም ክልተ ዩጋንዳውያን ጋርዱ ምስኡ ክሰትዩ ስለ ዝሓደሩ ኣዛውራ ናይቲ ኣውቲስታውን ኣገባብ ስለ ዘይነበሮ ነታ መኪና ባዕሉ ሓዛ። ሴም የንጸርጽር፣ እቲ ብድሕሪት ዝነበረ ጋርዲ ይሕልዎ። ዳንኤል መኪንኡ ሒዙ ሙዚቃ ዓው ኣቢሉ ወሊዑ መኪንኡ ይዝውር። ከተማ ካምፓላ ወጺኦም ምስ ወድእዋ ናብቲ ዕሙር ኣግራብ ናይ ገምገም ቀላይ ቪክቶርያ ኣተዉ። ቅጥራን ወዲኦም ናብ ሓመድ ምስ ኣተዉ ዳንኤል ጽቡቕ ክዝውር ጸኒሑ ለይቲ ምድሪ ከይረኣዮ ሓደ ሞቶ ዝሓዘ ሰብ ብሓደ ኣንጎሎ ህሩቅ በሎ። ኣብቲ ሰዓት ሞቶ ዝሓዘ ሰብ ክረክብ ኢሉ ፈጺሙ ኣይሓሰበን ነይሩ። ምስቲ ዝጸንሖ ናህሪ ናብቲ ኣብ ቅድሚኡ ዝነበረ ዓቢ ገረብ ተጋጨወ። እቲ ዝሃረሞ ገረብ ነታ መኪና ዳርጋ ክሳብ ኣብ ክልተ ዝተመቕለት ትመስል ጨፍለቓ። ኣብ ቅድሚት ዝነበሩ ዳንኤልን እቲ ኣውቲስታን ብሓንሳብ ትንፋሶም ክትሓልፍ እንከላ፣ ሴምን ካልኣዩን ግን ዘሊሎም ንቕድሚት ወጺኦም። ምስ ሴም ዝነበረ ዩጋንዳዊ ደሓን እኮ ይኹን እምበር፣ ሴምሲ ትንፋሱ ጥራይ ቁሩብ ትልኽ ይብል ነይሩ። ሃለዋቱ ግን ምሉእ ብምሉእ ኣይነበረን። ሕቖኡ እውን ስለ ዝተሰብረ ልክዕ ከም ሰብ ዘይኮነስ ከም ተዓጻጻፊ ንብረት ከቢድ ነገር ፈጢሩ ኣብ መሬት ተደርብዩ ነይሩ። ኣብቲ በረኻ ረዳኢ ዘይብሎም ኩሎም ፋሕፋሕ ኢሎም ተረፉ። ሳሮን ሴም ሃሪምዋ ምስ ወጸ ንፈለማ ግዜ ካብ ህይወታ ኢድ ሰብ ኣብ ነብሳ ስለ ዝዓለበ ሰንቢዳ ትገብሮ ጠፊእዋ ኣብቲ ገዛ ተዕለብጥ። ኩሉ ነገር ንዓ ሃንደበት ስለ ዝኾና ናብ ዓቃ ደዊላ እውን ምቕባል ስለ ዝኣበያ ተስፋ ቆሪጻ በይና ኣብቲ ሻወር ኣትያ ጥራይ ነብሳ ኮይና ማይ ውዑይ ወሊዓ ነቲ ኣብ ገጻ ዝነበረ ደም ቀስ ጌራ ትኣልዮ። ምስቲ ብልዕሊኣ ዝፈስስ ዝነበረ ውዑይ ማይ እውን ካብ ኣዒንታ ውዑይ ንብዓት ይሕወሳ። ነብሳ ኣብ ቅድሚኣ ዝነበረት መስትያት ኣጉሊሓ ስለ ተሪኣ ነታ ባዕላ ንባርነት ዝሓጸየታ ነብሳ ተዋሪዳ። መሊሳ ድማ ኣነ እንታይ ዘይገበርኩ፣ ሕማቓት ስድራየ ረኺበ ትብል። ኣብ ከምዚ ኩነታት ኣትያ እንዳተሰቓየት እንከላ ሞባይላ ኣብ ሳሎን ኮይና ድምጺ ክትገብር ሰምዐታ። ዝኾነ ሽጎማኖ ከይገበረት ብጉያ ካብቲ ሻወር ወጺኣ ናብ ሞባይላ ከደት። ዝድውለላ ዝነበረ እቲ እንኮ ኣብታ ሰዓት ተስፋ ክኾና ዝደለየቶ ዓቃ እዩ ነይሩ። ዋላ እኮ ምድዋሉ የሐጉሳ እምበር ንሱ ድዩ ኣይኮነን ርግጸኛ ስለ ዘይኮነት ግን ኣብ ክልተ ማንታ ሓሳብ ኣተወት። ሃሎ ምስ በለት ግን ብኹሉ ነገር ዓቃ ምዃኑ ኣረጋጊጻ ናብቲ ዝነበረቶ ቦታ ቀልጢፉ መጺኡ ክረድኣ ተላበወቶ። ዓቃ ድሕሪ እቲ ኩሉ ዘጋጠሞ ጸገም ከይፈተወ በፍንጭኡ ተቐቢሉ ንሜላትን ንካብኤልን ይቕሬታ ምስ በልዎ ይቕረ ይኹንኩም ኢልዎም እዩ። ካብኤል ካብ ልቡ እንዳበኸየ እዩ ንዓቃ ይቕረ ኢልዎ። ሜላት ግን ናይ ልባ ኣይነበረን። ንሳ ድሌታ ስለ ዝገበረት ኣነ ኣይግድሰንን እዩ፣ ድላየይ ገይረ እየ ዝብል ድኹም ሓሳብ ኣብ ርእሳ ነይርዋ እዩ። ዓቃ እውን ዘይከውን ስለ ዝኾኖ ንመን ካብ ልቡ ሕድገት ይገብረሉ፣ ንመንከ ምስሉ ይቐርቦ ስለ ዝተረድኦ ነቲ ኣስሒታቶ እምበር ብልቡ ኣይብድለንን ኢሉ ዝሓሰቦ ካብኤል ናይ ልቡ ሕድገት ክገብረሉ እንከሎ ንሜላት ግን ብኣፉ ጥራዩ ከም ዝሓደገላ ነጊርዋ። ኣብታ መዓልቲ ድማ ሕጉስ ከም ዘሎ ክመስል ኣንጊሁ ተሲኡ ቁርሲ ሰሪሑ ባዕሉ እዩ ኣቆራሪስዎም። ዲና እውን ምስኦም ስለ ዝነበረት ዝኾነ ነገር ከይትዕዘብ ፈሪሑ ውሽጡ እንዳተረበሸ ካልእ ስምዒት ከርእዮም ይዋሳእ ነይሩ። ዝሰርሖ ምሳሕ እንዳተመስሕዎ እንከለዉ ረሲዕዋ ዝሓደረ ሞባይሉ ምስ ከፈታ እዩ ደወል ናይ ሳሮን ተኣኪቡ ጸኒሕዎ። ንሳሮን ምስ ደወለላ ሕማቕ ከም ዘላ ነጊራ ክመጻ ምስ ሓበረቶ እንታይ ኣጋጢምዋ ኢሉ ከይሓተተ ናብቲ ንሳ ዝነበረትሉ ቦታ ከደ። ዲና ምስ ዳዊት ከራኽባ ቃል ስለ ዝኣተወላ ክሳብ ዝምለሳ ክትጽበ ምዃና ኣይሓብአትሉን። ምስ ካብኤል እውን ድሕሪ ሰላምታ ብዙሕ ኣይተቐራረቡን። እቲ ኩሉ ኣብቲ ገዛ ዘጋጠመ ብዓይና ዝረኣየቶ ኣብ ርእሲ ሜላትን ካብኤልን ንሳ እውን ጽቡቕ ኣረኣእያ ክህልዋ ኣይከኣለን። ነቲ ኣብ ቅድሚ ዓይና ክውጻዕ ዝረኣየቶ ክሕግዘኪ ኢሉ ላዕልን ታሕትን ዝብለላ ዝነበረ ዓቃ ግን ካብ ልባ ደንገጸትሉ። ዓቃ ገዛ ሳሮን ምስ በጽሐ ሳሮን ሃንቀው ኢላ ክትጽበዮ ስለ ዝጸንሐት ክመጽእ እንከሎ ብፍንስትራ ምስ ረኣየቶ ተቐላጢፋ ገዛ ከፊታ ዘሊላ ኣብ ሕቑፉ ተጠምጠመት። ሻወር ትሕጸብ ምስ ነበረት ክዳን ኣይለበሰትን። ሽጎማኖ ኣብ ነብሳ ጠቕሊላ እያ ጸኒሓቶ። ዝኾነ ሓሲባ ኣይኮነትን፣ ምስ ልባ ስለ ዘይነበረት ጥራይ እዩ። ዘሊላ ኣብ ሕቑፉ ምስ ተጠምጠመት ግን ነብሳ ተጠምጢምዎ ዝጸንሐ ሽጎማኒ ቀስ ኢሉ ተፈቲሑ ናብ መሬት ወደቐ። ዓቃ በቲ ኣጋጣሚ ሰንበደ። ሳሮን ግን ፈጺሙ ኣይገደሻን። ኣብ ሕቑፊ ዓቃ ኮይና ትበኪያ ነይራ። ልክዕ መልኣኽ ኮይኑ ዝመጸ ኮይኑ እዩ ተሰሚዕዋ። ድሒራ ሽጎማኖ ከም ዘግድዓ ምስ ፈለጠት ግን ሕፍረት ተሰምዓ። ንዓቃ ከይፈነወት ከመይ ጌራ ሽጎማኖ ትመልስ እቲ ዝኸበደ ብድሆ ኮና። ዓቃ እውን ከመይ ነብሳ ከይረኣየ ተሓቒፋ እንከላ ሽጎማኖ ናብ ነብሳ ይመልሰላ ክሓስብ ጸኒሑ ሒዝዋ ንመሬት ደነነ። ነቲ ዝወደቐ ሽጎማኖ ኣልዒሉ ባዕሉ ጠምጠመላ። ክልቲኦም ብሕቑፋቶም ኣብ ሳሎን ኮፍ በሉ። ሳሮን ብኽያት ግን ኣየቋረጸትን። ዓቃ ድሮ ሽጎማኖኣ ከዲኑ ባዕሉ ንክሽነ ከይዱ ማይ ምስ መዕቆሪ ሒዙ ተመልሰ። ገጻ ሓጸባ። ነቲ ደም ዝነትዕ ዝነበረ ቁስላ እውን ቀስ ገይሩ ክሰደላ ጀመረ። ሳሮን ድማ ምስቲ ዝጸንሓ ብስጭት ጸጸኒሓ ሓቒፋቶ ፍቕ ኢላ ትበኪ። ዓቃየ ባባ በሎ፣ ኣብ ብርኩ ወዲቐ ይቕረ ክብሎ። ምስ በለቶ ገጹ ብሓንሳብ ብርህ በለ። ሳሮን ገለ ምስጢር ከም ዝበጽሐት እውን ርግጸኛ ኮነ። ኩሉ ብዛዕባ ዘጋጠማ ክፈልጥ፣ ንዕኡ እውን ዘጋጠሞ ክነግራ መታን ክዳና ቀይራ ክትመጽእ ንሳሮን ኣዘዛ። ሳሮን ክዳውንታ ክትቅይር ናብ መደቀሲ ክፍሊ ከደት። ሶላና ምስ ኣቶ ረዘነ ናይ ምሳሕ ቆጸራ ስለ ዝነበራ፣ ናብ ኣቶ ረዘነ ዝቖጸርዋ ቦታ ንሮዛ ሒዛታ እያ ኸይዳ። ኣብቲ ቦታ ቆጸራ ምስ በጽሓ ኣቶ ረዘነ ዘይጠባዮም ስለ ዝደንጎዩ፣ ኣብ ናይ በይነን ዕላል ኣትየን እየን ዝጽበይኦም ነይረን። ሮዛ መሓዛይ፣ እዛ ሰብኣይ ደኣ ክተጀልወና እያ መስለኒ። እንቋዕ ኸማን ኣይኣዘዝና። ክልቲኤን ፍሽኽ በላ። ስምዕኒ እንዶ ግዳ ሮዚ፣ ከመይ ከመይ ደኣ ኣላ እዛ ጉዳይ ፍቕሪ ናይ ካቤል? ሓቀይ ዶ ቁሩብተይ ትዝሕልኒ ኣለኺ? ናይ ደሓን ድዩ ደኣ ልቢ ገይሹ? ሶልያና እንዳሰሓቐት እያ ንሮዛ ሓቲታታ። ሮዛ ካቢኤል ምስ ተላዕለ ነቲ ዝመጸ ሕቶ ክትምልስ ንሶልያና መሓዛኣ እቲ ናይ ውሽጢ ልባ ክትነግራ ጎረሮኣ ስሒላ ክትዛረብ ጀመረት። ሕጂ ሓቂ ድየ ክዛረብ ዋላ ቀልዓለም? ዋእ፣ ሓቂ ክትዛረብ እምበር ናይ ምንታይ ቀልዓለም ደኣ? ዋእ፣ ኣነ ንስኽን ክንተሓባባእ ጀሚርና ዲና? ኖ፣ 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 ከምኡ ማለተይ ኣይኮንኩን። ጽቡቕ። ግደ ሓቂ እዛ ሜላት ትበሃል ጓል ማራ እንድያ ሸርሺራትኒ። ኣለከ ምሽ ከም ዝብል ኣትየ ነይረ። ብቐዳማይ መጺኺ ምስ ተዛረብክኒ ግን ብዙሕ ክሓስብ ጌርክኒ ኢኺ። እንድዒ፣ ሕጅስ ምስ ውሽጠይ ዝተዓረቕኩ ኮይኑ ይስምዓኒ ኣሎ። ዋእ፣ ከመይ ማለት መሓዛይ? እንታይ ደኣ ሎሚ ሎምሲ ጎቦ ጎቦ ክትብሊ ጀሚርኪ? እታ ዘላ እንዶ ተኩስያ። ምሽ ዶ ስድርኡ ኣይፈልጥን እዩ ገለ መለ ኢልክኒ? ዘረባ በቲ ሓደ የዕንቲ የብሉን፣ በቲ ሓደ ድማ ስድራ የብሉን። ይትረፈኒ በጃኺ። እንታይ ብውሽጠይሲ? ዋእ፣ እዚ ፍቕሪ ዶ ገለ ዶ ትብልዮ ዝነበርኪ ደኣ ናበይ ከይዱ? ወይዘሪት ሮዛ? ዋእ፣ ኣቲ እንድዒ፣ ኣይትላገጽለይ እስከ። ኢልና እኮ፣ ሎሚ ፍቕሪ ኣብ ፊልም እምበር ኣብ ሓቂ የለን። እዚ ንዕውር ኣፍቂራቶ ንድኻ ፈትያቶ ዶ ገለ ዝበሃል ሳክት ሕልሚ ደረስቲ ኮይኑ እዩ ዝስምዓኒ ንዓይ። ዋእ፣ ሶሊ፣ ሕጂ ደኣ ኣሚነ እኮ። ውሽጠይሲ ብሓንሳብ ባዶ ክኸውን ተረዲእኒ ትፈልጢ? ይኸውን እወ፣ ዓለም እኮ ከለካን ከለኻን እያ። ድሓር ከኣ ንወዲ ዝኾነ ጎደሎ ክህልዎ የብሉን። ሕጅስ ምስ ዓይነ ስውርሲ ከመይ ኣቢልካ እዩ እስከ ፍቕሪ ክሕለፍ? ዝረኣዮ ብኣፉ ተርጒሙ ዘይዛረቦ ተኾይኑስ ባዕባዕ በጃኺ ኢለኪ። ድሓር ከኣ ንስኺ ሽኮሪና እኮ ኢኺ፣ ሞዴል እኮ ኢኺ ትመስሊ። ንዓኽስ ሓደ ሃብታም እየ ዝምነየልኪ። ሮዛ ምስቲ ሶልያና ዝበለታ ኩሉ ተሰማምዐት። ኣንቲ ሮዚየይ፣ ግን ሓደ ነገር ኣሎ ዝሓባእኹልኪ ክነግረኪ ደልየስ። ማለት ምስጢር እዩ፣ ከምዚ ከይትቕየምኒ ኸኣ ፈሪሐ። ዋእ፣ እንታይ ኮይነ ኢልኪ እሞ ተሓቢኦ ዘይትነግርኒ? እወ፣ ማለት ኣብ ግዜኡ ክነግረኪ ኢለሲ፣ ፈሪሐ ኸኣ። ዋእ፣ ሮዛ፣ እንታይ ድዩ እቲ ምስጢር? እስከ ንገርኒ። ዳንኤል ዓጺኒ ምስ ከደ ጥራይ ኣይኮንኩን እኮ ሓሪቐ ነብሰ ቅትለት ፈጺመ። ኣብ ርእሰይ እኮ ዓመጽ ፈጺመ እዩ። ሶሊ በጃኺ ተሓዝለይ ንዓኺ ሓቢኤልኪ። እንታይ? ሶልያና ጣውላ ሃሪማ ሓፍ በለት። ኣብ መጀመርታ ንሮዛ ሓደጋ ከም ዘጋጠማ ምስ ሰምዐት ብፍርሒ ንሮዛ ተዓሚጻ ከይትኸውን ሓቲታታ ነይራ እያ። ሮዛ ግን ከም ዘይቀረባ ምሒላ የእሚናታ። ካብቲ ዝነበረ ሽግር ወጺኣ ኢላ እንዳሓሰበት እንከላ ግን ሮዛ ዓቢጣቶ ዝጸንሐት ምስጢር ነጊራታ። ኢሂ፣ እንታይ ደኣ ሰንቢድኪ? ባዕልኺ ትፈልጢ፣ ስለምንታይ ኣይትነግርንን? ዋላ ነቶም ዶክተራት ዲኺ ዘይነገርክዮም? ዋእ፣ ንዋላ ሓደ ሰብ ነጊረ ኣይፈልጥን እየ፣ ሕጂ ንፈለማ ንዓኺ ክነግረኪ ኣለኹ። ዋእ፣ ሮዛ፣ እንታይ ትዛረቢ ኣለኺ? ብህይወትኪ ተጻዊትኪ። እንታይ ኢኺ ትብልኒ ዘለኺ? እንታይ ኮንኪ? ሮዛ፣ ኣትሊስት መርፍእ ክትውግኢ ነይርኪ። ሕጂ ግን ግዜ ሓሊፉ፣ ንምንታይ ዘይትነግርኒ? ሶልያና ዓው ዓው ክትብል ከላ ኣብቲ ገዛ ዝነበሩ ሰባት ኩሎም ኣቓልቦኦም ሰረቐቶም። ሮዛ ሶልያና ንምንታይ ዓው ትብል ነይራ ፈጺሙ ኣይተረድኣን። ሓንቲ ሓሳብ ግን ኣብ ርእሳ መጺኣታ። ከይጠንስ ኢላ እትኸውን ኢላ እያ ሓሲባ። በቃ ሕክምና ክንከይድ ኣለና ሕጂ። ካብ ኣዒንቲ ሶልያና ንብዓት ክወጽእ ጀመረ። ብዕድል መሓዛ እያ ነቢዓ። ሮዛ ኣብታ ሓንቲ ጥርጣረ ወደቐት። ጠኒሰ ከይከውን እያ ፈሪሓ ትብል ነይራ። ኣንቲ ሶሌ፣ ጠኒሰ ከይከውን ዲኺ? ኣነ ኸኣ እኮ ንሱ ፈሪሐ እኮ እየ ነጊረኪ። ሮዛ፣ ስቕ በሊ፣ ሕክምና ክንከይድ ኣለና። ኣቐዲምኪ ክትነግርኒ ይግባእኪ። ኢዳ ሓፍ ኣቢላ ዌተር ጸውዐት። ዌተር መጸ። ሕሳበን ከፊለን ክልቲአን ተሲአን ንሕክምና ተጓዕዛ። ሮዛ ጉዳይ ጥንሲ እምበር ካልእ ምስጢር ክጸንሕ ኣይገመተትን። ሶልያና ግን ንብዓታ ኣየቋረጸን። እቲ ኣብ ካምፓላ ምሉእ ተሰካሚ HIV ምዃኑ ኩሉ ሰብ ዝፈልጦ ዳንኤል ዓሚጽዋ እንተ ደኣ ኮይኑ፣ ህይወታ ከም ዝተባላሸወት ፈሊጣ እያ ትነብዓላ ነይራ። ብዕድል መሓዛኣ ሓሲባ፣ ኣምላኽ ስተረኒ ኢላ ንሰማያት ለመነት። ሓቂ ሓወይ፣ ሴም ሃሪምኒ። ንባባ ኣታሊሎም እዮም፣ ምሽ? ኩሉ ንገረኒ እስከ። ሳሮን ክዳና ለቢሳ ምስ ተመልሰት፣ ኩሉ ነገር ከዕልላ ንዓቃ ተወከሰቶ። እወ፣ ንዳዊት ኣታሊሎሞ እዮም። ባባይ ሕጂ በሎ፣ ንገረኒ። ሳሮን፣ ኩሉ ዝተገብረ ጌጋ ነይሩ። ዳዊት እንኳዕ ትርእዮ፣ ኩሉ ህይወት ፋሕፋሕ ኢሉ። ብዙሕ ነገር እዩ ተቐያይሩ ዘሎ። ብዙሕ ሕማቕ ክትሰምዒ ኢኺ። ኖ፣ ኣይሰምዕን እየ። ባባይ ብህይወት ኣሎ፣ ንገረኒ በጃኻ። ያ፣ ብህይወት ኣሎ። ዳንኤልን ሴምን ናቱ ገንዘብ ክግብቱ ኢሎም ዝገበርዎ ውዲት እዩ ነይሩ። ዳዊት ሓጢኣት የብሉን ሳሮን። ከም ዝወለደ ኣነ እውን እፈልጥ እየ። እሞ ካብ ሰይቲ ዓርኩ፣ ካብ ሰይቲ ዳንኤል እኮ እዩ ወሊዱ። ኣነ ኸኣ እሱ እኮ የሕሪቕኒ። ሳሮን፣ ንስኺ ዘይትፈልጥዮ ብዙሕ ምስጢር ኣሎ። ዓቀ፣ ንገረኒ፣ ባባ ኣበይ ኣሎ? ክረኽበኪ እየ፣ ክወስደኪ እየ። ጥራይ ተረጋግኢ። ዳዊት ደሓን እዩ። ኣምላኽ ካብ ኩሉ ጸላም ከገላግለኪ ቁሊሕ ኢሉ ጠሚቱኪ ኣሎ። በጃኺ ተረጋግኢ ሕጂ። ካልእ እውን ዘጋጠመ ነገር ኣሎ። ካቢኤል የዕንቱ ስኢኑ። እንታይ ኢልካኒ? እወ፣ ንዓኺ ክንደሊ ኣብ ሓደ በረኻ እንከለና ገረብ የዕንቱ ሃሪሙ ክልተ የዕንቱ ስኢኑ። ንዓኺ ክንረክብ ብዙሕ ጸገም ኢና ረኺብና ሳሮን። ዓቃ ብካቢኤል ተበዲሉ እንከሎ፣ እቲ ናይ ካቢኤል ውዕለት ግን ኩሉ ብንጹር ንሳሮን ኣይሓብኣላን። ሳሮን እቲ ትሓስቦ ዝነበረት ዘኪራ ብጣዕሳ ተበልዐት። ንሳ ዝጠለምዋ እዩ ዝመስላ ነይሩ። እሶም ግን ገና ኣብ ቃሎም ከም ዝነበሩ ኣብታ ሰዓት ተረድኣ። በጃኻ ውሰደኒ ሕጂ፣ ካብዚ ገዛ ኣርሕቐኒ። ሳሪ፣ ሓንሳብ እሞ። ኣነ ምሽ ከመይ ኣለኺ ኢለኪ፣ ንስኺ ድማ ከመይ ኣለኻ እባ በልኒ። ኩሉ ሰብ ድዩ ናተይ ህላወ ዘየገድሶ? በጃኺ እባ ንህላወይ ተገዲስኪ ሕተትለይ። ስቓይ ውሽጠይ ንመን ክነግሮ ይኽእል እባ? ምሽ ናትኪ ስቓይ ሰሚዐኪ። ዓቃ ምስ ሜላት ተራኺቡ፣ ሜላት ከመይ ኣለኻ ኣይበለቶን። ሳሮን እውን ናታ ጸገም ነጊራ ንሱ ከመይ ከም ዘሎ ኣይሓተተቶን። ከምኡ ክብላ እኮ ዘይግብኦ ምዃኑ ይፈልጥ እንተነበረ፣ ናይ ልቡ ግን ተዛሪቡ። ተገዲሱ ህላውነቱ ዝሓተሉ ሰብ ክረክብ ብንብዓቱ ሰንዩ ነታ ገርሂ ዝገደፋ ወናኒት ጽብቕትን ለማጽን ገጽ ዝነበረት እሞ ተበላሽያ ዝጸንሐቶ ሳሮን ተዛረባ። ሳሮን ንዓቃ ተሓቖፈቶ። ዓቃ እውን ከረው ኣቢሉ ሓዛ። ዓቃየ፣ ናተይ ጥራይ ምሽ ተገዲሰ ሓቲተ ኣይትሓዘለይ። ንስኻ ከመይ ኣለኻ? ሕማቕ። ሕማቕ ኣቲ ሳሮነይ፣ ጽቡቕ ዝበሃል የለን። ዓለም ኩሉ ተቐያይራ እያ። እቲኣ ከማን ዓርከይ ዝፈትዋ ዝበልኩኺ ንካቢኤል ተፍቅር ኮይና እያ ጸኒሓ። ምሳይ ዋላ ሓንቲ ፍቕሪ የብላን። ናይ መወዳእታ ትማሊ ምሸት ብሓንሳብ ደቂሶም ረኺበዮም። ኖ፣ ዓቃ ሶሪ፣ እንታይ ትብለኒ ኣለኻ? ንስኺ ደኣ እንታይ ጌርኪ? እሞ ኸዳ ሕጂ እንታይ ጌርካ? እንታይ እሞ ክገብር? ዋላ ሓንቲ ኣይገበርኩን። እታ ሓንቲ ዓቕመይ ምንባዕ እያ። ኣብ ገዛይ ተዓጽየ ኸኣ በይነይ ነቢዐ። ሕጂ ግን ውሽጠይ ሜላት የላን። ጉህየ፣ ቀቢጸያ። ኣምላኽ ይሓግዘኒ ክገላገል። ትማሊ ምሸት እዚ ኩሉ ምስ ኮነ ኣብ ውሽጠይ ካልእ ምዕራፍ ተኸፊቱ ኣሎ። ሰብ ግን የድልየኒ ኣሎ። ሰብ፣ ሰብ ህላውነተይ ተገዲሱ ዝሓተለይ ሰብ የድልየኒ ኣሎ ሳሮነይ። ዓቃ ንሳሮን ሓቂ ውሽጥዋ ተንብሃላ። እቲ ኣብ ልቡ ነዊሕ ዓመታት ዝጸንሐ ፍቕሪ ሜላት ከም ዝተጎድአ እውን ኣይሓብኣላን። ብዛዕባ ዲና ሳሮን ተገዲሳ ኣይሓተተቶን። ንሱ እውን ኣይነገራን። ኩሉ ንብረታ ኣኪቦም፣ ንብረቶም ጠርኒፎም ካብቲ ገዛ ኸዱ። ገዝኡ በጺሑ መኪንኡ ናብ ውሽጢ ካንሸሎ ኣእትዩ ደው ኣቢሉ ክልቲኦም ምስ ወረዱ፣ ኣብ ብራንዳ ኮፍ ኢላ ዝጸንሐት ዲና ገጽ ጓላ ሪኣ ብድድ ኢላ ተስአት። ሳሮን ንባዕላ ኣብ ኢዳ ሒዛቶ ዝወረደት ቦርሳ ደርብያ ልክዕ ከም ገረብ ደረቐት። ክልቲኤን ኣብ ዘለውኦ ከም ሓደ ገረብ ነቒጸን ተጠማመታ። ዲና ጓላ ምስ ረኣየት፣ "ሳሮን ጓለይ" እንዳበለት ናብኣ ጎየየት። ክልቲኤን እንዳበኸያ ናፍቖተን ኣውጽኣ። ዲና ናብ መሬት ብብርካ ዓሊባ ንሳሮን ጓላ ይቕሬታ ሓቲታታ። ሳሮን ለዋህ ልባ ኣይጨከነን። ቀልጢፋ ሕድገት ጌራትላ። ኣብቲ ገዛ ኣቦኣ ክህሉ ይኽእል ኢላ ስለ ዝገመተት ግን ተቐዳዲማ ባባይ ኣበይ ኣሎ ዝብል ሕቶ እያ ኣቕሪባ። ዓቃ ንውሽጢ መሪሕዋ ኣትዩ። ኣብ ሳሎን ኮፍ ምስ በለት ብዛዕባ ኣቦኣን ኣዲኣን ዘጋጠመ ውሑድ ኣዕለላ። ናብ ዳዊት ክወስዳ ምዃኑ እውን ቃል ኣተወላ። ሜላት ኣብ ውሽጢ ምስ ካብኤል ጸኒሓ ንካብኤል ብኢዱ ሒዛቶ ናብ ሳሎን መጸት። ንሳሮን ምስ ረኣየታ ብውሽጣ ተረበሸት። ሳሮን ንካብኤል ምስ ረኣየት ምእንታኣ ክብል የዕንቱ ከም ዝሰኣነ ስለ ዝተነግራ ብዓውታ ኣእወየት። ሓቒፋ ሰዓመቶ። ኣብ ብርኩ ወዲቓ እውን ይቕሬታ ሓተተቶ። ካብኤል እውን ምስኣ ነብዐ። ድምጺ ናይ ሳሮን እምበር እቲ ዝፈልጦ ጽባቐኣ ብዕንቱ ከስተማቕር ዕድል ኣይገበረን። ዓቃ ናይቲ ገዛ ስምዒት ክቕይር ላዕልን ታሕትን በለ። ሜላት እውን ክትሕግዞ ኣቑሑት ቡን ቀረበት። ዓቃ ነቲ ዝነበረ ስምዒት ሰይሩ፣ ነቲ ስቕታ ኣልዩ፣ ኩሎም ከም ዘዕልሉ ገበሮም። ሳሮን ጸጸኒሓ ማዕድያ ንካብኤል ትርእዮ፣ ንብዓታ ኣየቋርጽን። ዲና ድማ ጓላ ሓቒፋ ማይ ዝጠልቀየ ጨርቂ ጌራ ነቲ ኣብ ገጻ ዝነበረ ቁስሊ ደሙ ተኣልየሉ። ኣብ ፊት ሮዛ ዝነበረ ዶክተር እንታይ ከም ዝበለ ሶልያና ኣይሰምዐቶን። ኣውያት ናይ ሮዛ ነቲ ሕክምና ምስ ኣናወጾ ግን እቲ መልሲ እንታይ ምዃኑ ተረድኣ። ንሳ እውን ርእሳ ሒዛ ምስ መሓዛኣ በኸየት። ሮዛ ንሶልያና እያ ትፈርሓላ ዝነበረት እምበር ንሳ ብንጽህታ ከምኡ ዓይነት ጸገም ዘጋጥማ ኣይመስላን ነይሩ። ሶልያና ሒዛታ እንዳበኸያ ክልቲኤን ተተሓሒዘን ናብ ገዝአን ከዳ። ሮዛ ኩሉ ዝገበረቶ ጌጋ በብሓደ እንዳዘከረት ኣብ ሕቑፊ ሶልያና ኮይና ትሓስብ ነይራ። ኩሉ ሕማቓ ካብ ተግባራታን ካብ ምኽሪ መሓዛኣን ስለ ዝመጽእ እውን ንሶልያና ብልባ ረገመታ። ምስ ካብኤል ዝነበራ ርጉእ ህይወት እንተትዕቅቦ እቲ ኩሉ ጸገም ኣይምቐረባን ነይሩ። ዝዓበየ ጌጋኣን ንሳ ዝኣመነትሉን ንህይወታ ዝሓዘትላ ዘይብላ ካብኤል ዓይኑ ስለ ዝሰኣነ፣ ስድርኡ እውን ስለ ዘይፈልጥ ንፍቕሩ ክሒዳ ኣብ ሓሳብ መሓዛኣ ተሰማሚዓ። ናይ ሶልያና ኣብ ህይወታ ዘውረደቶ በደል በብሓደ ዘከረቶ። ሮዛ ሓንቲ መዓልቲ እውን ብርእሳ ኬራ ኣይትፈልጥን እያ። ብዘይካ ሶልያና ዘማኸረታ፣ ኩሉ ናይ ሶልያና ምኽሪ እዩ ድማ ኣብ ሕማቕ ከም ትወድቕ ገይርዋ። ሶልያና ግን ነቲ ተሰኪማቶ ዝነበረት ጸገም ኣብ መወዳእታ ክትስክመላ ኣይከኣለትን። እዚ ኩሉ ሓሳብ ካብ ውሽጣ ክፍልፍል ጸኒሑ፣ ሃንደበት ሕርቃን ገንፊልዋ ካብ ዝነበረቶ ንሶልያና ፈንጺጋ ተሰአት። ኣቲ ስዲ፣ ብሰንክኺ ኣብዚ ኩሉ ጸገም ወዲቐ ከም ዘለኹ ፈሊጥኪ ኣለኺ ዶ? ዋ፣ ኣነ እንታይ ገይረኪ ሮዝየ፣ ክንዲ ሰብ ዝኾንኩኺ? ስቕ በሊ፣ ረሳሕ፣ ረሳሕ ወ ረሳሕ። እቲ ሕማቕ ኣተሓሳስባኺ እምበር ኣብዚ ውዲቕኒ። ብሰንክኺ ዘይኮንኩን ንካፒየ ገዲፈዮ። ብሰንክኺ ዘይኮንኩን ምስ ዳንኤል ተላልየ። ክትፈልጢ ኣንቲ ስዲ፣ ህይወተይ ንስኺ ኢኺ ፋሕፋሕ ኣቢልክኒ ዘለኺ። ሮዛ ብሕርቃን ካብቲ ገዛ ዝኾነ ንብረት ከይሓዘት ወጺኣ እግራ ናብ ዝመርሓ ሰጎመት። ጆን ንኤልሳ ሓፍ ኣቢሉ እንዳተስኣ እንከሎ ሞጎስ ገዲፍዎም ከደ። ሞጎስ እታ ሓንቲ ክፍትና ኢሉ ዝረኸባ እሞ ህይወተይ ተወዲኡ ክወልድ ኢሉ ዝፈተና ህይወት ፈሺላቶ ኣብ ከቢድ ጭንቀት እዩ ነይሩ። ብእግሩ እንዳኸደ ድማ ንህይወቱ ናቱ መግለጺ ሃባ። በቃ ኣነ ዕድል የብለይን። ካብቶም ንናብራን ሓጎስን ንውላድን ሓዳርን ዝተሓረዩ ሰባት ኣይኮንኩን ኢሉ ተስፍኡ ጸንቂቑ ካብ የዕንቱ ንብዓቱ እንዳዛረየ ካብቲ ንሶም ዝነበርዎ ቦታ ረሓቐ። ንመጎስ ዝሰዓቦ ኣይነበረን። ዝምለስ እዩ መሲልዎም ነይሩ። መጎስ ግን ካብ በዓል ዳዊት ዝነበርዎ ቦታ ምስ ረሓቐ፣ ምሉእ መዓልቲ ኣብ ትሕቲ ሓንቲ ዓባይ ገረብ ኮይኑ ንዝነበሮን ዝሓለፎን ህይወት እንዳዘከረ ነብሱ ከሳቒ ውዒሉ። ኣጋ ምሸት ካብቲ ሪዞርት ክወጽእ ኣብ መንገዲ ዓቃ መኪና ገይሩ ኩሎም ስድራ ዳዊት ኣኪብዎም ክኸይድ ረኸቦ። መኪና ደው ኣቢሎም ምስ ሓተትዎ ድማ ክምለስ ምዃኑ ጥራይ ነጊርዎም። ንሱ ግን ክምለስ ሓሳብ ኣይነበሮን። ንዳዊት ግን ምስ ስድርኡ ዝተኣኻኸበ ቅዱስ ቅንኢ ቀንኣሉ። ዓቃ ኣብቲ ቦታ ምስ በጽሐ መኪንኡ ደው ኣቢሉ ንኹሎም ኣውሪዱ ሒዝዎም ናብ ዳዊት ቀረበ። ዳዊት ካብቲ ኮፍ ኢሉሉ ዝነበረ ምስ ተስአ ሳሮን ጓሉ ኣማዕድያ ረኣየቶ። ባባየይ! ክልቲኦም ተሓቋቒፎም ብዓውታ እንዳበኸዩ ናፍቖቶም ኣውጽኡ። ዲና እውን ምስ ንብዓታ ተሓወሰቶም። ሕጂ እውን ዳዊት ንኽልቲኤን ደኣ ሕድገት ገይሩለን። እታ ዝሓልማ ዝነበረ ምውቕቲ ገዝኡ ብሓንሳብ ክትጥርነፍ ምስ ረኣያ፣ ንኹሉ ሕሉፍ ክዝክር ዝኽእል ዓቕሚ እውን ኣይነበሮን። ነቲ ገዛይ ጠርኒፍለይ ኢሉ ዝሓሰቦ ዓቃ ድማ ሓቒፉ ሰዓሞ። ንጋብኤል ኣብ ብርኩ ወዲቑ ነቲ ዝወረደ ብሰንኩ ምዃኑ ኣሚኑ ይቕሬታ ሓተቶ። ኩሉ ግዜ ሰብ ክኾኖ ምዃኑ እውን ቃል ኣተወሉ። ዳዊት ስድርኡ ጠርኒፉ ንገዝኡ ተመልሰ። ኩሎም ተኣኪቦም ቡን እንዳሰተዩ ንሕሉፍ ገዲፎም ብሓንሳብ ኣሕዋት ኮይኖም ክነብሩ ቃል ተኣታተዉ። እዚ ኩሉ ዝገብር ዝነበረ ዳዊት እዩ። እታ ጨካን እያ ኢሉ ዝሰመያ ዓለም ብፍቕሪ ማሚቖም ሓወይ ሓፍተይ ተባሂሎም ዝነበሮም ሕሰምን ሽግርን ክሓልፍዎ እውን ሓደ ሓሳብ ኣቕረበሎም። ኩሎም እውን ተቐበልዎ። ኣብ መንጎ ዕላሎም ጆን ብደገ ጎዩ ንውሽጢ ገዛ ኣተወ። ኣሕዋት፣ ሕማቕ ተረኺቡ ኣሎ። ዳንኤልን ሴምን ብሓደጋ መኪና መይቶም ይበሃል ኣሎ። ዳዊት ከም ሰብ ደንጊጹሎም። ኣብቲ ገዛ እውን ዋላ እኮ ብዙሕ በደል ይውረዶም እምበር፣ በቲ ዘጋጠመ ሓደጋ ሓደ ሰብ እውን ሕጉስ ኣይነበረን። ዳዊት ግን ብውሽጡ ገለ ሩፍታ ረኸበ። ዳንኤል ከሎ ክሕጎስ ከም ዘይክእል ስለ ዝፈልጥ፣ ሞት ዳንኤል ኣሕዚንዎ እንከሎ፣ ንዕኡ ግን ዓቢ ዕርፍቲ ምዃኑ ተኣመነ። ሳሮን ሞት ናይ ሴም ሰሚዓ ስንባደ እኮ እንተነበራ፣ ኣቦኣ ግን ጽቡቕ ገይሩ ኣረጋግኣ። ድሕሪ ሓደ ዓመት ሳሮንን ዓቃን ክልቲኦም ተተሓሒዞም ናብ ገዛ ካቢኤል ከዱ። ካቢኤልን ሜላትን ሓንቲ ግዜ ኣብ ዓራት ዝዓለብዋ ሓደ ቆልዓ ኣምጺኣ ኣብ ምዉቕ ሓዳሩ እውን ከም ዝኣትዉ ጌራቶም እያ። ዓቃ ምስ ዳዊት እንዳተቐመጠ ኣብቲ ዝተኸፍተ ሓድሽ ትካል ቀንዲ ኣካያዲ ስራሕ ኮይኑ እዩ ዝሰርሕ። ዳዊት ናብ ንቡር ህይወቱ ተመሊሱ፣ ድሮ እውን ካልኣይ ቆልዓ ክደግም ዲና ጥንስቲ ኮይና ነይራ። ሳሮን ዓቃን ህይወቶም ብሓንሳብ ኮይኑ፣ ከም ኣሕዋት ኮይኖም ነቲ ዝተኸፍተ ሓድሽ ትካል ብሓንሳብ ኮይኖም ከም ዝዓቢ ገይሮም እዮም። ንካቢኤል ድማ ኩሉ ግዜ እንዳኸዱ እዮም ዝበጽሕዎ። ኣብታ መዓልቲ ግን ምኻዶም ገለ ትርጉም ነይርዋ እዩ። ዓቃ ቀንዲ ንካቢኤል ብዛዕባ ስድርኡ ተገዲሱ፣ እቲ ካቢኤል ኣብ ሕክምና እንከሎ ጆንን ኣተረዘነን ክዛረብዎ ዝሰምዖ ክነግሮ ኢሉ እዩ። ካልኣይ ድማ ምስ ሜላት ተራኺቡ ክዛረብ። ኣቐዲሙ ምስ ካቢኤል በይኖም ኣብ ደገ ኮፍ ኢሎም ዕላል ጀመሩ። ካባ ሓወይ፣ እዚ ረኺብካዮ ዘለኻ ህይወት ልዕሊ ማንም ንዓይ የሐጉሰኒ። ያ፣ ይርድኣኒ ዓቃ ሓወይ። እዚ ህይወት እዚ ዋላ ናትካ ይኹን እምበር፣ ኣምላኽ ግን ንዓይ ሂብኒ። ኖ፣ ከምኡ ትበል። ልዕሊ ማንም ንዓኻ ሓጎስ ይደልየልካ እየ። እንተኾነ ምናልባት ኣብ ውሽጠይ ሒዘያ ዘለኹ ሓንቲ ምስጢር ክነግረካ ስለ ዝደለኹ እየ ናብዚ ኣምጺኤካ። እንታይ ምስጢሩ እታ? ያ፣ ንስኻ ኣይትፈልጥን ኢኻ። ጆን ምስ ሓደ ሰብኣይ ንስኻ ኣብ ሕክምና እንከለኻ ሓደ ጉዳይ ክዛረቡ ሰሚዐዮም ነይረ። ከመይ ማለት? እቲ ጉዳይ ብዛዕባ ኣዴኻ እዩ። ዓቃ ሓወይ፣ ስለ ተገዳስነትካ የቐንየለይ። ግን እዚ ምስጢር ሕጂ እውን ኣባይን ኣባኻን ይትረፍ። ንዓይ ኣደይ እታ ዘዕበየትኒ ጥራይ እያ። ካልእ ኣደ የብለይን። እቲ ሓቂ ግን ኩሉ ይፈልጦ እየ። ዝኾነ ሰብ ክፈልጦ ግን ኣይደልን እየ። ሓደራኻ፣ ንዝኾነ ሰብ ከይትነግር። ንሜላት ኣዕሊለያ ኣለኹ። ንሳ ተቐቢላቶ እያ። በቃ። ደሓን፣ ንስኻ እንድሕር ትፈልጥ ኮንካ ደኣ ጸገም የለን። ኣነ እውን ንሱ ፈሪሐ እየ ክሳብ ሕጂ ስቕ ኢለ ጸኒሐ። ብዝኾነ ግን ኣይትሓዘለይ። ኖ፣ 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 ኖ። ጸገም የለን። እሞ ሓንቲ ነገር ክሓተካ ዶ ዘይትፈቕደለይ? እንታይ እዩ ክሕግዘካ? ሜላት ክረኽባ ደልየ። ኮፍ ኣቢለ ከዘራርባ። ዋእ፣ እዚ እሞ ንዓይ ንምንታይ ትሓተኒ ዓቃ? ግድን ክሓተካ ስለ ዘለኒ። ሰበይትኻ እኮ። ምናልባት ምስኣ ምርኻበይ ደስ ዘይብለካ ከይከውን እየ። ውሑዳት ቃላት ኣብ ልበይ ኣለዋ እሞ ክዛረባ ፍቐደለይ። ጸገም የለን። ከም ድላይካ ክትረኽባ ትኽእል እያ። ካብኤል ምሉእ ፍቓድ ሃቦ። ብልቦና ናይ ዓቃ ግን ተገረመ። ማዕረ ክንድኡ ክብረት ክህቦ ኣይሓሰበን። በቲ ንሱ ዝገበሮ ጥልመት ግን ሕጉስ ኣይነበረን። ግደ ሓቂ ሜላት ስለ ዝጠነሰት እምበር ኣፍቂርዋ እውን ኣይኮነን ምስኣ ክነብር ጀሚሩ። ምስ ግዜ ግን ልቦና ናይ ሜላት ስለ ዝሰዓሮ ከፍቅራ ጀሚሩ ነይሩ እዩ። ካብኤልን ዓቃን ንውሽጢ ገዛ ምስ ተመልሱ፣ ዓቃ ንሜላት ክዛረባ ንደገ እውን ምስ ጸውዓ፣ ሳሮን ተረጋጊኣ ክትዕልል ጸኒሓ ውሽጣ ተረበሸ። እንታይ ክብላ በለት። ዋላ ካብኤል ተመሊሱ ኣብ ጥቓኣ ኮፍ ኢሉ ከዕልላ እንተፈተነ፣ ንሳ ግን ልባ ምስ ዓቃ ጥራይ ነይሩ። ሚሎ፣ መጀመርታ ከምዚ ኢልኪ ሕጉስ ህይወት ክትመርሒ ምርኣየይ ዘለኒ ሓጎስ ክገልጸልኪ። ልዕሊ ኩሉ ከኽብረኪ ዝገበረኒ ድማ እቲ ኣነ ዝውንኖ ፍቕሪ፣ ዋላ ንዓይ ኣይኹን እምበር፣ ምስ ካልእ ሰብ ክሕዘኪ ምኽኣሉ ከም ዓብዪ ክብረትን ጸጋን ገይረ እየ ዝሓስቦ። ምኽንያቱ ንካብኤል ቅድሚ ምሕማሙን ድሕሪ ምሕማሙን ሓደ ዓይነት ፍቕሪ እዩ ዘለኪ። እዚ ድማ ዓብዪ ጸጋ እዩ። ከም ተራ ሰብ የቕንኣኒ፣ ከም ናይ ሕልና ሰብ ግን የኹርዓኒ። ንስኺ ብልጽቲ ሰብ ኢኺ። ኩሉ ዝሓለፈ ውሕጅ ውሰዶ። ንዘለኣለም ኣብ ልበይ ዝተሰነደ ዝኽሪ ስቓይ ፍቕሪ ዝገደፍክለይ ሄዋን ምዃንኪ ክገልጸልኪ ደስ ኢሉኒ ኣሎ። ሚሉየ፣ ትርፊ ስምዒት እውን የብለይን። ካልእ ሄዋን ኣፍቂረ ስምዒት ክመቅል ከመይ ኣቢለ? ብዝኾነ ግን ነናትና ህይወት ክህልወና ናይ ግድን እዩ። ሓንቲ ነገር ክነግረኪ፣ ካብ ሎሚ ዝተሳዕረ ስምዒት ሒዘ ምሳኺ ክቐርብ። ሓፍተይ ኢኺ፣ ሓውኺ እየ፣ ገጽ ኣይንከላላእ። ኩሉ ግዜ ኣሕዋት ንኹን። ዓቃ ሓሳቡ ምስ ኣቕረበ፣ ሜላት እውን እንዳነበዐት ተቐበለቶ። ቀጻሊ ናብቲ ገዛ ክመጽእ እንከሎ፣ ክልቲኦም ጽቡቕ ገይሮም ሰላም ኣይበሃሃሉን እዮም ነይሮም። እዚ ዘይተቐበሎ ዓቃይ ድማ ጽቡቕ ገይሮም ሰላም ክበሃሃሉ ተዛሪብዋ። ዓቃ ሓወይ፣ ኣነ እውን ስለ ኩሉ ዝበደልኩኻ ይቕሬታ ኣይትሓዘለይ። ኩሉ ግዜ ኣብ ጎንኻ ኣለኹ፣ በጃኻ ግን ኣይትርገመኒ ኢኻ። ኖ፣ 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 ኣይረግመክን እየ። ጎዳ ይኾርዓልኪ። ሓደራኺ ጥራይ ነዚ ውጹዕ ሰብ ሰብ ኩንዮ። ክልቲኦም ተሓቒፎም ተሰዓዓሙ። ንውሽጢ ገዛ ምስ ተመልሱ ድማ ልባ ጠፊእዋ ዝጸንሐ ሳሮን ናብ ልባ ተመልሰት። ሰዓት ከም ዝኣኸለ ንዓቃ ነጊራ ሒዛቶ ካብቲ ገዛ ወጸት። ካብቲ ገዛ ምስ ወጹ፣ ሳሮን ንዓቃ ሒዛቶ ኣብ ሓደ ሬስቶራንት ከዱ። ምሳሕ ኣዚዞም እንዳተመሰሑ እንከለዉ ድማ ሳሮን ባዕላ ኣገዳሲ ዘረባ ኣለኒ ኢላ ዕላል ጀመረት። ዓቃ፣ ኣነን ንስኻን ኩሉ ግዜ ብሓንሳብ ኣለና። ናተይን ናትካን ስምዒት ግን በበይኑ ኣሎ። ኣይተረዳእንን ሳሪ። ተረዲእካ ኣሎ። ክሳብ መዓስ ኢና ከምዚ ኢልና? ምሽ ዶ ንፋቶ ኢና? ዋእ፣ ልዕሊ መጠን ከኣ ንፋቶ እምበር። እሞ ባባ እኮ ኩሉ ግዜ እዩ ዝዛረበኒ። ንምንታይ ግዜ ንወስድ ኣለና ግን እስከ ንገረኒ። ዓቃ ቀልጢፉ እዩ ሓሳባ ሒዝዋ። ኩሉ ግዜ ትደጋግማ ዘረባ እያ። ንሳ ኣፍቂራቶስ ብሓንሳብ ክነብሩ እያ ትደሊ። ዓቃ ግን ቁሩብተይ ግዜ ሃበኒ እንዳበለ ኣንፈት ዘረባ እዩ ዝቕይር ነይሩ። ገለ ምስ ግዜ ተፍቀራ ኢሉ ስለ ዝሓስብ እዩ። ሳሪ፣ ኣይትሓዝለይ። ሎሚ ሓደ ነገር ክነግረኪ እየ። ዋእ፣ ሕማቕ ጥራይ ከይከውን። ኣይኮነን ሳሪ፣ ጥራይ ጽን ኢልኪ ስምዕኒ። ፍቕሪ ብድላይካ፣ ከም ድላይካ ትሰርሖ ወይ እውን ተማዕብሎ ስምዒት ኣይኮነን። ፍቕሪ ናይ ተዘዝቲ ሓይሊ እዩ። ከምኡ በቃ፣ ባዕሉ እዩ ዝፍጠር፣ ባዕሉ ድማ ይምዕብል። ከም ዝመስለኒ ንሓደ ሰብ ሓንቲ ስምዒት ጥራይ እያ ትወሃቦ። ንሳ ድማ ምስ ሓደ ሰብ ጥራይ እያ ክትከውን ትኽእል። እንታይ ኢኻ ክትብለኒ ደሊኻ ኮለል ትብል ዘለኻ? ሜላት ኩሉ ግዜ ኣብ ውሽጠይ እያ። ጓል ጓል ከፍቅር ኣይክእልን እየ። ሳሪ፣ ብዙሕ ግዜ ዝረኣኽዎ ፊልምታት ኮነ ዝሰምዖ ዕላላት ኣሎ። ንሱ ድማ እቶም ዝተረፉ ፍቑራት ብሓንሳብ ይምርዓዉ። ኣነ ግን እዚ ኣይሰማምዓሉን እየ። ሳሪ፣ ምሳኺ ፍቕሪ የብለይን። በቃ፣ ከም ሰብ ይፈትወኪ እምበር ኣየፍቅረክን። ንምንታይ ይሕስወኪ? ኣነን ንስኽን ኣሕዋት ኢና። በቃ፣ ልበይ ሓንቲ ግዜ እያ ኣፍቂራ። ንኻልኣይ ግዜ ዝኸውን ሓድሽ ስምዒት ካበይ ከምጽእ? ካበይ? ካበይ? ልበይ ድላያ ረኺባ፣ እዚ እዩ ናትካ ህይወት ኢላ ፍቓድ ክትህበኒ ግን ኩሉ ግዜ ሙሉእ ናጽነት ምስ ሃብኩዋ እየ። ምሽ ዶ? ኣይትድከም። ንስኻ ናተይ ኢኻ፣ ኣነ ድማ ናትካ እየ። ምሽ ኣምላኽ ኣራኺብና? ነዚ ሓይሊ እዚ ክስዕር ዝኽእል ሓይሊ ድማ ፈጺምካ የብልካን። ፈቲኻ ጸሊእኻ ክተፍቅረኒ ኢኻ። ብፍንጫኻ። ሳሪ፣ ስቕ በል፣ ስቕ በል። ኣይትሓስወኒ፣ ተፍቅረኒ ኢኻ። ኮለል ኣይትበል። ሳሪ፣ ተረድእኒ። ትም፣ ትም፣ ኣንታ ትም በል። ሕብ ንሕብ ኮንካ ኣለኻ፣ ይርእየካ እኮ እየ ዘለኹ። ዓይንኻ እኮ ይነግረኒ እዩ ዘሎ። ንዓይነን ጨዋስ ናብ ለቖታ ድያ ዝበለት ድሙ። ንዓይ ንሳሮንሲ ኣየፍቅረክን እየ፣ ለመጭመጭ ትብለለይ? ሳሮን። ሳሮን ኢዳ ሰዲዳ ንዓቃ ቲኽቲኽ ክተብሎ ጀመረት። ዓቃ ሰሓቕ መለቖ። ኩሉ ክዋስኦ ዝጸንሐ ድራማ ድማ ፈሸሎ። እታ ንእሽተይ ኣብ ልቡ በቑላ ዝነበረት ፍቕሪ ናይ ሳሮን ኮስኪሱ ከዕብያ ወሲኑ እዩ። ምስታ ገርህ ልባ ሳሮን ድማ ሓድሽ ህይወት ጀመረ። ዳዊት እውን ጓሉ ናብቲ ህይወቱ ዝመለሰ እሙን ሓጋዚኡ ዓቃ ክትኣቱ ትምኒቱ ስለ ዝነበረ ናቶም ትካል ከፊቱ ኣረከቦም። ክቡራት ሰማዕቲ፣ ን28 ክፋላት ዝቐጸለት ዛንታ ኣይመፍቀርኩን ኣብዚ ተዛዚማ ኣላ። እዛ ዛንታ ዝበዝሐ ክፋላ ኣብ 27 ክፋል ዝተዛዘመ ኮይኑ፣ መበል 28 ክፋል ድማ ንዝተረፈ መመላእታ ጌራ ተዛዚማ ኣላ። ሮዛ እንታይ ኮነት? ዳዊት ከ ናበይ ኣበለ? ኤልሳ ኸ እንታይ ኮነት? ከምኡ እውን እቶም ክልተ ናይ ልቦም ዝፋቐሩ ዘይኮኑስ ሓድሽ ፍቕሪ ዘብቀሉን ዝፈጠሩን ፍቑራት ተራኺቦምሲ ሓዳር እውን ጀሚሮም ኣለዉ። እዚ ኸ ከመይ ክኸውን? ከምኡ እውን ዳዊት ዝወለደላን ዝወለዶ ቆልዓን ከመይ ኮኑ? ጆን ከ ኣበይ በጽሐ? እዚ ኩሉ ናይ ተዓዘብቲ ስራሕ እዩ። ግዜ እንተ ደኣ ሓጊዙ ሳልሳይ ምዕራፍ ዛንታ ኣይመፍቀርኩን ሒዘ ይመጽእ ይኸውን።